ኣቶ ጸጋይ ነጋሽ ኣቲኻ ኣለኻ? ኣትየ ኣለኹ፣ ኣቶ ናዚማነ። ኦኬ፣ ወይዘሮ፣ ዋው። ኢተማር። ኢተማር ንጉሴ ኣቲኺ ኣለኺ? ኣትየ ኣለኹ። ግርም። ናይ ሎሚ ምሸት መደብና ምስ ኣባላት ናይ ህዝባዊ ምልዕዓል ኤርትራውያን ንፍትሒ ኣብ ሰሜን ኣሜሪካ ዝርከቡ ኣቶ ጸጋይ ነጋሽን ወይዘሮ ኤተማር ንጉሰን ክኾኑ እዮም። ህዝባዊ ምልዕዓል ልክዕ ከምተን ካልኦት ኣብ ብዙሕ ቦታታት ካብ ታሕቲ ንላዕሊ ዝብል ጭርሖ ሒዘን ንመላእ ህዝቢ ኤርትራ ክበጽሖ እሞ ምእንቲ ሕግን ፍትሕን ንመሰሉ ክቃለስ ኣለዎ ብዝብል ሰናይ ጉዕዞ ሒዘን ዝስጉማ ዘለዋ ምንቅስቓሳት እየን። ብዓይኒ እዞም ከም በዓል ህዝባዊ ምንቅስቓስ ዝኣመሰሉ እተን ነባራት ደንበ ተቓወምቲ ኣብ ዝሓለፈ 20 ዓመት ንህዝቢ ጠርኒፈን ክቃለሳ ብዘይምኽኣለን እንሆ ብሓድሽ መንገዲ ንብገስ ይብሉ። ይኹን እምበር እዘን ሓደስቲ ምንቅስቓስ እዚኣተን ብሓቂ ናይ ህዝቢ ምጥርናፍ ኣኽእሎ ኣለወን ዶ? ህዝቢ ኤርትራ ይሰምዕ ዶ? ዝኣመሰሉ ሕቶታት መልሲ ካብ ኣጋይሽና ንጽበ። ብመጀመርያ ኣቶ ጸጋይ ወይዘሮ ኤተማር ኣብ ድምፂ ኤርትራ ምቕራብኩም እንቋዕ ደሓን መጻእኩም እናበልኩ፣ ቀጺለ 2016 ዓመተ ሕግን ፍትሕን ዓመተ ሰላምን ርግኣትን ክትከውን እምነ። ኣቶ ጸጋይ፣ ኣብዚ መድረኽ እዚ ሓድሽ ኣይኮንካን፣ ይኹን እምበር ብቓልካ ዶ ምስ ሰማዕትና ምተላላኻ? ብድሕሪኡ ቀጺልኪ ወይዘሮ ኤተማር። ኣቶ ናዚማነ የቐንየልና። እዚ ዕድል እዚ ምስ ናይ መስከረም ዌብሳይትኩም ብምትሕብባር እዚ ናይ ህዝባዊ ዕላማ ወይ ከዓ ናይ ህዝባዊ ምልዕዓል ኤርትራውያን ፍትሒ ዕላማን ምንቅስቓስን ናብ ህዝቢ ክነቕርብ ናይ ህዝቢ ከዓ ስለ ዝኾነ ዕድል ስለ ዝሃብካና እንዳመስገንኩ፣ ስመይ ጸጋይ ነጋሽ ይበሃል። ኣብ ኮሎራዶ ስቴት፣ ሉስቪል ትበሃል ከተማ ኣብ ከባቢ ናይ ደንቨር ሳበርብ እየ ዝቕመጥ። ኣብዚ ህዝባዊ ምልዕዓል ንኤርትራውያን ፍትሒ ካብ ምጅማር ክሳብ ሕጂ ይነጥፍ ኣለኹ። ስለዚ፣ እቲ ሎሚ መዓልቲ ቀሪቡልና ዘሎ መደብ፣ ናብ ህዝቢ ብዝግባእ ከነቕርብ፣ ብዝግባእ ከዓ ነቲ ሒዝናዮ ዘለና ዕዮን ጉዕዞን ከነብርህ ተስፋ እንዳገበርኩ፣ የቐንየለይ ይብል። Thank you። እዚ ዕድል ናይ ድምፂ እዚ መብዛሕትኹም ኩሉ ግዜ ዕድል ዝሃብካና ኢኹም ትብሉ፣ ብዘይ ምትሕብባር መስከረም.net ኣይምተኻእለን። እቲ ምስጋና ኢንክሉዲንግ መስከረም.net ዓለም ገይትኦም እውን ከምኡ ክምስገን ከም ዘለዎ። ወይዘሮ ኣትማር ሓቀይ ዶ ወይዘሮ ትበልኩ ደሓን ድዩ? ጽቡቕ፣ ጽቡቕ። ኦኬ። እወ። ሓራይ የቐንየለይ። ኣነ እውን ነዚ ዝተዋህበና ዕድል፣ ነቲ ናህና ኣተሓሳስባን ዕላማን ንክንገልጽ ዝሃብኩምና ዕድል፣ ነቲ ተካይድዎ ዘለኹም ኩሉ ክፍልታት እውን፣ ብጣዕሚ እየ ዘመስግን። ከምቲ መእተዊ ዝበልካዮ፣ ዓመት፣ እዚ መበል 16፣ 2016 ንምሉእ ህዝቢ ኤርትራ ሰላምን ቅሳነትን፣ ንዓኹም ንኩላህና ንደለይቲ ፍትሒ ይምነ ማለት እዩ። ቀጺለ ስመይ ኤቴማር ንጉሰ እበሃል። ኣብ ባፈሎ ኒውዮርክ፣ ደለይቲ ፍትሒ ኣባል እየ። ብዓብዩ ከዓኒ፣ ዞባ ሰሜን ኣሜሪካ፣ ምንቅስቃስ ህዝባዊ ምልዕዓል ንፍትሒ ኣብዞም ሰሜን ኣሜሪካ ከዓ ተጠርኒፍና፣ ንቃለስ ማለት እዩ። የቐንየለይ። ኦኬ፣ ኣቶ ጸጋይ፣ ኣብ ናይ ውግኣት ሓርነት ንስኻን መዓሾ ሰሎሞን ብዓብዩ ከዓ ተስፋይ ተኽለዝጊ ዝገበርኩሞ ጸዓት ብዓወት ተደምዲሙስ፣ እንሆ ስለቲ ዝጸዓትኩም ኣካለ ጽጉማን ናይ ሓርነት ኤርትራ ኣብ ከሰላ ዝርከቡ ክሳብ ለይተሎም መድሃኒቶም ኮነ ስንቆም ይበጽሖም ኣሎ። ኣገናዕ እብል። እዚ እውን ብዓወት ክዝምዘም ተስፋ ይገብር። ንምዃኑ እቶም ብጾት ኣብ ከሰላ ዘለዉ ኣካለ ስንኩላን ኩሎም ብህይወቶም ኣለዉ ዶ? Thank you። ናትካ ኣበርክቶን ናትካ ጻዕርን ኣብቲ መዳይቲ ንኡድ እዩ፣ ብጣዕሚ ዝነኣድ። ናይ ኣለም እውን መስከረም። እግረ መንገደይ ሕጽር ኣቢለ ክገልጾ፣ ኣብ ጽቡቅ ኩነታት ኣለዉ። ጥዕንኦም መቸም ኩሉ ግዜ ዕብየት ኣሎ። ምስቲ ዕብየት ዝመጽእ ብዙሕ ጸገማት ኣሎ። ሕጂ ሕጽር ኣቢለ ኣብ ደሓን ኩነታት ኣለዉ። ሕጂ ግን እቲ ነብሶም ክኽእልሉ ዝኽእሉ፣ ኣብቲ ቦታ ጻዕርታት ኣብ ምንዳእ ኢና። ኣብ ዝተወሰነ ክፍለ ግዜ ብዛዕባ እዚ ጉዳይ እዚ ዕድል ረኺብና ከነቕርብ ተስፋ እንዳገበርኩ፣ ግን ስለ ዝሓተትካኒ ግን የመስግን ብዘይ መጠን ብስም ውጉኣት ሓርነት፣ መደበር ከሰላ። የቐንየለይ። ኩሎም ኣለዉ ብህይወቶም ከምታ ዝገረምናዮም ቀደም? እወ። Very good። እምበኣር ኣብቲ ግቡእ ስዕና ክንኣቱ፣ መስከረም.net መንገዲ ስካይፕ እቋራጽ ኣሎ እብል ኣሎ። ካብ ዓዲ እንግሊዝ ወካብ ሆላንድ ኢድሪስ፣ ካብ ካናዳ ኸኣ፣ ዝርኡ ይስምዓና የለን እብሉ ኣለዉ እሞ፣ ምናልባት በቲ በሊሕ ፍልጠትካ፣ ምናልባት ሓደ ጸገም እንተ ደኣ ሃልዩ ኮይኑ፣ ፕሮባብሊ ካብዚ ዝነበረኩም ስቶርም ዝተላዕለ እውን ክኸውን ይኽእል እዩ። ዝኾነ ኮይኑ ጃስት ትራይ፣ ላይን ከም ስርዓት ከም ዘሎ ኣብዚ ምሳና is working okay። እምበኣር ብኣቶ ጸጋይ ክጅምር ኣብ ሕቶታተይ፣ ህዝባዊ ምልዓል ኣብ ሰሜን ኣሜሪካ ብመዓስ ተመስሪቱ? ኣብ ከመይ ዝኣመሰሉ ኩነታት? መን እዮም ከቶም መራሕቲ? ህዝባዊ ምልዕዓል ኤርትራውያን ንፍትሒ፣ ኣብ ዝተፈላለየ እዋን ቅድሚ 2013 ማለት እየ፣ ገለ ከተማታት ብደረጃ ከተማ ዝተበገሳ ነይረን። ንፍሉይ ናይ ስደተኛታት ጉዳይ ወይ ኣብቲ ከተመአን ነቲ ህዝቢ ንምልዕዓል ዝጀመራ ነይረን። ግን እቲ ብደረጃ ናብ ህዝባዊ ምልዕዓል ክብ ከብል ዝኸኣለ ኩነታት ግን እቲ ናይ ኣብ መወዳእታ 2013 ከባቢ መስከረም መስለኒ፣ ኩነታት ናይ ላምፓዱሳ ዝፈጠሮ እዩ። እቲ ናይ ላምፓዱሳ ኩነታት ነቲ ንህዝባዊ ምልዕዓል ኤርትራውያን ንፍትሒ፣ ብደረጃ ሓንቲ ስቴት ወይ ከተማ ዘይኮነስ ብደረጃ ዞና፣ ብደረጃ ሰሜን ኣሜሪካ፣ ክተኣሳሰር ኣለዎ። ስለምንታይ? እዚ ዕላማ እዚ ናይ ሓደ ስቴት ወይ ናይ ሓደ ከተማ ወይ ናይ ሓደ ፍሉይ ጉጅለ ጉዳይ ኣይኮነን፣ ጉዳይ ኤርትራ ስለ ዝኾነ እሞ እቲ ክፍታሕ ወይ እቲ ከም ጸገም ወይ እቲ ጠንቂ ናይ ጸገም ኮይኑ ዘሎ እውን ኣብ ኤርትራ ስለ ዝኾነ፣ እቶም ኣብ ዳያስፖራ ዘለና ህዝቢ ብሓደ መንገዲ ተጠርኒፍና እቲ ክንገብሮ እንኽእል ኣበርክቶ ክነበርክት ኣለና ካብ ዝብል ኣተሓሳስባ ኣብ መወዳእታ 2013 ኣብ መጀመርታ ከዓ 2014 ብሸሞንተ ከተማታት ጀሚሩ። ሎሚ ናብ ከባቢ 16 ከተማታት በፂሑ ኣሎ። ካብኡ ንላዕሊ ክሰፍሕ ከዓ ተስፋ ኣለና። እቲ ኣገባብ ኣመሰራርታ፣ ብከተማዊ ወይ ብስቴት ንዕኡ ቦታዊ ህዝባዊ ባይቶ ንብሎ። እዛ ቦታዊ ህዝባዊ ባይቶ ክልተ ወከልቲ ትውክል። እዞም ካብ ነፍሲ ወከፍ ቦታዊ ህዝባዊ ባይቶ ዝተወከሉ ክልተ ኣባላት ከዓ ነቲ ዞባዊ ህዝባዊ ባይቶ የቑሙ። ስለዚ ካብ ነፍሲ ወከፍ ከተማ ከክልተ፣ እቶም ከክልተ ዝተዋፅኡ ካብ ነፍሲ ወከፍ ከተማ ከዓ ህዝባዊ ዞባዊ ባይቶ የቑሙ። እዚኦም ባይቶ እዮም ማለት እዩ። ደሓር እንደገና ነዚ ኮኦርዲኔት ወይ ከዓ ዘወሃህዱ ፈጻሚት ኣካል ዝበሃል ኣሎ። ሕጂ ፈጻሚት ኣካል፣ ኣነ ኣቦ ወንበር ኣለኹ። ኢተማር፣ ከም ናይ ኣህጉራዊ ዝምድና ኣላ። ሰንጋል ወልደ ትንሳኤ ናይ ኢኮኖሚ፣ ተኪኤ ተወልደ ናይ ዜናን ባህልን፣ ይከኣሎ ሃብቲ ከዓ ናይ ጎስጓስን ምልዓዓልን ኮይኑ ይነጥፍ። ስለዚ እዚኣ ግዝያዊት መሪሕነት እዩ። እቲ ብመሰረቱ እቲ ኣካይዳ ሕጂ ብግዝያዊ ኣገባብ ኣካይዳ፣ ብግዝያዊ ኣመራርሓ፣ ብግዝያዊ መምርሕታት እዩ ዝኸይድ ዘሎ። ክሳብቲ ዞባዊ ኮንፈረንስ ኣካይድና ሓደ ዘላቒ ዝኾነ ውሳኔታት ወሲድና ንበጽሖ ደረጃ። ከም ዝስእለኒ ዘለኻ እንተ ደኣ ኮይኑ፣ ዳርጋ ብስሩዕ መንገዲ ከምተን ካልኦት ውድበታት ዝኸድኦ መንገዲ ኢኹም ትኸዱ ዘለኹም። መሪሕነት፣ ኩሉ ነገር ካብ ሃለወኩም፣ ንምዃኑ ንስኻትኩም ሰልፊ ዲኹም ወይ ናይ ሰልፊ ንምዃን ዕላማ ኣለኩም ዶ? ትሓቶ ናባይ ድያ እንደገና? ኣባኻ። ድምፂ ኸዓ። ያ፣ እዚኣ ናብ ጸጋይ እያ፣ ደሓን ናባኻ ክመጽእ እየ፣ ኤትማር። ኦኬ። መቸም እቲ ከመይ ጌርካ ክትንትኖ ክሰፍሕን ክጸብብን ይኽእል። ንሕና ህዝባዊ ፖለቲካዊ ምንቅስቓስ ኢና። ሕጂ ህዝባዊ ፖለቲካዊ ምንቅስቓስ ካብ ሲቪካዊ ማሕበርን ካብ ሓደ ፖለቲካዊ ውድብን ብኸመይ ይፍለ ኢልካ ክትሓተኒ ትኽእል ኢኻ። ኖ፣ ሕቶይ እስኻትኩም ሰልፊ ዲኹም ወይ ናይ ሰልፊ ምዃን ዕላማ ኣለኩም ዶ እያ? የብልናን ብሓጺሩ። በቃ። ውድብ፣ ፖለቲካዊ ውድብ ንኽንከውን ወይ ሰልፊ ንኽንከውን ዕላማ የብልናን። ኦኬ። ወይዘሮ ኤትማር፣ ካብ ልዕሊ 20 ንላዕሊ ደንበ ተቃወምቲ እናሃለወ፣ ስለምንታይ ሕጂ ሓድሽ ምንቅስቃስ ኣድለየ? እንታይ ምስ ተረኽበ እዩ እዚ ሓድሽ ምንቅስቃስ ዘድለየ? እስከ ድገመለይ ሕቶኻ፣ ንጸረቢለ ክገብራ። ክደግመልኪ? ኣለኺ ዶ ወይዘሮ ኤትማር? እወ፣ ቀጽል፣ እወ። እሞ ክደግመልኪ እታ ሕቶ? ድምጺ፣ እወ፣ ድምጺ ቁሩብ ክሳይ ይኾነኒ ስለ ዘሎ፣ እወ፣ ድገመለይ ኣምልክ። ካብ 20 ንላዕሊ ዝኾና ደንበ ተቃወምቲ እናሃለዋ፣ ስለምንታይ ሕጂ ሓድሽ ምንቅስቃስ ኣድለየ? እንታይ ምስ ተረኽበ እዩ በተን ቀዳሞት ተንቀሳቐስቲ? እወ፣ ጽቡቕ ሕቶ እዩ። እዚ ህዝባዊ ምልዕዓል ተመሊስና ናብዚ ጸጋይ ክገልጾ ዝጸንሐ ዕላማታት ኢና ክንምለስ ማለት እዩ። ከምቲ ዝበልካዮ ጽቡቕ ኣለኻ። ልዕሊ 20 ወይ 30 ዝኾና ፖለቲካውያን ውድባት ዝተፈላለየ ስም እንዳተባዝሓ ዝኸዳ ኣለዋ እንድየን። ሕጂ ህዝባዊ ምልዕዓል ኣተሓሳስ ገምጋሙ እንታይ እዩ? እዚ ሒዝናዮ ዝጸናሕና ልምዳዊ ኣገባብ ኣቀላልሳ ክዕውተና ኣይከኣለን። መመሊሱ እኳ ደኣ ንህዝቢ ኤርትራ ፋሕ እንዳበለና፣ እቲ ህዝቢ ተጠርኒፉ ናብ ሓደ ዝዕላምኡ ኣተኩርኡ ገይሩ ንኸይቃለስ፣ ሓይሉን ጉልበቱን ሞራልን ኩሉ ፋሕፋሕ እንዳበለ ዝኸይድ ዘሎ ክኸይድ ዝጸንሐ ዓይነት ኣገባብ ቃልሲ ኮይንና ኢና ኩላህና ክንግምግሞ ንኽእል፣ ብውልቂ ድዩ ዋላ ብሓፋሽ ግምጋም ማለት እዩ። እዚ ሕጂ እዚ ህዝባዊ ምልዕዓል ከምቲ ቅድም ኣቢልካ ንጸጋይ እውን ሓቲትካዮ ዝጸናሕካ ሰልፊ ኣይኮነን ዋላ እውን ውድብ ኣይኮነን። እንታይ ደኣ ነዚ ተመክሮታት እዚ ብምግምጋም ነቲ ክግበር ዝጸንሐ ኣገባብ ቃልሲ ክዕውተና ከም ዘይክእል ካብኡ ብምብጋስ ኣገባቡ ከኣ ከምቲ ልምዳዊ ኣገባብ ናይ ኣወዳድባ ብውድብ መልክዕ ጥራይ ዘይኮነ፣ ሕጂ እንታይ እዩ ዘድልየና ዘሎ? ንህዝቢ ኤርትራ ዘድልየና ዘሎ ህዝቢ ዝውንኖ፣ ህዝቢ ዝመሰረቱ፣ ህዝቢ ወናኑ ጉዳዩ ዝኾነሉ ኣገባብ ቃልሲ ዘላቕን ፍትሓውን ሰላማዊ ህይወት ዘምጽእ ንህዝቢ ኤርትራ ኢና ንጽዕር ዘለና። ነዚ ሓቂፍና ንኩሎም ነቶም ካብዚ ስርዓት እዚ ጀሚርካ ስጋብ መሰጋገሪ መድረኽ፣ ድሕሪኡ እውን ቅዋማዊ እዚ ፍትሓዊ ዝኾነ ስርዓት ስጋብ ነንግስ፣ ብፍላይ ኣብቲ መጀመርያ ከኣኒ፣ ኣብ ሓደ ዕላማ ስጋብ ዝሃለና ግዜ ንኩሎም ነዞም ፖለቲካዊ ውድባት ድዮም ንውልቀ ሰባት ድዮም ብውልቁ ንዝቃወም ድዩ ወይ ዲሞክራስን ፍትሕን ንኸምጽእ ይቃለስ እየ ንዝብል ሓቂፉ እዚ ህዝባዊ ምልዕዓል የጥርንፍ ወይ የቃልስ ማለት እዩ። ምስኦም ደይ ንጽንበረሉ ወይ ከዓ ስለምንታይ ተሓዊሱ ብሓንሳብ ደይ ይቃለስ ዝብል ሕቶ ክመጽእ ይኽእል እንድዩ። ኣብዚ፣ ሓደ ኣብቲ ኣገባብ ቃልሲ ንባዕሉ እንታይ ክህልወና ይኽእል እዩ? ንሕና ብመሰረቱ ካብ ታሕቲ ንላዕሊ እዩ ዝእመትና። ህዝቢ ሓይሉ ወከልቱ መሪጹ ብመገዲ ወከልቱ ከዓ ውሳኔታቱ ክሕልፍ፣ ድምጽታቱ ከስምዕ፣ መን ምዃኖም መራሕቱ ነቲ ዝመጽእ ዘሎ መድረኽ መጀመርያ ህዝባዊ ባይቶ ጨቢጡ፣ ስልጣን ጨቢጡ ባዕሉ፣ ድሕሪኡ ከዓኒ ነቶም መራሕተይ ክኾኖም ይኽእል እዩ ዝብሉ ከዓኒ ባዕሉ ስልጣን ክህብን ክኸልእን ወናኒ ንምግባር እዩ። በንጻሩ በቲ ሓደ ወገን እቲ ካልእ ቃልስታት ናይ ውድባት እንድሕር ርኢናዮ ከዓኒ ኣብቲ ቀዳማይ መድረኽ ሓደ እዩ። ምኽንያቱ ነቲ ደሎ ጨቋኒ ስርዓት ድዩ ወይ ደይፍትሓዊ ስርዓት ንምእላይ እዩ። ኣብዚ ግን ነፍሲ ወከፍ ውድብ ነናተን ፕሮግራማት፣ ነናተን ሕቶታት፣ ነናቶም ዝፈላልዩ ዝመስል ዝኾነ ናይ ስልጣን ውድድራት ድዩ፣ ካልእ፣ ሓንቲ ውድብ ንሓንቲ ኣርእስቲ ጥራይ ትነቅል ክትከውን ትኽእል እያ፣ ናይ ብሄር ሕቶ ጥራይ ተተኩር ክትከውን ትኽእል እያ። ኣብዚታት ብዙሕ ፍልልያት ዘለወን ውድባት ኣብዚ እዋን እዚ እንታይ እቲ ንሕና ንኣምነሉ ዕላማ ማለት እዩ፣ ነቲ ቀዳማይ መድረኽ ነቲ ካልኣይ መድረኽንሲ ኩሉ ሓቢሩ ክቃለስ ይኽእል እዩ፣ እቲ ዓበይቲ ዕላማታት። ስለዚ እዚ ህዝባዊ ምልዕዓል፣ ነዚ ቀዳማይ መድረኽን ነዚ ካልኣይ መድረኽን ንምሉእ ህዝቢ ኤርትራ ሓቒፉ ህዝቢ ዝመሰረቱ ህዝቢ ዝሓይሉ፣ ጥርናፈ ተገይሩ ክኸይድ ይኽእል እዩ ዝብል እምነትን ጻዕርን እዩ ዘለና። ነዚ ኢና ከኣ ነፍሲ ወከፍ ከተማ ነፍሲ ወከፍ ኤርትራዊ ኣኣብ ዘለዎ በብኸተምኡ ብሄር ከይፈለየ፣ ሃይማኖት ከይፈለየ፣ ጾታ ከይፈለየ፣ ውድበይ ውድብካ ከይፈለየ ተጠርኒፉ ሓይሉ እንተ ደኣ ጸኒሑ፣ ነዚ ቀዳማይ ናይ ስርዓት ምእላይ፣ ሓቢርና ንቃለስ። ኣብቲ መሰጋገሪ መድረኽ ከኣኒ ሰላማውን ፍትሓውን ዝኾነ ስርዓት ምትካል፣ ውሕስነት ዘለዎ መሰጋገሪ መድረኽ ምትካል ንባዕሉ ሓቢርና ንቃለስ። ኣብ ሳልሳይ መድረኽ ግን ቅዋማውን ፍትሓውን ስርዓት ከም ዘተኣታተኻ ወይ ባይታ ከም ዘንጸፍካ ምስ ኣረጋገጽካ፣ ሰልፍታት ድየን ውድባት ሽዑ ክወዳደራ ይኽእላ ማለት እዩ። ኦኬ። ህዝቢ ከኣኒ ኣየኖት እየን ንዕኡ ዝመርጻ ከኣኒ ባዕሉ ክመርጽ ይኽእል ማለት፣ ተጠርኒፉን ተወዲቡን ዝጸንሐ ህዝቢ ማለት እዩ። ግርም። ስለዚ እዚ እቲ ኣብ ገለ ዝፈላልየና፣ ኣብ ገለ ዝኣሳስረና ፍልልይ ናይ ህዝባዊ ምልዕዓልን እቲ ምዘን 20 30 ንብለን ዘለና ውድባት። እንደገና ናባኻ ክምለስ እየ፣ እዚ ሕቶ። ከምዚ ትብልዮ ዘለኺ እንተ ደኣ ኮይኑ፣ ብዓይኒ ብዙሓን እዞም ሕጂ ግራስሩትስ ሙቭመንት ኢልኩም ትጅምሩ ዘለኹም፣ እንዳበዛሕኩምን ኣብ ፈቐዶ ዓለምን ፋሕ እንዳበልኩምን ትኸዱ ኣለኹም። እዚ ኣካይዳ እዚ ካብተን ቀዳሞት ፋሕ ኢለን ዝነበራ ዝሕሸሉ ምኽንያት እንታይ ኣሎ? እንተ ደኣ ብሓቂ ናይ ግራስ ሙቭመንት ኮይንኩም፣ ምስቶም ከማኹም ዝኣመሰሉ ናይ ሙቭመንት ዘሎ ግሩፕ ተራኺብኩም፣ ብሓባር ኮፍ ኢልኩም፣ ነቲ ህዝቢ ክትበጽሕዎ ኣይምቐለለን ነይሩ? ኣብ ክንዲ ናይ ንጋባእ ንበይኑ፣ ሃገራዊ ዕርቂ ንበይኑ፣ ህዝባዊ ማዕበል ንበይኑ፣ እታ ሓንቲ በይና፣ እታ ሓንቲ ንበይና ኮንኩም፣ እቲ ህዝቢ ካብቲ ቅድሚ ሕጂ 20 ዓመት ኮለል ዝበሎ፣ ሕጂ እውን ከምኡ ኮለል ከይብል ስግኣት ኣለዎ። ነዚ እንታይ መልሲ ኣለኪ? ሓራይ የቐንየለይ። ብታይ ገይረያ እንድሕር ኮይነ፣ እቲ ስለምንታይ ምስተን ቀዳሞት ግራስሩት ሙቭመንት ዝበሃላን እንተልየን ምስኣታተን፣ ስለምንታይ ህዝባዊ ምንቅስቃስ፣ ህዝባዊ ምልዓል ዝተፈላለየ ይመጽእ ኣሎ እያ ትብል እታ ሕቶኻ መስለኒ። ብታይ ገይረያ እታ ሕቶይ እንታይ እያ መስለኪ? እዞም ናይ ህዝባዊ ምልዓል ዝብሉ ካብ ግራስሩትስ ሙቭመንት ሕጂ ከምዚ ፋሽን ኮይኑ እንዳበዝሐ ከይድ ኣሎ። እንድሕር ንህዝቢ ክትጥርንፉ ኮይንኩም፣ መጀመርያ ንስኹም ክትጥርነፉ ኣለኩም። ኣብ ሓደ ባይታ ጠው ኢልኩም እንተ ደኣ ኩልኹም ሲሪየስ ኮይንኩም እሞ ሓደ ዓይነት ኣረኣእያ ሃልይኩም ኮይኑ፣ መጀመርያ ንስኻትኩም ተተሓብሩ እሞ ድሓር ናባና እንተትመጹ ዶ ኣይምሓሸን መስለኪ? እንተዘየሎ፣ እስኺ ብወገንኪ፣ እቲ ሓደ ብወገኑ፣ ኣነ ብወገነይ እንተ ደኣ ኮይንና፣ ዳርጋ ካብተን ናይ ዝነበራ ናይ 20 ዓመት ኮለል ዘበላና ኣይክንሓይሽን ኢና። ህዝቢ ከኣ ስግኣት ኣለዎ። ንጋባእ ክሰምዕ፣ ንሃገራዊ ዕርቂ ክሰምዕ፣ ንናይ ሚላኖ ክሰምዕ፣ ንዓኹም ክሰምዕ፣ ኣየናይ እዩ ዝሓሸ ገለ ኮለል ክብል እዩ 20 ዓመት ሙሉእ። ነዚ ከተሕጽሮ ትኽእሉ መንገዲ የለን ድዩ? እወ። ጽቡቕ ኣለኻ። ንሕና ከማን፣ ኩሉ ጻዕርናን ስራሕናን ነዚ ዝሓለፈ ኮለል ዝበልናዮ ዓመታት ገምጊምና እንዲና ናብዚ መጺና ዘለና፣ ናብዚ ምጥርናፈ እዚ። ሕጂ ዓንተወይ፣ ኣብ ኣጠራንፈአን ጸጋይ ቁሩብ ትንክፍ ኣቢልዋ ነይሩ እንዲ። መብዝሕተን እዘን ህዝባዊ ምልዕዓል ኤርትራውያን ንፍትሒ ሰሜን ኣሜሪካ ኢልና ተጸዊዕና ዘለና ጥርናፈ፣ መጀመርያ በብኸተመአን፣ ኣቐድም ኣቢሉ ኣውራ ከኣኒ፣ ኣብዚ ድሕሪ ናይ ለምፐዱዛ ብደለይቲ ፍትሒ ኤርትራውያን ዝፍለጣ መብዝሕተን ከተማታት እየን እዚአን ተኣሳሲረን ዘለዋ። ሕጂ፣ ከም ኣበጋግሳስ ከምዚ 10 15 ዝኾኑ ሰባት ተሰማሚዖም፣ "ኦ፣ ከምዚኣ ዝኣመሰለት ውድብ ንመስርት፣ ህዝባዊ ምልዓል ትበሃል ሽማ ውድብ ንመስርት" ተባሂሎም ወይ ከዓ ጥርናፈ ንመስርት ተባሂሎም ዝተኣኻኸቡ ዝኾኑ፣ ዝተኣኻኸብና ኣይኮንናን። እንታይ ደኣ፣ እዘን ከተማታት እዚኣተን በብዝደለውኦ ካብቲ ሽምዓ ምብራህ ናይ ሓዘን ኣትሒዝካ፣ ኦኬ፣ ብኸምዚ ክንከይድ ኣይንኽእልን ኢና። በቲ ናህርን በቲ ነድርን ዝነበረ ናይ ሽዕኡ፣ መብዛሕትአን ከተማታት፣ ናይ ከተመአን ደለይቲ ፍትሒ ኤርትራውያን ዝብል ምንቅስቓሳት ገይረን ማለት እዩ። ሕጂ እቲ ደለይቲ ፍትሒ ኤርትራውያን ግን ኣብ ሓንቲ ከተማ ንበይንኻ ኮይንካ ኣድማዒ ለውጢ ክተምጽእ ኣይትኽእልን ኢኻ። ምስቶም ንዓኻ ዝመስሉኻ ኣብ ጥቓኻ ድዮም፣ ኣብ ስግርካ ድዮም፣ ኣብ ርሑቕ ኢሎም ዘለዉ ድዮም ክትተኣሳሰር ኣለካ። እዚ መብዛሕትኡ ደላይ ፍትሒ ኣብ ሙሉእ ዓለም ዘሎ ክብል ይኽእል፣ ዝኣምነሉ ኣሰራርሓ ወይ ከዓ እዚ መንገዲ እንድሕር ረኺቡስ ክተኣሳሰሮ ዝደሊ ዓይነት ኣገባብ ቃልሲ እዩ። እዚ ምስ ተኣሳሰረ ሕጂ እንተ ደኣ እዚአን ተኣሳሲረን እሞ ግርም፣ እንድሕር እቲ ህዝባዊ ምልዓል፣ ናቱ ንድፍታት ክህልዎ ኣለዎ፣ ዘተኣሳስሮ፣ ዋላ እኳ እተን ከተማታት ነናይ ባዕለን ውሽጣዊ ሕግታት እንተለወን፣ ነዘን ኩለን ከተማታት ከዓ ብሓደ ገይሩ ዘቃልስ መን ምዃኑ፣ በየናይ ኣገባብ ከም ዝኸይድ ከዓኒ፣ እዚ ንድፊ እዚ ከዓ እቲ ግዜ ወሲዱ ከም እዚ ናብ ዝመጽእ ማለት እዩ። ሕጂ እዚ ንድፊ እዚ ናብ ከተማታት ቀሪቡ፣ እቲ ህዝቢ ተኻቲዑ፣ ዝሰማማዓሉ ከጽድቕ፣ ዘይሰማማዓሉ ከዓኒ ከጉድል ከዓ፣ ሕጂ ከዓ ነውርዶ ኣለና። በዚ መጋጣሚ ከዓኒ መን ምዃንና ንሕና ከዓ ነላሊ ኣለና ማለት እዩ። ኣብዚ ስራሕ እዚ ተጸኒሑ። ኣብዚ ውሽጢ ስራሕና ግን ነቲ ዝጠቐስካዮ ንክምለስ፣ ካልኦት ህዝባዊ ምልዓላት ዝበሃላ ወይ ከዓኒ ብዕላማን ብመትከልን ልክዕ ከምዚ ናትና ካብ ታሕቲ ንላዕሊ፣ ንህዝቢ ምሕያል፣ ህዝባዊ ስልጣን ንምጭባጥ፣ ህዝቢ ክኸውን ኣለዎ ወሳኒ ናይ ስልጣኑ ዝብል እምነት ዘለወን ግን እዚ ህዝባዊ ምልዓል ኩሉ ግዜ ክፉት እዩ። ሕጂ ከማኒ ንዝኾነ ርክባት በዚ ኣጋጣሚ ከማኒ ንዝኾነ ርክባት ድዩ ምትእስሳራት ድዩ ከማኒ ንዕድም ንጽውዕ። ቅድሜና ዝጸንሑ ከምዚ ዝኣመሰሉ ነይሮም እንተ ዝኾኑ ንሕና ካልእ ክስታይ ክንምስርት ኢልና ወይ ከኣ ካልእ ጥርናፈ ክንምስርት ኢልና ዝተበገስና ኣይኮነን። እንታይ ደኣ ልክዕ ምስ ከምዚ ዓይነት ኣገባብ ኣከያይዳ ዘለዎም ግን ሕጂ ከማን ብፍላይ ከምቲ ዓንቶ ይጽቃይ ጠቂስዎ ዝነበረ ኣብዚ ውሽጢ ናይ ፈጻሚት ወይ ከዓ ኣብዚ ውሽጢ ናይ ህዝባዊ ምልዓል ኣህጉራዊ ዝምድናታት ዝብል ኣሎ። እዚ ኣህጉራዊ ዝምድናታት ከማን ኣብ መስርሕ ወረቓቕቱን ናይ ስራሕ መደባቱን እንዳጽፈፈ ምዘን ከምዚአን ዝኣመሰላ ጥርናፈታት ዘለዋ ርክባት እንዳገበርና ኣብ ሓደ ንመጸሉ መንገድታት ኢና ክሳይ ንገብር ዘለና። ስለዚ ነታ መጀመርያ ክሳይ ዝበልካያ ሲ፣ ከምቲ ናይ ውድባት ዕድል ከየጋጥሞ ንባዕሉ እቲ ህዝባዊ ምንቅስቃስ ሓደ ክንሪኦ ዘለና ኣብዚ፣ ህዝቢ እንድሕር ኮይኑ መሰረቱ ናይ ሓደ ከተማ ህዝቢ ምስ ናይ ሓደ ከተማ ህዝቢ ብምውድዳር ድዩ ብዝኾነ ናይ ግርጭት መልክዕ ድዩ ገለምታት ዘፈላለ ምኽንያት የብሉን። ምኽንያቱ ውሽጣዊ ሕግታት ኣለዎን በቲ ዕላማኻን በቲ ውሽጣዊ ሕግታትካን እንዳተኣሳሰርካ ኢኻ ትኸይድ ምስቶም ንዓኻ ዝመስሉ መቓልስትኻ ማለት እዩ። እቶም ንዓኻ ዝመስሉ መቓልስትኻ ልክዕ እዚ ህዝባዊ ምልዕዓል ናይ ሽም ኣይኮነን። ሽም ኣብ ሓደ ኮይንና ስኒ፣ ክስታይ ክኸውን ይኽእል እዩ፣ ኣብ ሓደ ክመጽእ ይኽእል እዩ ንኹሉ ዝጥርነፍ። ግን እንታይ እዩ እቲ ዕላመአን? እቲ ዕላመአን ከኣኒ ልክዕ ከምዚ ናህና እንድሕር ኮይኑ፣ ጀሚርናዮ ዘለና መስርሕ እዩ። ምስኣታተን ተኣሳሲርና ክንቃለስ እዩ መደብና። ህዝቢ ዝመሰረቱ ንህዝቢ ምሕያል ስለ ዝኾነ ከኣኒ ፋሕፋሕ ይብል እዩ ዝብል እምነት የብልናን። ምኽንያቱ ህዝቢ ሲ፣ ባዕሉ እንድሕር ኣበጊስዎ፣ ባዕሉ ወከልቱ እንድሕር መሪጹ ንውልቀ ሰባት ካብቲ ውክልንኦም ክሰጎም ይኽእል እዩ። ምስ ሓደ ናይ ካልእ ተቐማጢ ወይ ከዓ ምስ ሓደ ናይ ካልእ ቦታ ተቐማጢ እሞ ከዓ ንፍትሕን ሰላምን ንኤርትራን ህዝቢ ኤርትራ ኢሉ ዝቃለስ ግን ናይ ዕላማ ምትእስሳርን ዝበዝሕ ነገር ኣብ ምትእስሳርን ደኣ እምበረ ዘባእስ ነገር ወይ ከዓ ፋሕፋሕ ዘበሃህል ነገር ኣይክህልዎን። ብዙሕ ግዜ ካብ ተመክሮና፣ ዋላ ኣነ እውን ባዕለይ ካብ ተመክሮ ይትገልጽ እንድሕር ኮይነ፣ ኣብ ስልጣን ዘለዉ ሰባት ክሰማምዑ ከለዉ ይጠራነፉ፣ ኣብ ስልጣን ዘለዉ ሰባት ክሰማምዑ ከለዉ ከዓኒ ነቲ ውድብ ፋሕፋሕ የብልዎ። እዚ እቲ ተመክሮ ናይ ዝሓለፈ ናይ ውድባት ቃልሲ። ህዝቢ ዝመሰረቱ ቃልሲ እንድሕር ኮይኑ ግን ኩሉ ግዜ እቲ ህዝቢ ብድምፂ፣ ብክትዕ፣ ሓበሬታ እንዳረኸበ ሓበሬታ ገምጊሙ ውሳነታት ስለ ዝሕልፍ ህዝቢ ምስ ህዝቢ ክበኣስ ኣይክእልን እዩ ወይ ከዓ ፋሕፋሕ ክብል ኣይክእልን እዩ። ወከልቱ ግን ከውፅእ ይኽእል። መራሕቱ ግን ዘይውክልዎ እንድሕር ኮይኖም ከውፅእ ይኽእል። ኦኬ። ሕጂ ምስ ለሚድናዮ ዝፀናሕና ኣገባብ ኣሰራርሓ እዚ ናይ ህዝባዊ ምልዕዓል ንበሎ ዋላ ዝተፈላለየ ኣስማት ክህልዎም ይኽእል እዩ፣ ግን ሓደ ዓይነት ዕላማ ምስ ዝናህና ዘለዎም፣ ዘላቒ ፍታሕ ዘምፅእ ኢልና ንኣምነሉ፣ ፀቒጥና ረጊፅና ንቃለሰሉ ብርእሰ ተኣማንነት ከዓ በዚ ምኽንያት እዚ እዩ። ህዝቢ ስለ ደይሕየልና ኢና ቅድሚ ሕጂ እዚ ኩሉ ኣብ ኤርትራ ኣጋጢሙ ዘሎ ሽግር ኣጋጢሙና ዘሎ። ኦኬ፣ ፀጋይ ነጋሽ ትብል ኣሎ ዘለካ? እወ፣ ክብል ኣሎ። ኣገዳሲ ሕቶ እንድዩ። ምኽንያቱ ብተመን ዝተረኽበስ ብልሕፂ ተዳህለ ዝበሃል ምስላ ኣሎ። እቲ ናይ ውድባት ምርባሕ እሞ ከዓ ተራቢሐን፣ ነቲ ኣብ ዓቕምታተን ኣብ ምድኻም፣ ዓቕምታተን ከዳኽማ ከለዋ ከዓ ዓቕምታት ናይቲ ህዝቢ ምድኻም ስለ ዝኾነ፣ እዚ ተመክሮ እዚ ንሕና፣ ከም ኣዝዩ ኣገዳሲ ተመክሮ ጌርና ኢና ንሪኦ። ስለ ዝኾነ ናብቲ ሕቶታትካ ሓደ፣ ተስፋ ገብር እዚ ህዝባዊ ምልዕዓል፣ ህዝባዊ ምንቅስቃስ ዝብል፣ ተበግሶታት ፋሽን ወይ ከም ፋሽን መልክዕ ወይ መግለጺ ንኸይህልዎ። ካልኣይ፣ ንሕናን እቲኣቶምን ወይ ንሕና ከም ሓደ ኢንቲቲ፣ እቲ ካልእ ህዝባዊ ምንቅስቃስ ከዓ ከም ካልእ ኢንቲቲ ወይ ከም ካልእ ዝተፈለየ ነገር ጌርና ንሕና ኣይንርእዮና፣ ኣብ ምብጋስ ኢና ዘለና። ክሳብ ህዝባውነት ዘለዎ፣ ክሳብ ንህዝቢ ኤርትራ ክጥርንፍ ዝጸዓረ፣ ክሳብ ብደረጃ ስፍሓት ኤርትራ ሓድነት ናይ ኤርትራ ከረጋግጽ ዝቃለስ ዝኾነ፣ ብመንፈስ፣ ብተግባር፣ ብሓሳብ፣ ንሕና ወይ ንሱ፣ ንሳቶም ንሕና ኢልና ንፈላልየሉ ምኽንያት የለን። ስለዚ ንሕና ኣካል ናይቲ ህዝቢ ኢና። ኣካል ናይ ህዝቢ ዝኾነ ኸዓ ኣካል ናይ፣ ከም ሓደ ኣካል ናይ ሓደ ሙሉእ ነገር፣ ንሕና ኣካል ናይቲ ካልእ ሙሉእ ኢና። ዝተፈለየና ክኸውን ኣይንፈልጥን ኢና። ንኣብነት፣ ንጋባእ ኣብዚ ሬድዮ እዚ፣ ነዊሕ ግዜ፣ ኣገዳሲ ዝኾነ ህዝባዊ ምልዕዓል ከካይዱ ጸኒሖም፣ ኣገዳሲ ዝኾነ ሕቶታት ኣልዒሎም፣ ኣገዳሲ ዝኾነ ጻዋዒት ኣቕሪቦም። እቲ ኩሉ ኣገዳሲ ጻዋዒታት፣ ኣገዳሲ ሕቶታት፣ ናይ ህዝቢ ንሕና ናይ ካልእ እዩ ኣይንብሎን ኢና፣ ናትና እውን እዩ። ንሕና እውን ኣካሉ ኢና፣ ንሕና እውን ኣብኡ ኣለና። ስለዚ ዝተፈለና ኣይኮንናን። እቲ ፍልልይ መሲሉ ክረአ ዝኽእል ነገር እንታይ እዩ? በበይንና ነቃልሕ ስለ ዘለና ንሓደ ዕላማ። ስለዚ እዞም በበይንና ንሓደ ዕላማ ነቃልሕ ዘለና፣ ከምቲ ዝበልካዮ፣ ካብ ሕጂ ኣትሒዝና ናይ ሓባር ናይ ኣገባብ ኣሰራርሓ ክንፈጥር ንሕና ማዕጾና ክፉት እዩ። ኦኬ። ስለምንታይ ንሕና በይንና ሓደ ኣካል ኣይኮንናን። ንሕና ሓደ ኣካል ናይቲ ሙሉእ ኣካል ናይቲ ኤውሮጳ ዘሎ ናይ በዓል ንጋባእ ወይ ካልኦት ከምዚ ዝኣምሰለ ምንቅስቃስ ዘካይዱ ዘለዉ ሓደ ሙሉእ ኣካል ኢና፣ ኣብኡ ኣለና። እዚ ናይ ግዜ ጉዳይ እንተዘይኮይኑ ብሓደ ክንመጽእ ከም ንኽእል ከኣ ይተማመን። የቐንየለይ። I hope፣ ገለ መሊሰልካ ክኸውን ወይ መሊኤላ ክኸውን። ግርም፣ ኣቐድም ኣቢልካ እዚ ናይ ህዝባዊ ምልዕዓል ካብ ዝጅምር ኣብ 18 ከተማታት ናይ ኣሜሪካ በጺሑ ኣሎ ዝበልካ መስለኒ፣ ሓቀይ ድየ? እወ። እዚኣተን ብሽም ህዝባዊ ምልዕዓል ድዩ ወይ ዝተፈላለየ ሽም ዝሓዛ እየን? ሓደ። ካልኣይቲ ምስኣ ጀሚርካ ኸኣ፣ እንተ ደኣ ናይ ንጋባእ ዝሓለፈ ሸሞንተ ሰሙን ትሰምዖ ነርካ እንተ ኾንካ፣ እቶም ናይ ምጋባእ ኣብ ውሽጢ ምጋባእ ዘለዉ ኸኣ መቑረስካን መቑረሰይን ስለ ዝኾኑ፣ ነዚ መንገዲ እዚ ምስ ሰማዕኩም፣ ምስዚ ናትኩም ዝሰማማዕ ኮይኑ እንተ ደኣ ረኺብካዮ፣ ዝገበርካዮ ጻዕሪ ዘሎ ምስኣቶም ርክብ ክትገብር። ጽቡቕ። መጀመርያ ነገር፣ እቲ ዓንተቦ፣ እታ ናይ መጀመርያ ሕቶኻ ክምልስ፣ ነፍሲ ወከፍ ከተማ ኣውቶኖመስ እያ። ኣብ ውሽጢ እቲ ከተማ ዝተፈለየ ስም ክህልዋ ይኽእል እዩ። ዝተፈለየ፣ ነቲ ከባቢኣን ነቲ ከተማን ነቲ ስቴትን፣ ክምልስ ዝኽእል ኣገባብ ኣካይዳ ክህልዋ ይኽእል እዩ፣ ኣውቶኖመስ ስለ ዝኾነ። ግን ብደረጃ ሰሜን ኣሜሪካ ግን ሓደ ስም ኣለና። እዚ ስም እዚ ኸዓ ህዝባዊ ምልዕዓል እዩ። ምልዕዓል ክንብል ከለና እዚ መድረኽ እዚ ናይ ምልዕዓል መድረኽ ስለ ዝኾነ፣ ህዝባዊ ምልዕዓል ንፍትሒ ተባሂልና ንጽዋዕ ብጥርሙዝ ብእኩብ። ኦኬ፣ ኣብታ ካልኣይቲ ሕቶኻ፣ ብርግጽ ንከታተሎ ነርና ኢና። ብርግጽ ምስ ገለ ካባኻትኩም፣ ብቐጥታ ብዙሕ ግዜ ክንራኸብ ጸኒሕና ኢና። ዋላ ብፎርማል ዝኾነ ነገራት እንተዘይኮነ፣ ግን ሕጂ ንሕና ኣብ ውሽጢ እቲ ኣገባብ ኣካይዳና ንኡስ ሽማግለታት ኣውፂና ኣለና። እዘን ንኡስ ሽማግለታት እዚኣተን ከዓ ብቐጥታ ኣብ ምልዓዓል፣ ኣብ ምቅላሕ፣ ኣብ ዝምድናታት ምፍጣር እዩ። ስለዚ እታ ንኡስ ሽማግለ ንኣብነት ብኢቸማርያ ትምራሕ፣ እታ ንኡስ ሽማግለ ናይ ህዝባዊ ዝምድና። ስለዚ እቲ ብቐረባና ዘሎ ኣብዚ እዋን እዚ ኣብዚ መድረክ እዚ፣ ኣብዚ ዞና እዚ፣ ኣለዉ ክንብሎም ንኽእል ክንጋባእ እዩ። ብቐጥታ ምስኣቶም ክንዘራረብ፣ እሞ፣ ናብ ሓደ ኣገባብ ኣካይዳ። ምኽንያቱ እታ ፍርሒ ተናዓንትዎ እቲ ዋላ ንሓደ ዕላማ እንተኾነ ንዝተወሰነ እዋን ብዝተፈላለየ መንገዲ እንድሕር ኬድካ ነናትካ መንነት፣ ነናትካ ባህሊ ስለ ትጥሪ ንዕኡ ንምቅርራቡ ኣሸጋሪ ክኸውን ስለ ዝኽእል ንሕና፣ እቲ ብፍላይ ምስ ንጋባእ ይኹን ምስ ኣር ቮይስ ወይ ካልኦት ዘለዋ ሰባት ቀጥታ ክንራኸብን ናይ ሓባር መደባት፣ ክንሰርዕን ድልዋት ኢና። እቲ ተበግሶታት ከዓ ንወስዶ ኣለና። እቲ ተበግሶ ብመጀመርታ እቲ ኣውፂናዮ ዘለና ሰነድ፣ ምስዳድ እዩ። ኣብኡ ዘለዎም ኣረኣእያ፣ ምዝርራብ እዩ። ብኡ ናታቶም ሓበሬታ ምርካብ እዩ። ስለዚ እዚ ሓበሬታት እዚ እንድሕር ረኺብና ከዓ ናብቲ ኣክሽን ፕላን ወይ ተግባራዊ ስራሕ ምእታው እዩ። ስለዚ ኣብ ፕሮሰስ ኢና ዘለና ማለት እዩ። ነዚታት ንክንገብር። ወይዘሮ ኤትማር ካብ ዝተዛረበቱ ምልእሉ ተሊኪ? እወ፣ ንሳያ ነታ ክትበሃል ዝጸንሐት ንምጥቃጥ ሓደ ካብቲ ናብዚ ሰብ ማለት እዩ ወፂና ክታይ ንገብረሉ ዘለና ዕላማና ንምብራህ ብዓብዩ፣ ካልኣይ ከዓኒ ብዝጋጣሚ ከዓኒ ዕድመ ምግባር ንሕና፣ ምስ ኩሉ፣ ብጀካ ምስ እዚኦም ህዝባዊ ምልዓላት ልክዕ ብመሰል ዝተኣሳሰረን ወይ ከዓ ከም ናትና ኣካይዳን ከም ናትና ኣበጋግሳን ኣብ ሙሉእ ዓለም ፋሕ ኢልካ ዋላ ሓደ ዓይነት ዕላማ ኮይንካ በብቲ ዘለኻዮ በብቲ ዝመሰለካ እንዲኻ ክትብገስ ትኽእል። ተበጊስካ ግን ኣብ ምንታይ በፂሕካ? እቲ ኣብ መንጎ እቲ ምስተን ምሳኻ ዝመስላ እንዳተኣሳሰርካ፣ ምስ ምሳኻ ዝመስላ ጥራይ ዘይኮና ከማን ዋላ ምስተን፣ ኣብ ገለ፣ ኣብ ኣገባብ ቃልስና ድዩ ኣብ ንኣሽቱ ፍልልያት እንድሕር ሃልዮም ከማን ምስኣታቶም ከማን ብዓበይቲ፣ ዘራኽቡና ነገራት እሞ ከዓ ኣብቲ ቀዳማይ ዕላማና፣ ተኣሳሲርና ክንሰርሕ፣ ድልዋት ኢና። ዘይፈለጥናዮም እንተልዮም ብዓብዩ ጸጋይ ክብሎ ዝጸንሐ ምስዚኣቶም እቲ ርክባት ዝግበር ኣብ መደብ ተሰሪዑ ዘሎ እዩ። ገለገለ እውን ዝተጀመረ ክህሉ ይኽእል እዩ። እቲ ዝዓበየ መልእኽቲ ንሙሉእ ህዝቢ ኤርትራ ኣብዚ ዘለዎ ኮይኑ ዝቃለስ ዘሎ ክንሕልፍዎ ንደሊ ግን ሓደ እቲ ህዝቢ ክብገስ ኣለዎ። መጀመርያ ኣብተን ውድባት ቅድሚ ሕጂ ከምዚ ኢለን ተመስሪተን እንድየን ቅድሚ ሕጂ ክስቶ ከማን ኣይሰለጣን በዓል ክስቶ ከዓ ከምዚኦም መራሕቲ ገለ ከይበለ ኣነ እንታይ ክገብር ኣለኒ ባዕለይ ክጭብጦ ኣለኒ እቲ ስልጣን ናይ ዝብል መንፈስ ሒዝና ክንብገስ ኣለና። እዚ መንፈስ እቲ እዩ ተዳኺሙ፣ ኣብ ዝተሓተ ደረጃኡ በፂሕዎ ዘሎ። ስለዚ ኣብዚ እዋን እዚ ብፍላይ ከዓኒ እዚ ህዝብና ፋሕፋሕ ኢሉ ጠፊኡ፣ ሃገርና ኣብ ዘሰክፍ ኩነታት ወዲቓትሉ ዘላ እዋን ነፍሲ ወከፍ ህዝቢ ኤርትራ ክሓስቦ ዘሎ እንታይ ክገብር ኣለኒ? መምስም ኣብ ከባቢኻ ዘለዉ ተጠርኒፍካ ከምዚ ዓይነት ዕላማ ንህዝብን ንሃገርን ዘውሕስ ዕላማ ሒዝና እሞ ንተስእ። እዚ ሒዝና ምስ ተሳእና ምስ ስፋሕ ምባልና ኣብ ከከባቢና ዘለዉ ከዓኒ እንዳተኣሳሰርና ሓደ ዓለም ለኻዊ ዝኾነ ጥርናፈ ክንገብር ንኽእል ኢና ማለት እዩ። እዚ ብሓደ እዋን ይኸውን ዶ እንድሕር ኢልና ኣይከውንን እዩ። ምኽንያቱ ቃልሲ ስለ ዝኾነ ቃልሲ ከዓ ግዜን ፃዕርን ስለ ዝሓትት እሞ ከዓ ምስቲ ናይ ምንባር ሕቶ ኣብ ደገ ፋሕ ኢሉ፣ መዓልታዊ ህይወትካ እውን ክትሰርሕ ስለ ዘለካ ክትምልስ ስለ ዘለካ ንዚ እቲ ኣከያይዳ ዘገምታዊ ክመስል ዝኽእል እንድዩ። እቲ ተበግሶ ንውሰዶ፣ እቲ ሓይሊ ንሕና ኢና ክንጭብጦ ንበል። ናብ ውድባት ኣይንጠምት ወይ ከዓ በዓል እከለ ከምዚ ዘይገበሩ እዚኦም ውድባት ከምዚ ዘይኮኑ ገለ መልሳት ኣይንበል። ካብኡ ተበጊስና ሽዑ እቲ ንኣሽቱ ጥርናፈታት ምስ ገበርና እቲ ንኣሽቱ ጥርናፈታት ከዓኒ ናብ ዝለዓለ ጥርናፈታት እንዳተኣሳሰረ ምስ ከደ ድሕሪኡ ዓለም ለኻዊ ዝኾነ ኣህጉራዊ ባይቶ እውን ክትምስርት ትኽእል ኢኻ ማለት እዩ። እዚ ውሕስነት ይህቦ። እዚ ግን ኩሉ ግዜ በታ መትከልና ካብ ታሕቲ ንላዕሊ ብደረጃ ከተማ ብደረጃ ውሕዳት ጀሚሩ ንላዕሊ ዝኸይድ ወከልቱ እንዳመረፀ ዝኸይድ ኣገባብ ቃልሲ ክኸውን ኣለዎ። ስለዚ ኣብ መወዳእታ እቲ ህዝባዊ ምልዕዓልሲ ንህዝቢ ዝሕይልን ንሃገርን ንመሬትን ዘውሕስ ዘላቕ ፍታሕ ዘምፅእ ኣገባብ እዩ ዝናዲ ዘሎ ወይ ከዓ ኣገባብ እዩ ዝኽተል ዘሎ እሞኒ ምስ ኩሎም ልክዕ ዕላምኦም ወይ ከዓ ጠመተኦም ታርጌቶም ንህዝቢ ኤርትራን ንሃገረ ኤርትራን ዘውሕስ መጻኢ ዝገብሩ ብምልኦም ግን ክፉታት ኢና፣ ድልዋት ኢና፣ ንሰርሓሉ ኣለና። ብድሕሪ ሕጂ ከማን ቀጻሊ ብዝዓበየን ዝበርትዐን ክንሰርሓሉ ተዓጢቕናሉ ዘለና ዓላማ እዩ ማለት እዩ። ግርም፣ ኣቶ ጸጋይ ሓፍትና ኤትማር ከም ትብሎ ዘላ ህዝቢ ኤርትራ ፍቑድ ዓለም ኩርናዕ ዓለም ፋሕ ዝበለ እዩ። ጽቡቕ እዩ ዝጽሒፍኩሞ ዘለኹም ዶኩመንት፣ ጽቡቕ እዩ ኣብ መርበብ ድምፂ ኤርትራ ካልእ መርበታት ከይድኩም ንህዝቢ ኤርትራ ክትበጽሑ ትኽእሉ። ብናተይ ኣረኣእያ እዚ ኣኻሊ ኣይመስለንን። ህዝቢ ኤርትራ ፍቑድ ኩርናዕ ዓለም ፋሕ ኢሉ ካብ ሃለወ ብሕልፊ እቲ ኣብ ውሽጢ ዘሎ ካልእ መንገዲ ናይ ብዙሓን መራኸቢ ጌርኩም ክትበጽሑ ፈቲንኩም ዶ ወይስ ንኽትፍትንዎ ንመጻኢ ግዜ ሓሳባት ኣሎ? ምኽንያቱ እዚ ኣኻሊ ኣይኮነን። This is an old fashion። ቀዳሞት ከምኣ ገብራ ነይረን፣ ንሕና ከምኡ ንገብር ኣለና። ንህዝቢ ክንበጽሖ እንተ ደኣ ኮይንና ብዓቢኡ ኣብዚ ሰዓት እዚ ዓለም ናይ ቴክኖሎጂ ኣብ ዝመስረተሉ ግዜ ዋላ ውሽጢ ጉድጓድ ተሃለወ ንሓደ ኤርትራ ክንበጽሖ ንኽእል ኢና። እዚ ዓይነት ጸዓት ፕላን ኣለኩም ዶ? መቸም ኣዝዩ ኣገዳሲ ነገር እዩ። ናይ ዓቕሚ ናይ ግዜ ጥራሕ እዩ ክውስኖ ዝኽእል። እቲ ድሌት ኣሎ፣ እቲ መደብ ኣሎ። ከም ዝበልካዮ እቲ ቴክኖሎጂ ነዛ ዓለም ንእሽቶን ጸባብን ገይርዋ ኣሎ። ስለዚ እቲ ክሳብ ሕጂ ኢተማር እውን ክትገልጽ ኣብ ምስረታ ጸኒሕና። ሕጂ እቲ ኣብ ምስረታ ብፍላይ ከዓ ነቲ ሰነድ ምድላው፣ ነቲ ዝረኣኻዮ ሰነድ ካብኡ ንደሓር ንከማና ዝኣምሰሉ ይኹን ወይ ብሓፈሻ ኣብቲ ጉዳይ ናይ ኤርትራ ዘለና ኣወንታዊ ኣበርክቶ ክንገብር እዩ እቲ ጻዕሪ። ነዚ ጻዕሪ እዚ ግን ኣብ ሰሜን ኣሜሪካ ወይ ኣብ ኤውሮጳ ተወሲኑ ክተርፍ ዝግብኦ ኣይኮነን። ኣብ ብዙሕ መዳያት ስለ ዘሎ ነዚ ብዙሕ መዳያት ናይ ዓለም ክንረኽቦ ከዓ መደባት ኣሎ፣ መጽናዕትታት ነካይድ ኣለና። እቲ መደባትን መጽናዕትን ግን ሓይሊ ሰብ የድልዮ፣ ሓይሊ ገንዘብ የድልዮ፣ ሓይሊ ክኢላታት የድልዮ፣ ሓይሊ ናይ ኣካዳሚያውያን የድልዮ። ስለዚ ነዚ ከነለዓዕል ክንክእል ኣለና። ቅድም ነዚ ሓይሊ ናይ ኣካዳሚያውያን፣ ሓይሊ ናይ ቴክኖሎጂ ነዚ ነገራት እዚ ንምዝርጋሕ ብቕዓት ዘለዎም ነዚ ክኸውን ዝኽእል ዓቕሚ ናይ ሪሶርስስ ወይ ከዓ ጸጋታት ከም ገንዘብ ዝኣምሰለ ነገራት ዓቕሚ ክኢላታት ነዚ ጉዳይ እዚ ናብ ህዝቢ ንምብጻሕ ብዝተፈላለየ መልክዕ ክሕግዙ ዝኽእሉ። እዚ ግን ኣብ መስርሕ እዩ ዘሎ፣ ኣብ መስርሕ ኣሎ። ግድን ግን ክንበጽሖ ዘለና ምዕራፍ እዩ። ግድን ክንበጽሖ ዘለና ምዕራፍ እዩ። ግን ነዚ ንምውዳብ፣ ነቲ ውዳቤ ክኸውን ዝኽእል ጸጋታት ንምርካብ ግን ኣብ መጽናዕቲ ኣለና። ኦኬ፣ እታ ዝቐለለት መስርሕ ነዚ ክትበጽሖ እንተ ደኣ ኮይንኩም፣ ኣትሊስት ናታትኩም ዌብሳይት ኣብ ምምስራት ኣለኹም ዶ? ካልእ ተትረፈ? እሳ ሓንቲ ካብኡ እንድያ። ኣብነት፣ እዚኣ ብዙሕ ገንዘብ ትውድእ ኣይኮነትን፣ ብዙሕ ጻዕቲ ዘድልያ ኣይኮነትን። ኮሚትመንት ጥራይ እያ ተድልያ። ነዚኣ ኸ ዋላ ንስኹም ኮይኑ ዋላ እቶም ካልኦት ናይ ገዛእ ርእሶም ዌብሳይት ዘለዎም ኣይረኣኹም ክሳዕ ሕጂ። ንስኻትኩም ኢኒሽቲቭ ወሲድኩም ናታትኩም ዌብሳይት ኣብ ቀረባ ግዜ ትመስርቱ ዶ ይመስለካ? ተስፋ ገብር። ተስፋ ገብር። ግን እዚ እውን እታ ዌብሳይት ዓለም ክገልጸልና ክእል ክሳብ ክንደይ የጥፍ ኣብታ ግዜ ክሳብ ክንደይ ኮሚትመንት ኣለዎ። ኦፍ ኮርስ፣ ቀሊል ኮሚትመንትን ቀሊል ክሳይን ዘድልያ እውን ኣይኮነን። ብቐሊሉ ትረአ ነገራት ኣይኮነትን። ሓንቲ ኣካል ናይቲ ዓንቶ ክገልጾ ዝጸናሕኩ መደብ እያ። ግን ምስኡ ደሪብና ግን እዚ ከይገበርና እቲ ምልኣት ናይቲ ዕላማታትና ክነረጋግጽ ኣይንኽእልን ስለ ዝኾንና ግን ናብኡ ገጽና ግድን ክንኣትዎ ዘለና ኣይመስለንን እዩ። ጸጋይ ነጋሽ ካብ ዓለም ወይ ካብ ሕቶ ወይ ኮሚትመንት ክድልየካ። In fact, you are entering in a new revolutionary verge, very long, long struggle ዝወስድ እንዳወሰድካ ከለኻ ኮሚትመንት እንተ ደኣ ኣብ ናይ ዌብሳይት ደይ ትገብሩ ኮይንኩም ኣብቲ ካልእ እውን ኮሚትመንት ክትገብሩ ይትኽእሉን እዮም። ምእንቲ እዚ ዌብሳይት Yeah, you need a commitment. You need admin ንምፍጣር። ነዚኣ ክንገብሮ ዘይክእል እንተኮይና ግን ነቲ ንጉሕ ጉዞ እውን ክንገብሮ ንኽእል ኣይመስለንን። ርእይቶኻ ወይ ርእይቶኺ ካብ ክልቲኦም ሓደ። ኖ፣ ኮሚትመንት ክብለካ ኣለኹ ኣቕሊለ ስለ ዘይሪኦ ዘለኹ እቲ ኮሚትመንት እምበር፣ እቲ ኮሚትመንት የለን ማለት ኣይኮንኩን። ኣሎ። ስለ ዘሎ ኢና ንኸይድ ዘለና። ስለ ዘሎ ኢና እዚ ጻዕርታት እዚ ነካይድ ዘለና። ስለ ዘሎ እዩ ነዊሕ ተጓዒዝና ኣብዚ ደረጃ በጺሕናዮ ዘለና ክንበጽሕ ዝኸኣልና። ኮሚትመንት ኣሎ። ስለዚ እቲ ኮሚትመንት ግን ኦፍ ኮርስ በብደረጃታቱ ንኸይድ ስለ ዘለና ጥራሕ እዩ እቲ ፍልልያት እምበር፣ እቲ ኮሚትመንት ዘየለ እንድሕር ኮይኑ እሞ ሓቅኻ ኸዓ ኣሰማማዕ ምሳኻ። ኣብ ክልቲኹም ዘረባ ክሰምዕ ከም ጸናሕኩ፣ ነቶም ንዓና ዝመስሉ ከማና እምነት ዘለዎም፣ ኣነ እውን ከምኣ ትብል ሕቶ ስለ ዘልዓልኩም ናብኣ ከይድኩም ነይርኩም፣ which is good። ምስቶም ምሳኹም ከማኹም ዝኣመሰሉ ዕላማን ርእዮን ዘለዎም ሰባት ክትራኸቡ ምሕሳብኩም፣ what happened ነቶም ካባኻትኩም ተፈልዩ ኣንጻር ናታትኩም ዝኾኑ ብኸመይ ክትበጽሕዎም ኢኹም? ንመን እያ ዝሓቶ? ድሓን ሓፍትና ኤተማር ክህባ። ብኻልእ ኣዘራርባ እንታይ እየ ዝብል ዘለኹ፣ እቲ ንዓኹም ዝመስል ርኣያ ዘለዎ ሰብ ግዜ ይንዋሕ ግዜ ይሕጸር ክስዕብ እዩ እንተ ደኣ ሓቂ መንገዲ ኮይኑ። ግን ነዚ ሓቂ መንገዲ ዝቃወሙ ከኣ ኣለዉ። እዚኦም ከ እቶም ቀንዲ ዘድልዩ ዘለዉ፣ ነዚኦም ንኽትበጽሖም ዝሓሰብኩ እንታይ ስትራቴጂ ኣሎ? ክምልሳ ዶ? ኦኬ። ንኤትማር ሂብያ ነይረ። ኤትማር ትምልስ እያ ዶ? ኦኬ። በሱ ክምልሳ። ኦኬ፣ ኦኬ፣ ኦኬ። ወይዘሮ ኤትማር፣ እስኹ ዶ ትምልስ እያ ወይስ ጸጋይ? ጸጋይ መልሳ፣ ምኽንያቱ ቁሩብ ቆራረጸኒ ኣሎ። ኣነ ታሕቶ ምሉእ ክሳይ ዝወርክዋ ወይ ክደግመለይ ክኾን ክደግመለይ። ኦኬ፣ እምበኣር ጸጋይ፣ ብኻልእ መንገዲ እንድሕር ለዊጠያ ኸዓ ነቶም ናይ ግደፍ ስርዓት ብኸመይ ትበጽሕዎም እየ ዝብለካ ዘለኹ። ሕጂ እታ ኣቐድም ኣቢለ ገሊጸያ ነይረ፣ ኢተማር እውን ገሊጻታ ነይራ። እቲ ማእከል ወይ ከዓ እቲ ኮምፓስ ናይዚ ህዝባዊ ምንቅስቃስ እዚ እንታይ እዩ? እቲ ኮምፓስ ወይ ዕላማ ናይዚ ህዝባዊ ምንቅስቃስ ህዝቢ ንምሕያል እዩ። ህዝቢ ንምጥርናፍ እዩ። ህዝቢ እቲ ንኣሽቱ ፍልልያቱ፣ ኣብቲ ንኣሽቱ ፍልልያቱ ዘይኮነስ ኣብቲ ሰፊሕ ዘራኽቦ ነገራት ብሓንሳብ ንክሰርሕ። ስለዚ ንሕና እንታይ ኢና ንብል? ህዝቢ ኤርትራ ተዳኺሙ ኣሎ፣ ፋሕፋሕ ኢሉ፣ ፋሕፋሕ ኢሉ፣ ዝተፈላለየ ረቋሕታት ዝፈጠሮ ፍልልያት ፋሕፋሕ ኢሉ ኣሎ። ፋሕፋሕ ዝበለ ህዝቢ ከዓ ድኹም ህዝቢ እዩ ዝኸውን። ስለዚ ሓደ ነዚ ንምድኻም ህዝቢ ኤርትራ ጠንቂ ኮይኑ ዘሎ ነገራት ናብ ሓያልነት ንምቕያሩ፣ ክልተ፣ ኤርትራ ሃገርና እቲ ድሕሪ ነዊሕን መሪርን ብረታዊ ህዝባዊ ቃልሲ ዝተረጋገጸ ሃገራዊ ናጽነትን ልኡላውነትን ናብ ብርሰትን ዕንወትን ገጹ ወሪዱ ኣሎ፣ በጺሑ ኣሎ። ስለዚ ነዚ ናብ ነቲ እዚ ዘይበሃል ክሳራታት፣ እዚ ዘይበሃል ዕዳታት ከፊልና ዘረጋገጽናዮ ሃገራዊ ናጽነት ንምዕቋብ፣ ሃገርና ናብ ንቡር ቦታኣ ኣብ ውሽጢ ብግዳምን ኣብ ንቡር ቦታኣ ንምቕማጥ። ኣብዚ ዕላማታት እዚ ዝኣምኑ ንሕና ጸገም የብልናን። ነዚ ዕላማታት እዚ ንዘይኣምኑ ኸ ከመይ ጌርካ ኢኻ ትቃለሶም? መጀመርያ እቲ ሓይሊ ነቲ ዕላማታት እዚ ዝኣምን ክሕይል ክኽእል ኣለዎ። ይሕይልካ ኣብ ምሕያል ደረጃ ምስ በጻሕኻ ኸዓ እንደገና ነቲ ካልእ ኣብዚ እዋን እዚ ወይ ብተመክሮ ወይ ብናይ ነዊሕ ናይ ኣፊሌሽን ወይ ከዓ ናይ ርኽክብ ጉዳይ ክፈላለ ዘይክእል ኮይኑ ዝረአ ዘሎ ባህርያት ካብ ሓያል ዝኾነ ምንቅስቃስ ክትነቅል ከለኻ ክትበጽሖን ኣይተድምዕን ትኽእል ኢኻ ኣብቲ ሸነኽቲ። ስለዚ ብቀዳማይን ካልኣይን ደረጃ ኢና ንሪኦ ዘለና። ንዝኾነ ይኹን ምኽንያት ንሕና እቲኣቶም እውን ኣይንብልን ኢና። ሓደ ኣካል ናይቲ ኩሉ ነዚ ዕላማታት እዚ ክገልጾ ዘለኹ ኢና ኢልና ስለ እንኣምን፣ ብውድብ ንገልጾ የለን፣ ብዓሌት፣ ብሃይማኖት፣ ብኣውራጃ ንገልጾ የለን። ከም ኤርትራዊ፣ ከም ኤርትራዊት፣ ከም ሓደ ውልቀ ዜጋ ጌርና ኢና ንሪኦ ንሕና። ብእኩብ ንሪኦ ምኽንያት እውን የብልናን። ስለዚ ኣብዚ እምነታት ንዘለዎ መጀመርታ ክንራኸብ ባህርያዊ እዩ። ምስዞም ከምዚ ዝኣምሰለ ኣረኣእያታት ዘለዎም፣ እቲ ዓቕምታት ናብ ክብ ዝበለ ደረጃ ከነብጽሖ ኣዝዩ ኣገዳሲ እዩ። ቀዳማይ ዕማም እዩ ኸዓ። እቲ ካልኣይ ዕማም ከኣ ኩሉ ግዜ፣ ናብቲ ካልኣይ ዝበልካዮ። ሕጂ ህግደፍ ኣነ ብሓደ መለክዕን ብሓደ መምዘንን ክመዝኖ ኣይክእልን እየ ብምሉእ ነቲ ህግደፍ፣ ኣባላት ህግደፍ ማለት እየ። ዝተፈላለየ መምዘኒ ኣለዎ፣ ዝተፈላለየ መዐቀኒ ኣለዎ። ከም ኤርትራዊ ዜጋ፣ ከም ኤርትራዊት ዜጋ ናይ ኣየናይ ውድብ ምዃኑ ብዘየገድስ ኢና ንዕቀን፣ በታን መዐቀንታት ኣነ ዓንቶ ዝገለጽክዎ ማለት እዩ። ካብዚ ዝተፈለየ ዝሓሸ መዐቀንታት እንተልዩ ከኣ ክንሰምዕ ዶ ከኣ፣ just ማለትሲ፣ ዋላ ሓደ ጸገም የብልናን። ግርም። ካብዚ ዝሓይሽ መዐቀኒ እንድሕር ኣሎ፣ እዚ መዐቀኒ እዚ እዩ እቲ ዝሓሸ ንኤርትራዊ ፍታሕ ዝብል ኣረኣእያ ዘለዎ እንተሎ፣ መርሓባ፣ ክንመያየጥን ክንዘራረብን ንኽእል ኢና። ጸገም የለን። ጽቡቕ፣ እዚ ትብሎ ዘለኻ ኩሉ ኣብ ቦታ ሰላም ኣላ። ሕራይ፣ go ahead፣ ኤተማር። እዋ። ኣነ ናብ ምንታይ እቲ፣ እዚ ናህና፣ ሰረተ እምነት፣ እዚ ህዝባዊ ምልዕዓል፣ ከምቲ ጸጋይ ትብሎ ዝጸንሐት፣ ህዝቢ፣ ንምሕያል እዩ እቲ ህዝቢ መን፣ ህዝቢ ኤርትራ። ሕጂ ንህዝቢ ኤርትራ እንድሕር ንብል ሃሊና፣ that's why እዩ ኣብ ከተማታት ክንእከብ ከለና፣ ብደለይቲ ፍትሒ ክንእከብ ከለና፣ ወይ ከዓ ፍትሒ ንምምጻእ ኢልና ክንቃለስ ከለና፣ እቲ ንዝኾነ ህዝቢ ክጥርንፍ ኣለዎ። ዋላ ንኣብ ውድብ ኣትዩ፣ ዝቃለስ፣ ዋላ ዝተፈላለየ፣ ኣብዚ እዋን ዝተፈላለየ ካልእ፣ ሕቶታት ዘለዎ፣ ናይ ብሄር ሕቶ ዘለዎ፣ ናይ ገለ ዘለዎ ሕቶ ሲ፣ ኣብዚ ቀዳማይ መድረኽ ኩላህና እቲ ህዝቢ ኣብቲ ህዝባዊ ምልዓል ኣብቲ ዘዘለዎ፣ ህዝባዊ ምልዓል ንበሎ፣ ህዝባዊ ምንቅስቃስ ንበሎ፣ ናይ ህዝቢ ጥርናፈ ንበሎ፣ ንሓደ ዕላማ፣ ነዛ ናይ ህዝቢ ምሕያል ካብ ታሕቲ ንላዕሊ ትብል ሒዝና፣ እዚ፣ ከመሰራርሓ ዋላ ነተን ውድባት እውን ክሕይለን ይኽእል እዩ። ናይ ምርዳእን ዘይ ናይ ምርዳእን ሕቶ እንተደይኮይኑ፣ ዋላ ንሓንቲ ሰልፊ፣ ንሓንቲ ውድብ፣ ኣነ ሓያል ውድብ እየ፣ ኣነ ሓያል ሰልፊ እየ፣ ጽባሕ ንግሆ ተወዳዲረ ስልጣን ክሕዝ እየ ትብል ሰልፊ እውን እኮ ኣብ ህዝቢ እንታይነታን መንነታን፣ ኣፍሊጣ ወይ ክትቃለስ እንተ ደኣ ጸኒሓ እያ፣ ጽባሕ ንግሆ ኣብቲ፣ ፍትሓውን ዲሞክራስያውን ስርዓት ባይታ ኣንጺፍናሉ ኢና ኣብ ንብል እዋን ንውድድር ብቕዕቲ ኮይና ክትወጽእ ትኽእል ሰልፊ ካብ ብሕጂ ትሒዛ ምስቲ ህዝቢ፣ ንህዝቢ መሳርሒ ደይኮነስኒ፣ ምስቲ ህዝቢ ክትቃለስ እንተ ደኣ ጸኒሓ፣ ጸገም ናይ ህዝቢ ክትርዳእ እንድሕር ጸኒሓ፣ ብኽያት ናይ ህዝቢ እንተ ደኣ ክትፈትሕ ጸኒሓ፣ ከምዚኣቶም ዝዓይነቶም ሰልፍታት ድዮም፣ ውድባት ድዮም፣ ውልቀ ሰባት ክቃለሱ እንድሕር ጸኒሖም እዮም፣ ኣብቲ ዝመጽእ እዚኦም እዮም፣ ዝውክሉና፣ እዚኦም እዮም መራሕትና ተባሂሎም፣ ክምረጹ ዝኽእሉ ማለት እዩ። ስለዚ ሓደ ሰብሲ ኣብቲ ሓደ ውድብ ክጸንሕ ይኽእል እዩ። ህግደፍ ኮይኑ ዝውለድ ሰብ እኮ የለን። ሰብ ኤርትራዊ ኮይኑ ይውለድ፣ ብመንነቱ ኤርትራዊ ኮይኑ ይውለድ። ኣብቲ ስነ ሓሳብ ውድባት ዘምጽዎ ድዩ፣ መንግስታት ዘምጽዎ ድዩ ስነ ሓሳባት ግን ሓደ ሰብ ናብቲ ክጽጋዕ ይጸንሕ፣ ሓደ ሰብ ንህግደፍ ክጽጋዕ ይጸንሕ፣ ክኣምነሉ ይጸንሕ፣ ስጋብ ዝኣመነሉ ሃገር ትውጻዕ ኣላ፣ ሃገር ትነብዕ ኣላ፣ ህዝቢ ይደሚ ኣሎ፣ ህዝቢ ይጠፍእ ኣሎ፣ ፋሕፋሕ ንብል ኣለና ክትብሎ ትጸንሕ ኣብ ሓደ እዋን ኣይርድኣካን፣ ኣብ ገለ እዋን ግን ምስ ተረድኦ ኣብ ጎኒ ህዝቡ ምስ ተጸግዐ እዚ ኣብ ኩላህና ሓደ ኮይንና ኣለና ማለት እዩ። ኦኬ። ስለዚ እቲ መለለዪ ዝተጠቅዐ ሰብ የለን። ህግደፍ እዩ እዚ ህግደፍ ስለ ዝኾነ ኤርትራዊ፣ እዚ ናይ ቀደም ኣሰራርሓ ደድለየና እዩ። ወይ ንዓይ እመን ወይ ኤርትራዊ ኮንካን ዝበሃል ኣሰራርሓ ካብ ቅድም ኣትሒዙ ወይ እዚ ሜዳ ኤርትራ ካብ ሓደ ውድብ ክጻወር ኣይክእልን እዩ ዝበሃል ኣሰራርሓን ኣተሓሳስባን እዚ ውድባትን ውልቀ ሰባትን ነንናቶም ዕላማ ከተግብሩ ኢሎም ዘተኣታትውዎ ስነ ሓሳብ እዩ። ካብዚ ንውጻእ ኢና ንብል ዘለና። ካብዚ ግርም። ከምዚ ኣተሓሳስባ ወጺናስ ህዝቢ ኤርትራ ብኸመይ ተጠርኒፉ ንረብሕኡ፣ ንረብሓ ውድብ ዘይኮነ፣ ንረብሓ ውልቀ ሰባት ዘይኮነሲ፣ ንረብሓ ህዝብን ሃገርን ከመይ ገይሩ ይቃለስ ኢና ንጻዕር ዘለና። ኦኬ። ስለዚ ነዚ ዝኣመነ ሰብ ትማሊ ዋላ ህግደፍ እምበር ሎሚ ኣብ ጎኒ ህዝበይ እንድሕር ኢሉ ብጻየይ እዩ፣ መቓልስተይ እዩ፣ ሓወይ እዩ፣ ሓብተይ እያ። መርሓባ ንብሎ። ሓደ ዓብ እንቅፋት ኣሎ። ካብዚ ኩሉ ዝዛረብ እየ ዝጸናሕኩ። እቲ ዓብ ዕንቅፋት እዚ ናይ ብዓይኒ ኩሉ ብሩህ እዩ። ህዝቢ ኤርትራ ኣብ ክልተ ተፈሊዩ ከም ዘሎ፣ ብሕልፊ እቲ ዘሎ ስርዓት ዓበይቲ ደገፍቲ ከም ዘለዎ፣ ብዙሓት ደገፍቲ ከም ዘለዎ። እዞም ብዙሓት ደገፍቲ እዚኣቶም እቲ ኣብ ሃገር ዝግበር ዘሎ ጠፊእዎም ኣይኮነን። ግን ካባኻትኩም ካብዞም ካብ ታሕቲ ንላዕሊ ዝብሉ ዋስና ይደልዩ። እዞም ሰባት እዚኣቶም ነዊሕ ግዜ ገንዘቦምን ኤነርጂኦምን ኣብቲ ሃገር ኢንቨስት ገይሮም እዮም። ጽባሕ ንጎ ኣብ ለውጢ ክመጽእ ከሎ እዚኦም እንታይ ጋራንቲ ኣለዎም? እቲ ናታቶም ኢንቨስትመንት ክሕሎ። ጸጋይ ነጋሽ። ኦኬ፣ እዚ ሕቶ እዚ ንሕና ከም ህዝባዊ ምልዕዓል ኤርትራውያን ንፍትሒ ከምዚ ዝኣምሰለ ፖሊሲ፣ ብንጹር ዝቕመጥናዮ የብልናን። ግን ኩሉ እቲ ጸጋታት ናይ ዜጋታት፣ ዓቕሚ፣ Go ahead. ንኣገልግሎት ናይቲ ሃገር ምስ ክውዕል። ዓለም ተዛረቡ። I can't do anything. ስለዚ፣ እዚ ትብሎ ዘለኻ፣ ምናልባት ንኣብነት፣ ክጽናዕ ዘለዎ ጉዳይ እዩ። ተጸኒዑ ኸዓ ኣብዚ ዞባዊ ህዝባዊ ኮንፈረንስ፣ ክነዳሉ ከለና እዚ ከምዚ ዝኣምሰለ ፖሊሲታት፣ ከምዚ ዝኣምሰለ ነገራት፣ ብቐሊሉ፣ ኣልዒልካ ኣብ ሓደ መደምደምታ ክትበጽሖ ዝኽእል ጉዳይ ኣይኮነን። ግን ኣገዳሲ ሕቶ እዩ። እዚ ኣገዳሲ ሕቶ እዚ ግን፣ ክምለስ ዘለዎ እዩ ብመጽናዕቲ ብፖሊሲ ደረጃ። ስለዚ ኣነ ኣብዚ ጉዳይ እዚ ክምልስ፣ ቁሩብ፣ ንዓና የጽግመና። ግን እንታይ ኢና ንብል ዘለና? ኣብ ኤርትራ ግዝኣተ ሕጊ ናይ ዜጋታት መሰል፣ ናይ ዜጋታት ክብሪ፣ ሙሉእ መሰል፣ ሙሉእ ማዕርነት ከሳትፍ ዝኽእል ግዝኣተ ሕጊ ቅዋም ክህሉ እዩ እምነትና። እዚ ትብሎ ዘለኻ ከዓ ኣብዚ ትካል እዚ፣ ኣብዚ ትካላዊ ኣገባብ ኣሰራርሓ እዚ፣ ዝምለስ ኮይኑ ይስምዓኒ። ኦኬ፣ 88.1 ድምፂ ኤርትራ ናይ ሎሚ ምሸት ኣጋይሽና ካብ ህዝባዊ ምልዓል ኣባላት ኣቶ ጸጋይ ነጋሽ፣ ወይዘሮ፣ እዛ ሽም ኤተማር ንጉሴ እዮም። ሓዳሽ እያ እዛ ሽም። እንታይ ማለት እያ እዛ ኤተማር? ኣነ ዋላ ሰሚዐ ኣይፈልጥን እየ፣ በኹሪ እዝነ እያ። ኦኬ፣ ክቡራን ሰማዕትና እምበኣር ንሓደ 2 ደቂቕ እዛ ንእሽተይ ሙዚቃ እዚኣ ንስማዕ ቅድሚ ምምላሰይ። ገዳሞይ። ህዝቢ ብኣውራጃ ኣይትፈላልይዎ፣ ኣስላማይ ክስታናይ ኢኻ ዝበለዎ። ሃገረይ ኩሉያ ከም ትፈልጥዎ። 8.1 ድምፂ ኤርትራ እምባክ ድሕሪ ሓንቲ ሕቶ ኣብ ሕቶን ርእይቶን ገጽና ክንምለስ ኢና። ምሳ ሕቶ ፕሮባብሊ ናብ ኣቶ ጸጋይ ወይ ካብ ክልቲኹም ሓደ ኢኹም፣ ኤኒወይ። ደንበ ተቃወምቲ ከምዚ ሕጂ ንስኻትኩም ትጭርሑ ዘለኹም ንዝሓለፈ 20 ዓመት ሕግን ስርዓትን ህዝቢ ተማሪሩ፣ ህዝቢ ተኣሲሩ፣ ህዝቢ ተቐቲሉ እንደበራ ካብ ዘረባ ሓሊፈንሲ ኣብ ሰላማዊ ሰልፊ እውን ዘርኣያሉ ብዙሕ ግዜታት ነይሩ እዩ። ይኹን እምበር እዚ ኩሉ ህዝቢ ኤርትራ እንዳተቐጥቀጠ እንዳተገርፈ ከሎ ምእዙዝ ኮይኑ ሱቕ ምባሉ ንዓለም ከየገረሞ ኣይተረፈን። ምእንቲ እዚ፣ እዚ ንስኻትኩም ዝብልዎ ዘለኹም ቦታ እኮ ኣብ ቦትኡ እንተሃለወ፣ እቲ ህዝቢ በብወገንና በበዝማድና ከምዚ ኮይንና ኢሎም ጥራይ ካብ ምዝራብ ዓው ኢሎም ብሓንሳእ ኣፈው ኣምፂኦም ኣብቲ መንግስቲ ኣክት ዘይገብርሉ ምኽንያት ንዓይ ክርዳእኒ ይከኣልን። ስለዚ ምእዙዛት ኮይኖም ምንባሮም ካብ ምንታይ ተበገሰ መስለኩም? ጸጋይ ነጋሽ። እዚ ገሊኡ ናይ ሶሲዮሎጂ ሕቶ እዩ፣ ገሊኡ ከዓ ናይ ታሪክ ሕቶ እዩ፣ ገሊኡ ከዓ ናይ እቲ ናብዚ ኤርትራ ድሕሪ ሃገራዊ ናጽነት ናብዚ በፂሓቶ ዘላ ደረጃ ዘብፅሐ ኩነታት ምግላፁ እቲ ካሽፉ ማለት እዩ። ሓደ፣ ብርግጽ፣ ን30 ዓመት፣ ኣብቲ ብረታዊ ቃልሲ ኣንጻር ስርዓት ሃይለ ስላሴ፣ ድሓር ኣንጻር ስርዓት ደርጊ፣ ውግእ ሕድሕድ፣ ዝረኣየ ህዝቢ፣ ዝተመኮረ ህዝቢ፣ እሞ እዚ ዘይበሃል ንብረት፣ ጸጋታት፣ ደቁ፣ ህይወቱ፣ ዘጥፈአ፣ ዝሃበ ህዝቢ፣ እዚ ሕጂ ወሪድዎ ዘሎ ኩነታት ከጋጥም ከሎ ብርግጽ፣ ዘሰንብድ፣ ዘስግእ፣ ዘፍርሕ ኩነታት ኣትዩ ኣሎ። ዘይተጸበዮ፣ እዚ ኩሉ ኩነታት ዘይተጸበዮ ነገራት። ሕጂ እዚ ዝፈጠሮ፣ እዚ ጸገም እዚ፣ እዚ ሽግር እዚ ዝፈጠሮ ፍርሓት፣ ስግኣት፣ እቲ ስግኣትን ፍርሓትን ዝፈጠሮ ባህሊ፣ እቲ ባህሊ እቲ ዝፈረዮ ባህልታት ንርኢ ኣለና ኣብ ኤርትራ። ስለምንታይ ክእሰር ስቕ ብል፣ ክቕተል ስቕ ብል፣ ክርሸን ስቕ ብል፣ ክግፋዕ ስቕ ብል፣ ዝኾነ ይኹን ኣብ ልዕሊኡ እዚ ዘይበሃል ፊን ዝበለካ፣ ዊን ዝበለካ ዘረባታት፣ ብፍላይ ነቲ ንኽብሪ ናይቲ ህዝቢ ዝትንክፍ እንዳተባህለ ከሎ እውን ስቕ ብል። ንምንታይ እዩ እዚ ዝብል ቀሊል ሕቶ ኣይኮነን። ቀሊል ናይ ሶሲዮሎጂካል ስራሕ እውን ዘድልዮ ኣይመስለንን ብወገነይ። ግን፣ ቀሊል ዝኾነ ተመክሮ ዘለዎም፣ ዓቕምታት ዘለዎም ዜጋታት፣ ውሑድ ህዝቢ ዘለዋ ኤርትራ ኣብ 30 ዓመት ኣጥፊኣ እያ። ዋላ ቀጥታ ኣንጻር መግዛእቲ፣ ዋላ ኣብቲ ወግእ ሕድሕድ። ስለዚ እዚ ዓቕምታት እዚ ዝጎደሎ ውሑድ ህዝቢ ኣለና። ብቐጻሊ ከዓ ሕጂ ኣብ ስደት ገጹ ዘምርሕ መዓት ህዝቢ ናብ ፍቆዶ ኩርናዓት ዝኸይድ ቀዋምነት ዘይብሉ፣ ቀዋሚ ክኸውን ዘይክእል ባህልን ባህርን ዝፈጠረ ህዝቢ ርኢና ኣለና። እቲ ክቱር መቕተልቲ ንሕስያ ዘይብሉ ማእሰርቲ፣ ፍትሒ ዘይብሉ ኣገባብ ኣተሓሕዛ እውን ነቲ ህዝቢ ድሂሉ ኣሎ፣ ፈሪሑ ኣሎ፣ ሰጊኡ ኣሎ። ሕጂ እቲ ፍርሓት ዝፈጠሮ ባህሪ ካፕቸሪንግ ኢኻ ክትገልጸለይ ሓቅኻ። ብጣዕሚ ዘሰክፍ እዩ። የስ፣ ዘሰክፍ እዩ። ኦኬ፣ ሓደ እሞ ነዚ ዘሰክፍ፣ ነዚ ኩነታት እዚ ክገጥም ዝኽእል ኣገባብ ኣቀላልሳ፣ ኣገባብ ኣተሓሕዛ ኣብ ውሽጢ ዝሓለፈ፣ ብፍላይ ከዓ ዝሓለፈ 15 ዓመት ንበሎ፣ ተጸኒዕዎ ፈቲና ዶ? ኩላትና፣ ኣነ ንእገለን ንእገለን ክብል ኣይክእልን። ፈቲና ዶ? እቶም ኣብ ተቃውሞ? ኖ፣ ኣይተፈተነን። እምበኣር፣ ንሕና እዚ ህዝባዊ ምልዕዓል እዚ ነዚ ኣብ ግምት የእትዩ፣ ነቲ ኣብ ዳያስፖራ ዘሎ ህዝቢ ምጥርናፍ ሓደ ግናዕ ወይ ሓደ ክፍሊ ናይቲ ኣብ ውሽጢ ኤርትራ ዘሎ ህዝቢ ዘለዎ ጸገም ንምፍታሕ የኽእለና እዩ ካብ ዝብል፣ እዚ ካብ ታሕቲ ናብ ላዕሊ ወይ ህዝቢ ዝውንኖ ወይ ከዓ ህዝቢ ወይ ውልቀ ሰብ፣ ሓደ ውልቀ ሰብ ብውልቀ ነጻ ኣተሓሳስብኡ፣ ብጉጅለ ዘይኮነ፣ ብውድብ ዘይኮነ፣ ብሃይማኖት ዘይኮነ፣ ከም ኤርትራዊ ብውልቀ ኣተሓሳስብኡ ምስ ከምኡ ዝኣምሰሉ ኣተሓሳስባታት ኣወሃሂዱ ሓደ ኤርትራዊ መንነት፣ ሓደ ኤርትራዊ ሓይሊ፣ ሓደ ኤርትራዊ ትብዓት ንክፈጥር እዚ ጻዕርታት ክንገብር ጀሚርና ኣለና ማለት እዩ። ሕጂ፣ እዚ ኸዓ ሓደ ካብቲ ክትገልጾ ዝጸናሕካ ሽግር ናይ ኤርትራ፣ እቲ ዳያስፖራ ዘሎ ሓቢሩ ብዓቕሚ ገንዘብ ድዩ፣ ብዓቕሚ ሞራል ድዩ፣ ብዓቕሚ ካልእ ጉዳያት ድዩ፣ ከስንቕ እንድሕር ደኣ ክኢሉ ናብቲ ህዝቢ ኣወንታዊ ጽልዋታት ክገብር ይኽእል እዩ፣ ነጥቢ መቓይሮ ክገብር ይኽእል እዩ ዝብል እሙንቶ ኣለና። ሓደ። ክልተ፣ ተቃወምቲ ውድባት፣ እዚ ከዓ እንተዘይተጋግየ ወይ ተቃውሞ፣ ህዝቢ ኤርትራ ይጭፍጨፍ ኣሎ፣ ህዝቢ ኤርትራ ከምዚ ይኸውን ኣሎ፣ ካብ ምባል ብጽሑፋት፣ ብመግለጺ፣ ብሰላማዊ ሰልፊ ክገልጹ ጸኒሖም። ግን ዝተቐየረ ነገር የለን ኣብ ባይታ ዝበልካዮ ዓቢ ነጥቢ እዩ። ኣዝዩ ኣገዳሲ ነጥቢ እውን እዩ። ሕጂ እንታይ እቲ ነገር? ሓደ ኩነታት ኣብ ኤርትራ ፍጠር፣ ዝኾነ ኣብ ኤርትራ ኩሉ ሻዕ ኩነታት ዝተፈጥረ እዩ። ዘሰንብድ ዘርዕድ ኩነታት ኩሉ ግዜ ዝተፈጥረ እዩ። ግን ሓደ ኣዝዩ ዝተፈለየ ከም ናይ በዓል ላምፓዱሳ ኩነታት ዝተፈጥረ፣ ብምሉእ እቲ ህዝቢ ኤርትራ ሓንሳእ ገንፈል፣ ብፍላይ ኣብ ዳያስፖራ ሓደ ወርሒ ክልተ ወርሒ ምስ ሓለፈት ከዓ እንደገና ናብ ይምለስ። ቀጻልነት ኣይረክብን። እቲ ዝለዓል ሕቶ፣ እቲ ዝግበር ሰላማዊ ሰልፊ፣ እቲ ዝብከ ብኽያት ቀጻልነት የብሉን። እምበኣር ንሕና ከም ህዝባዊ ምንቅስቃስ ካብዚ ተመክሮ እዚ ቀጻሊ ዝኾነ፣ ዘላቒ ዝኾነ ናይ ህዝቢ ምንቅስቃስ ክህሉ ኣለዎ ብምባል ሰነድ ከም እማመ ኣቕሪብና። እዚ እማመ እዚ ከዓ ንዘላቒ ፍታሕ፣ ንቐጻሊ ጉዕዞ የገልግል ኢልና ስለ ዝኣመንና፣ ከገልግል ከዓ ስለ ዝኽእል ኣቕሪብና ኣለና። ብኻልእ ደረጃ ኣብ ክንዲ ብላዕሊ ጥራሕ ዝመጽእ ካብ ታሕቲ ክብገስ ህዝቢ ከዓ ብነጻ ድልዩ ንሃገሩ እታ ዝኽእላ ክገብር፣ እታ ዝኽእላ ዓቕሙ ንክገብር ክንቀሳቐስ ከዓ ብዝለዓለ ደረጃ ነለዓዕል ኣለና ማለት እዩ። ስለዚ ነቲ ዘልዓልካዮ ስክፍታታት ፍታሕ ክረጋግጽ ዝኽእል እዚ ኣገባብ ካብ ታሕቲ ናብ ላዕሊ ወይ ህዝባዊ ምልዕዓል ወይ ደሓር ናብ ህዝባዊ ምንቅስቃስ፣ ናብ ህዝባዊ ማዕበል ክብ እንዳበለ ክኸይድ ዝኽእል ካብ ዝተሓተ ቦታ ተበጊሱ ብዞና ብኣህጉራዊ ደረጃ ክጠራነፍ እሞ ዓቕምታት ክረጋግጽ፣ ስለዚ ነቲ ሽግራት ሰኣን ዓቕምታት፣ ሰኣን ምጥርናፍ ዓቕምታት ክንከስሮን ክንጉድኦን ዝጸናሕና ኩነታት እሱ ንምርካብ እዩ። ክሳብ ክንደይ ግዜ ክወስድ ይኽእል እዚ? ኣብኡ ሕጂ እንታይ እዩ? ንስኻ፣ ኣነ፣ ኩላትና፣ እቶም ካልኦት ኣብ ካልእ ኮይኖም፣ ነዚ ጉዳይ እዚ ዘለዓዕሉ ዘለዉ፣ ብተገዳስነት ክንብገሰሉ ኣለና። ካብ ማንም ዝኾነ ካልእ ሰብ ክንጽበ የብልናን። ተጸበይቲ ክንከውን የብልናን። ንኣብነት ትሓተና ኣለኻ፣ ናይ ሓታታይ ኮንካ ክትቀርብ ደኣ እምበር፣ እቲ ሕቶ ባዕልኻ ትምልሶ ሕቶ እዩ። እቲ ትጽበዮ ነገራት ካባኻ ዝጽበ ነገር እዩ። ስለዚ፣ እንታይ ከሕጽረልካ፣ እወ፣ እዚ ከምዚ ዝኣምሰለ ተመኩሮኻ ጸኒሑ፣ እዚ ተመኩሮ እዚ ኸኣ ንኤርትራ ኣብዚ ሕጂ ዘለቶ ኩነታት ኣውዲቕዋ ኣሎ። እዚ ወዲቓቶ ዘላ ኸኣ ንሓደ ኣብ ውድብ ዝኣምን፣ ንሓደ ተቃዋማይ፣ ንሓደ ደጋፋይ ብማዕረ ኣብ ነፍሲ ወከፍ ገዝኡ፣ ኣብ ነፍሲ ወከፍ ርእሱ፣ ኣብ ነፍሲ ወከፍ ደንቢኡ ይወርዶ ኣሎ። እዚ ጸገም እዚ ንማንም ንዝተፈልየ ኣይኮነን። ኣብ መላእ ኤርትራ ይወርድ ኣሎ እዚ ነገር። ስለዚ ኩላትና ኤርትራውያን እዚ ጉዳይ እዚ ጉዳይና እዩ። ኦኬ። ስለዚ እዚ ህዝባዊ ምልዕዓል፣ እዚ ናይ ህዝባዊ ምልዕዓል ሕቶ ኩላትና ክንዓስሎ፣ ብተግባር ከኣ፣ እቲ ክወቅዖ ዘለዎ ሽቶ ንክወቅዕ ዓቕምታትና ከነበርክት፣ እንደገና ሕጂ እውን ንጽዋዕ እምበር፣ እወ፣ ዓበይቲ ስክፍታታት፣ ሕቶታት ዝሓትትካኒ፣ የቐንየልና። ግርም፣ እዚ ትብሎ ዘለኻ ኩሉ ኣብ ቦትኡ ኣሎ። ሓደ ካብ ዝልካዮ ህዝቢ ኤርትራ ካብ ፍርሒ ተላዕለ፣ ካብ ራዕዲ ተላዕለ ክዛረብ ኣይከኣለን ትብል ኣለኻ። ወይዘሮ ኤተማር፣ ቃልሲ ኤርትራ ን30 ዓመት ነብስኻ ፈቲኻ ኣይኮነን መጺኡ፣ ነብስኻ ኣወፊኻ እዩ መጺኡ። ህዝቢ ኤርትራ እንተ ደኣ ኣብ ገዛእ ሃገሩ እንዳተቐጥቀጠ፣ እንዳተቐትለ፣ እንዳተኣስረ፣ ደቁን ሰበይቱን እንዳተዘረፉ ስቕ ኢሉ ዝሪኦም ኮይኑ፣ ንሱ መሪሩኒ ዘይበለ፣ ብኸመይ ጌርና ኢና ነዚ ህዝቢ ከነለዓዕሎ ንብል ዘለና? ኣስፍሕ ኣቢሉ፣ ጸጋይ ክገልጾ ጸኒሑ እንድዩ። እቲ ኩሉ እቲ ታሪኽ ተመሊስና ክንሪኦ ኣለና። ህዝቢ ኖ፣ ኤርትራ ኣብዚኣ ትረድእኒ። ብታሪኽ ኣይንነብርን ኢና። ብሪያሊቲ ኢና ንነብር። ኣብ ኤርትራ ህዝቢ ይእሰር፣ ይቕተል፣ ይጭፍጨፍ ኣሎ ይበሃል ኣሎ። ብዓይኖም ከኣ እቶም ኣብኡ ዘለዉ ቤተሰብና ይርእይዎ ኣለዉ። እዚኦም እንድሕር ዘይተላዒሎም፣ who are we ንሕና መሪርኩም ኣሎ ኢልና ክንዛረብ ንኽእል? እዚኦም ብዓይኖም ዳረእይዎ እንድሕር ዘይለዓል ኮይኑ፣ ከመይ ጌርና ኢና ነዚኦም ከነለዓሎም ንኽእል? እዚኣ እታ መልሲ ደልየ ዘለኹ ኣነ። ኩሉ ግዜ ኣብ ዝኾነ ሕብረተሰብ እቲ ሕብረተሰብ ብምሉኡ ንሓደ ነገር ብሓንሳብ ተረዲኡ፣ ብሓንሳብ ይብገሰሉ፣ ብሓንሳብ እውን ኣብ መወዳእታ የብጽሖ ማለት እኮ ኣይኮነን። 25 ዓመት ኮይኑ ኣሎ። 25 years ተቐጥቂጡ እዚ ህዝቢ። ካብ ነጻነት እስከ ሕጂ። እንዶ? ክትሕግዛ ዶ ሓንሳብ ኣብዚኣ? ኦኬ፣ ምናልባት go ahead። እወ። እንታይ ሓገዝ ዘድልያ እኳ ኣይመስለኒ፣ ብርትዒ ሓያል ሰበይቲ ሒዝካ መጽያ። Yes, she is። ግን ኣነ እንታይ ከተሓሕዛ ደልየ፣ ኣብ ኤርትራ እቲ ህዝቢ ለውጢ ኣየድልየናን እዩ ስለ ዝበለ ኣይኮነን ስቕ ኢሉ ዘሎ። ከም ኣይኮነትን ዘላ። ወደሓን ክምልሳ። No, let us clarify። No, ፖለቲካዊ ትኹን፣ let us clarify። እቲ ህዝቢ ብዓይኑ ይርኢ ኣሎ፣ ካብ ማእከል ዓረቱ ወዱ ክወስዱ፣ ሰበይቱ ክወስድሉ፣ ክኣስሩ ክቆስሉ ይርኢ ኣሎ። እዚ እንተዘየላዒልዎ ምእንቲ ደቁ፣ ምእንቲ ሰበይቱን ጠጠው ዘይብል ህዝቢ እንተኾይኑ፣ ከመይ ጌርካ ኢኻ ጸጋይ ነጋሽ ወይ ኣነ ነዚ ህዝቢ ክነላዕሎ ኢና ንብል ዘለና? ኣብ ኣዶ ናስታይ ክገብረልካ? ኦኬ። ጀሚረያ ነይረ እሞ፣ ሕጂ ሲ፣ እዚ ህዝቢ ሲ፣ ኣብ ቅድሚኡ መዓት ደሳቒ፣ ደፍርሕ ተሰሪሕሉ እኮ እዩ። እዚ ነዊሕ ዓመታት ተሰሪሕሉ እዩ፣ ሰብ ከም ዝርዕድ። ኣብ ቅድሚ መንእሰያት፣ ንዓን መንእሰይ ኪድ ረሽን እንድሕር ተባሂሉ፣ ነቲ ሰብ እንታይ ኢኻ ትገብሮ ዘለኻ ማለት እዩ? ከም ድጭክንን ከም ድፈርሕን ኢኻ ትገብሮ ዘለኻ። ወይ ኣብቲ ገበን ኢዱ ከም ድእቱ ትገብሮ ኣለኻ፣ ወይ ከዓ በቲ ዝሪኦ ዘሎ ገበን ከዓኒ ሰንቢዱ ከም ድብህርር ኢኻ ትገብሮ ዘለኻ፣ ምእዙዝ ከም ዝኸውን ኢኻ ትገብሮ ዘለኻ። ሕጂ ከምዚ ዓይነት ሲስተም ብክሳዱ እንድሕር ሓኒቕዎ ኣሎ ንህዝቢ ኤርትራ፣ ነዚ ኣብ ውሽጢ ዘሎ ህዝቢ ኤርትራ፣ ዋላ እቲ ካብኡ ሃዲሙ ዝወፅእ እውን ተዳሂሉ ዝወፅእ እንድዩ፣ ዝበዝሕ ሰንቢዱ ዝወፅእ እንድዩ። እቶም ኣብ ደገ ዘለና ብተዛማዲ ኣብ ሰላም ዘለና፣ ኣብ ዲሞክራሲ ዓዲ ዘለና፣ ነቲ ዝነበረ ሰውራታት ከዓኒ ንምንታይ ኢሉ ሰብ ከም ተሰውአ፣ ንምንታይ ኢልና ከም ተጋደልና፣ እንታይ ክኸውን ከም ዝነበሮ እቲ ናይ ናጽነት ኤርትራ ንፈልጥ ሰባት ግን እንታይ ክንገብር ኣለና? ነቶም ተሓኒቖም ዘለዉ፣ ንግዜኡ ባህሪሮም ዘለዉ፣ ንገዚኡ መሰሎም ጠፊእዎም ዘለዉ፣ ንዓኣቶም ግን ክንቃለሰሎምን ክነበራትዓሎምን ግን ሓላፍነትን ግዴታን ኣለና። እዚ ሲ ብስዋኣት ዝመጸ ሃገር እዩ። ብስዋኣት ዝመጸ ናጽነት እዩ። ብስንኩላን ብዓይኖም ዓዊሮም ዘለዉ፣ ፈቐዶ ሱዳን፣ ፈቐዶ ኣብ ውሽጢ ኤርትራ ተደርብዮም ዘለዉ ስንኩላን ዝመጸት ሃገር እያ። ነቶም ድሒሮም ዝተረፉ ህዝብን ደቅን ከኣኒ ኣካላቢቱ፣ ኣሲሩ፣ ኣብ ዓለም እንድዕ ተሰሚዑ ዘይፈልጥ ስቅያት እዩ ገይሩ ኣብ ልዕሊ ህዝቢ እዚ ስርዓት እዚ። እቲ ሰብ ምእንታን ሞራሉ ከውድቕ። ሕጂ ጠፊእዎም ኣይኮነን። እዚኣቶም ግን እንድሕር ወዲ ተጎቲቱ ዝወፅእ ሃልዩ ኣደ ከዓ ትውሰድ ምስኡ። እቲ ድሕሪኡ ዝገብር ዝርኢ ሰብ ሓዊ ድዩ ሓፍቲ እንታይ ክብል እዩ? ሰብ እንድዩ። ገሊኡ ሰብ ስቕ ክብል ይኽእል እዩ፣ ገሊኡ ሰብ ከዓ ከምዚ ዝገብሮ ዘሎ ከዓ እግሪ ኣውፅኒ ኢሉ ከዓ ናብ ሞት ከዓ ይሃድም ማለት እዩ። ከማይ እያ እታ ምርጫ ናይ ህዝቢ ኤርትራ ኮይና ዘላ። ስለዚ ሲ ንሕና ብፍላይ ከማን እቶም ንፈልጥ ኣፀቢቕና ብዕድመ ዝረኣና ኩሉ ወይ ዝፈለጥናዮ ወይ እቲ ቃልሲ ዝሓለፍናዮ ነዚ ወለዶ እዚ፣ እዚ ክሕልፍ ስለ ዘይግብኦ እንታይ ኢና ክንገብሮ ማለት እዩ? ክነጓሳጉሶ፣ ክነተስኦ፣ ክነንቅሖ መሰሉ ክፈልጥ ከም ዘለዎ ከዓኒ ንሕና ከዓ ቃልስና ከዓ ክንቅፅል ኣለና ማለት እዩ። ነዚ ይኮነን ተሰዊኦም እቶም ስዋእ፣ ነዚ ይኮነን ተጋዲሉ ዝተጋደለ ሰብ፣ ነዚ ይኮነን ተሓፋሽ ውድባት ኮይኑ ዝሰርሐ፣ ደቃዶ ፌት፣ እዚ ደይበሃል ኣበርክቶ ዝገበሩ ሓፋሽ ውድባት ኣብ ውሽጥን ኣብ ወፃእን፣ እዚ ኩሉ ዝተቓለሰ ህዝቢ ኤርትራ ሲ ነዚ ይኮነን ነይሩ። ሕጂ ተዳሂሉ ድዩ፣ ዓዊሩ ድዩ፣ ዋላ በቲ ስርዓት ተፈላለዩ ድዩ፣ እቲ ስርዓት ዝገብሮ ዘሎ ምስ ናይ ህዝቢ ኤርትራ ዝዳረግ ኣይኮነን፣ ዓቕሚ የለን። ብሜድያ ገይሩ ንህዝቢ ፋሕፋሕ ምባል፣ ብውሽጢ ውሽጢ ገይሩ ንህዝቢ ምጉጅጃል፣ በብዓዱን በብዓሌቱን ብሃይማኖት ምፍልላይ፣ ኩሉ ዓይነት ንህዝቢ ዝፈላሊ ስርሒታትን ሽርሕታትን እዩ ዝገብር ዘሎ። ስለዚ ነዚ በቲ ዓቕምኻ በቲ ክትውድኦ ዲኻ ኣብ ሓደ እዋን ኣይትውድኦን። ስጋብ ዘለኻ ግን ትቃለሰሉ እስከ መወዳእታ ክተብጽሖ፣ ሕድሪ ስዋኣት ስለ ዝኾነ ንዓና ዝስከም። ኦኬ፣ ሕድሪ ስዋኣት። ስለዚ እቲ ሰብ ባዕሉ፣ ኣብታ ዝበልካያ፣ እቲ ሰብ ባዕሉ፣ ኣይተጨቆንኩን፣ ኣይተጨቆንኩን ከመይ ገይሩ? ንስኻ እንድሕር ብኻራ ኣብ ጎረሮኻ ሒዞምኻ ተቐትሉኻ ኢሎም እንታይ ኢኻ ክትብል እሞ? ምርጫ እኮ የብልካን፣ ዋላ ርእይቶኻ ከማን ክትገልጽ። ምርጫ ኣለዎ ድዩ ሕጂ ኣብ ውሽጢ ዘሎ ህዝብና ርእይቶ ክገልጽ? ምርጫ ኣለዎ ድዩ ድምፂ ክህብ? የብሉን። እቶም ምርጫ ዘለና ብተዛማዲ ኣብ ሓደ፣ ኣብ ደሓን ቦታ ዘለና ግን ክንቃለስ ሓላፍነት ኣለና። ሓላፍነቱ ዝስከም ሰብ ኣሎ፣ ሓላፍነቱ ዘይስከም ሰብ ከ ኣሎ። ንሕና ግን ሓላፍነትና ዝስምዓና ኢና ኢልና ተሲእና፣ ንሰብ ከዓኒ በብግዜኡ፣ በብግዜኡ እንዳበራበርካ ከኣ እቲ ባህሊ ናይ ቀደም፣ እቲ ጅግንነት ዝበሃል ናይ ህዝቢ ኤርትራ ሕጂ በዚ ስርዓት እዚ እሞ ኣብታ ባይታ ዘቢጡ ዘሎ ንሱ ክንመልስ ከኣ ንቃለስ ማለት እዩ። ግርም፣ እዚ ኩሉ ትብልዮ ዘለኺ ክውስኸላ ቁሩብ፣ ናብዚ ዕድል ሕራይ፣ go ahead። እወ፣ መሊሳታ ጽቡቅ ገይራ። ሲስተሚክ፣ እቲ በቲ ስርዓት ዝኸይድ ናይ ምድሃል፣ ናይ ሱቕ ምባል፣ ናይ ከይትዛረብ፣ ንኸይትተኣማመን ኣብ ነንሕድካ፣ ናይ ምግባር ስልትታት ኩሉ ሲስተሚክ እዩ። ቀሊል ሲስተም ከ ኣይኮነን። ስለዚ እዚ፣ እቲ ህዝቢ ፋሕፋሕ ኢሉ ስለ ዘሎ፣ ነዚ ከምዚ ዝኣምሰለ ሲስተም፣ ነዚ ከምዚ ዝኣምሰለ ኣገባብ ኣተሓሕዛ፣ ብደረጃ ውልቀ ሰብ ክገጥሞ ኣሸጊርዎ ኣሎ። ሓደ። ክልተ፣ ተቃውሞ የለን ኣብ ኤርትራ ኣነ ኣይብልን እየ። ተቃውሞ ኣሎ። ክንሰምዖ ንኽእል ዶ? ክንሪኦ ንኽእል ዶ? ካልእ ሕቶ እዩ። ተቃውሞ የለን ግን? ኖ። ኣሎ። ተቃውሞ ኣሎ። ናይ ግዜ ጉዳይ እዩ ከዓ በሃላይ እዩ። ኣሎ። ስለ ዘሎ እቲ ንሕና ክንገብሮ ንኽእል ኣብቲ ሃገር ኬድና ክንቃለስ ኣይኮነን፣ ኣይከኣልን ከዓ ስለ ዝኾነ። እቲ ንሕና ክንገብሮ ንኽእል እዚ ኣብ ዳያስፖራ ዘሎ ህዝቢ ምጥርናፍ እዩ። ምጥርናፍ፣ ምሕያል፣ ነቲ ሞራሉ ወዲቑ ዘሎ፣ ህዝብና ከዓ ሞራሉ ሓፍ ክብል ከም ዘለዎ ምግባር እዩ። ኣነ እዚአን ኮይነን ዝስምዓኒ ብዙሕ ክስታይ ከይገበርኩ። ግርም፣ እዚ ኩሉ ትብልዎ ዘለኹም ኣብ ቦትኡ ዘሎ እዩ። ተቃውሞ ኣብ ውሽጢ ሃገር ኣሎ ትብል፣ ኣነ ዝፈልጦ የብለይን። እንተዝህሉ ቁሩብ ብልጭ ክብል ምርኣየ ተስፋ ምሃበና። ስጋዕ ሕጂ ዝረኣናዮ ነገር የለን። ይኹን እምበር ንዓለም ገሪምዎ ዘሎ፣ እዚ ኩሉ ስደተኛ እንዳሃደመ፣ እዚ ኩሉ ስደተኛ ሪፖርት እንዳገበረ ኣብ ርእሲኡ ዝመጾ ጸገማት፣ እቲ ኣብ ውሽጢ ሃገር ዘሎ ግን ኣፉ ውፂኡ ብጭቕ ኢሉ ክዛረብ ስለ ዘይከኣለ፣ ዋላ ንመጻኢት ኤርትራ ነዞም ሕጂ ክንቃለስ ዝብሉ ዘለዉ ኣብ ዲያስፖራ ዓቢ ዕንቅፋት ክኸውን እዩ። ነዊሕ ግዜ ክወስድ እዩ። ኣብ ዲያስፖራ ዘሎ ህዝቢ ዝከኣሎ መጠን ይገብር ኣሎ። ጸጋይ ነጋሽ ካብ ዝፈልጠካ ነዊሕ ሓጺር ኣይኮነን። ኩሉ ግዜ ኣብ ቃልሲ ኣለኻ። ካልኦት ከምኡ ዝኣሰሙ ዝፈልጦም ኣለዉ። 20 ዓመት፣ 25 ሚእቲ ኣብ ቃልሲ ዘለዉ። ህዝቢ ኤርትራ ግን እቲ ኣብ ውሽጢ ከተማ ዘሎ ዓንቶይ ከም ዝበልካዮ፣ እንተ ደኣ ፈሪሑ ነፍሱ ዝፈቱ ኮይኑ፣ ነጻነት ኤርትራ ብነፍስኻ ምፍታው ወይ ብምፍራሕ ኣይኮነን ወፂኡ። ሰብኣዩን ሰበይቱን ደቁ ዘዕብየሉ ዘይብሉ ኣብ ማእኸል ሜዳ ድርብዩ። ቤተሰቡ ሓሪሱ ዘብልዖም ነበረ፣ ዝሓርሰሎም ዘይብሎም ኣረሮስ ሽማግለ ጠንጢኑ ተማሃራይ ዝነበረ ትምህርቱ ገዲፉ እዩ ነጻነት ኣምጺኡ። ዋይ ኣብ ሰዓት እዚ ንህዝቢ ኤርትራ ከነማኸነየሉ ንፍትን፣ ፍርሒ ስለ ዘሎ፣ ራዕዲ ስለ ዘሎ፣ ራዕዲ ስለ ዘሎ ከዓ እዩ ዘበርትዓካ፣ ሃህ ኢልካ ክትወጽእ ክትዛረብ ትኽእል። እንታይ መልሲ ኣለካ ነዚ ኣቶ ኮይና፣ ኣቶ ጸጋይ? እወ፣ እንደገና ገለ ክደግም እየ፣ ገለ ክውስኽ እንድሕር ኮይነ ግን እቲ ብሓጺሩ እንታይ ይብሉና ኣለዉ መስለካ ጸጋይ? ብሓጺሩ እንታይ ይብሉና? ሓንሳ ጽንሓና ዓለም ጸጋይ። ኣብ ዓለም እንድሕር ከድካ ክትጠርዕ ሕጂ እንታይ ይብላ? ህዝብኩም ሰጥ ኢሉ ዝነብር ዘሎ ህዝቢ እንታይ ይግበሩና ትብሉ ይብሉኻ። እንታይ ኢኻ ክትብሎም? ኣነ ኣብ ካናዳ እየ ዝቕመጥ፣ ንስኻ ኣብ ኣሜሪካ ኢኻ ትቕመጥ። What kind of answers do we have unless እቲ ከምዚ እዩ፣ ከምዚ እዩ ተበልና ግን እቲ ህዝቢ ስለ ዘይንቀሳቐስ ዘሎ። ዋ፣ ዓገብ እኮ እዩ ጸጋይ። ኣብ ዓለም ተራእዩ ዘይፈልጥ ደቅኻን ሰበይትኻን እንዳተወስዱኻ ከለዉ እንድሕር ሓሕ ዘይትብል ኮይንካ፣ what are we talking about here? Anyway፣ ደሓን ንስገሮ፣ እዚ ናተይ ኮመንት እንድዩ። ክቡራን ሰማዕትና እምበኣር፣ ወይዘሮ ኤትማር፣ ኣቶ ጸጋይ ነጋሽ፣ ክሳብ ሕጂ 1 ሰዓት ልክዕ ዝርርብ ካብ ንጅምር፣ ምናልባት ኣብዚ ዝዝረብ ጸንሐ ሕቶን ርእይቶን እንተ ደኣ ሃልይኩም፣ ብሙዚቃ እንዳተዘጋጋዕና፣ ብመንገዲ 902-494-2489፣ 902-494-2487፣ I'm sorry፣ 487፣ ምናልባት ጸገማት ናይ ምስማዕ እንተ ደኣ ሃልዩ ኣማራጺ መንገድታት ስለ ዘሎ፣ ኣብ መስከረም ተኣቢኩም ኣብ ስኒትና ትፍትኑ፣ ኣብ ስኒትና ተኣቢኩም ኣብ መስከረም ትፍትኑ፣ ብዓቢኹ ኣብ ዝናህና ናይ CKDU.DAL ኣቲኹም ክሰምዕዎ ስለ ትኽእሉ፣ ኣማራጺ ስለ ዘሎ፣ ብኡታት ጌርኩም ሕቶን ርእይቶን ክሳብ ሕጂ ንዝሰማዕኩሞ ንጽበ። እንታይ ኣምጽዎ? እንታይ ኣምጽዎ? እንታይ ኣምጽዎ? እንታይ ኣምጽዎ? ስለዚ ኣብዛ ቤት ኩልና ኤርትራ ንበር ኮይና ከም ሓደ ስድራ፣ ደቂ ዓደይ ሓደራ፣ ሓደራ፣ ሓደራ። ሓደራ፣ ሓደራ። ሓደራ፣ ሓደራ። ሓደራ፣ ሓደራ። ሓደራ፣ ሓደራ። ኣይንፈላለ፣ ኣይንተዓሾ፣ ንመከተ ዕሞ ንትሕሾ። ሓድነትና ይጎራረሾ፣ ንመከተ ዕሞ ንትሕሾ። 88.1 ኣብ ላይን ዘለኻ፣ ሃሎ፣ መን ክብል? ሃሎ፣ ሃሎ፣ ዘወልደ። ዘወልደ? ኦኬ። ዘወልደ ካብ ተል ኣቪቭ። ዘወልደ ካብ ተል ኣቪቭ፣ መርሓባ። እዋ። ሓንሳእ ዘወልደ ጽንሓኒ እሞ። ኦኬ። ኣብ ላይን ሕጂ እትየካ ዘለኹ ድሕሪ ዘወልዲ ክንምልሰልካ ኢና፣ ተጸበየና። ጎሄድ ዘወልዲ። ኦኬ። ኖ፣ እከታተሎ ኣለኹ። ጽቡቕ ኢንሳይት ኣለዎም እቶም ፓናሊስት። ነቲ ተካይዶ ዘለኻ ኢኒሽቲቭ ከኣ ምስጋና ግበኣካ። ሕጂ፣ ክልተ ርእይቶ ስቴትመንት ኣለዋኒ፣ ክልተ ሕቶታት እየን። እታ ቀዳመይቲ ስቴትመንተይ ወይ፣ ክውስኻ ዝደሊ ኣብታ ክትሓታ ዝጸናሕካ ስለምንታይ እዩ እቲ ህዝቢ ትብል እንድያ። ሕጂ እንታይ እዩ፣ ብዙሓት እንድዮም እቶም ጠንቅታት ከምኡ ኮይኑ ዘሎ። ከነስተውዕለሉ ዝግባኣና፣ እቲ ቀደም ቃልሲ ክካየድ ከሎ፣ እቲ ህዝቢ፣ እቲ መንእሰይ ኤክስፐክቴሽን ናጽነት፣ ብልጽግትን ምዕብልትን ቋማዊትን፣ ክትህልወና እዩ ተጋዲሉ። እቲ ዝቕጽል ወለዶ ግን፣ እቲ ኤክስፐክቴሽኑ እንታይ ተኸፊሉ? ገለ ገለ ቤተሰባት፣ ሓሙሽተ፣ ሽዱሽተ፣ ሸውዓተ ዝኸፈል ኣለዋ። ስለዚ እቲ መንእሰይ እንታይ ክኸውን? ናይ ውልቁ ነታ ገዝኡ ትምልከት ፍታሕ ክወስድ። እዚ ክነስተውዕለሉ ክግብኣና። ስለዚ እንታይ እዩ እቲ ኣብ ደገ ዘሎ ውጻዕ መዓት እዩ። ብፍላይ እቶም፣ ዕበይ፣ ዝበሉ እዚ እቲ ቃልሲ ተሳቲፎም ውጻዕ መዓት እንድዩ። ሕጂ እሱ እዩ እቲ ሕማቕ እቲ ግናዩ፣ እቲ ኣብ ደገ ዘሎ ስቕ ክብል እንተ ደኣ ኮይኑ፣ ኮሚትመንት እንተደየለ፣ ገንዘቡን ሓሳቡን እንተ ደኣ ብሓደ ደይእትዎ ኮይኑ፣ ኣጸጋሚ ክኸውን እዩ። እቲ ኣብ ደገ ዝቃለስ ዘሎ ዝበሃል ከኣ እንተ ደኣ ማለት ብስታቲስቲክስ መጺኻ ሲ፣ የለን ክትብል ይሓይሽ መስለኒ፣ ውሑድ እዩ። እንተሎ ከዓ ስቕ ኢልካ ፋሕፋሕ ዝበለ፣ ብሓሳባት ኣብ ሓደ ክንመፅእ ዘይከኣልና እዩ። እታ ካልአይቲ ከዓ ክብላ ዝደሊ ሓዲኦም ኣብታ መእተዊት፣ ውድባት ሲ ውልቀ ሰባት እንተተፃልኡ ይፃልኣ ገለ ዝብል ስቴትመንት ሰሚዐ መስለኒ እንተዘይተጋጌ። ስለዚ ሕጂ ብዙሕ ግዜ እንታይ ንኾን ኣለና፣ ነተን ውድባት ስጋብ ሕጂ ሲ ተማዊተን ተቃሊሰን እንድየን ሞሳ ግብአን ምስጋና ግብአን። ስለዚ እንታይ እቲ ህዝቢ ግን ክስዕበን ዘይምኽኣሉ ምናልባት ዝተፈላለየ ጠንቅታት ወይ ዝተፈላለየ ምኽንያታት ክህልዎ ስለ ዝኽእል ዝግብአን ምስጋናን ሞሳን ክንህበን ንግብኣና። ኢልካ ስለዚ ሓንቲ ፃብዕትና ንቅድሚት ናብ እንጢል ከተብል ከላ እተን ሰለስተ ናባና እየን ዝመፃ ዘለዋ። ከም ንሰባት እንታይ ኢና ኣነስ እንታይ በኪደ what I do ኢሉስ ክሓትት ዝግብኦ ነፍሲ ወከፍ። ስለዚ ናይ ነፍሲ ወከፍና ጥቁሉል፣ ውድቀት እዩ ካብዚ ውዲቐና ዘሎ። ምክንያቱ እንታይ ፓዝል እኮ ነፍሲ ወከፍ ነንእሽተይ ሓንቲ ፓዝል ከዓ ሒዝና ኣለና ብኢድና። እታ ፓዝል እንተ ኣብ ኢደ ሒዘ ኣብ ጁባይ ስቂለ እታ ፓዝል ኣይትውዳእን እያ፣ ኮምፕሊት ክትኸውን ኣይትኽእልን እያ ዘላ። ስለዚ እዚኣ ክነስተውዕለላ ግባኣና ዋላ፣ ዝኾነ ዝመፅእ። እታ ካልአይቲ ናብ ሕቶይ ክኣቱ እዞም ክልተ ፓናሊስት ሲ ተደይተጋጌ ባይቶታት ኣለዋና ኢሎምና መስለኒ። ሕጂ ኣብቲ ሓቶም ከለኻ ናይ ውልቆም ይመስል ትመልስታቶም። ሕጂ ውክልና ኣለዎም ዶ? እንታይ ኣለዎም ዶ? ወይሲ ብውልቆም እዮም ናብዚ ድገማ ናብዚ ዘወልዲ። ፕላትፎርም መፅኦም ዘለዉ? ዘወልዲ ድገማ እንታይ ኣለዎም ዶ ኢኻ ዝበልካ? ውክልና ሂብዎም ድዩ እቲ ከተማታቶም ሲ? ውክልና ሂብዎም ናቶም ስቴትመንት ሒዞም ድዮም መፅኦም ወይስ ብውልቆም እዮም መፅኦም? I think ምክንያቱ ንግባእ ሲ ብውልቁ ኮይኑ ካታሊስት ኮይኑ እዩ ስጋብ ሕጂ ካምፔን ወይ ከዓ፣ ዝተፈላለየ ርእይቶታት ክህብ ዝፀንሐ ዝሓለፈ ነው። ሕጂ ራይት። ውክልና ኣለዎም። ጽቡቕ። ኣለዎም። እንድሕር ከምኡ ኮይኑ፣ ህዝባዊ ምልዓል ኤርትራ ንፍትሒ ዝብል ዶክመንት ሰደዱኒ፣ ኣነ ተወኪሎም ክኾኑ ኣለዎም እየ ዝብል ግን ካብኣቶም ክንሰምዖ። እዎ፣ ሕጂ ውክልና እንተልዮም እቲ ዝሕለፈዎ ውሳኔታት ሃቡና። ኦኬ። What the other action plan እንታይ እዮም ተሰማሚዖም? ሶሊድ ዝኾነ ይቐነለይ። Thank you። ኣብዚኣ ክንምለሳ ኢና ዝሓቶ ናይ ዘወልዲ ሓደ ሰብ ኣብዚኣ ነዊሕ ጠጠው ዘበልና ኣሎ። ኣብ ላይን ዘለኻ መን ክብል? ይቐኒየለይ። ኣነ መድሃኒ ይበሃል፣ ካብ ኣሜሪካ እየ ዝድውል ዘለኹ። መድሃኒ ከመይ ትኸውን? ሰላም ሰላም፣ ንስኹም ከመይ ኣለኹም? ጸጋይ ከመይ ኣለኻ? ሓፍትና እውን ከመይ ኣለኻ? ቁሩብ ርእይቶ ንምሃብ እየ። እንታይ ክትብል ሰሚዐካ ናዝ ማለት እየ፣ ናብ ኤርትራ ሲ ተቃውሞ የለን ክትብል ሰሚዐካ እሞ ምናልባት የለን ኣይኮነን። ቅድሚ ነዊሕ ምኻስካ ኣይሰማዕኩን እየ ዝብል ዘለኹ ኣነ። የለን ኣይበልኩን። ተቃውሞ ከም ዘሎ እስካ ሕጂ ዝሰማዕኩ የለን። ተቃውሞ እንተዝህብሎ ከዓ ሓደ ምንቅስቃስ ምተረኣየ ነይሩ እየ ዝብል ዘለኹ። እወ፣ ምናልባት ኣብዘን መበል ሳልሳይ ዓመት ናይ ወዲ ዓሊ ሲ ተቃውሞ እዩ ነይሩ ንባዕሉ። ኣይሰማዕኹን ክትብለኒ ትኽእል ኢና። ስማዕ እንዶ፣ እንድሕር ኣብዚ ምትላኽ ኣቲና ኣብ ዓለም ተረኣዩ ይፈልጥ እዩ። ሪቮሉሽን ንክልተ ደቂቕ ብልዕ ኢላ ትጠፍእ። ኦርጋናይዝ ዘይኮነ ናይ ወዲ ዓሊ ሪቮሉሽን ነይሩ ክትብለ እንተ ደኣ ኮይንካ ኣነ ይቅበሎን እየ። ህዝቢ ዘይፈለጦ፣ ሰራዊት ኩሉ ዘይፈለጦ ምንቅስቃስ ነይሩ ተልካኒ it's impossible። እወ፣ የስ፣ ምናልባት ሓደ እንግላብ ተገይሩ ተፈቲኑ ነይሩ እዩ፣ ኣይቅንዐን። ኦኬ፣ ኣንተ ወይ ምናልባት ኣብ መግለጺኦም ተዛሪቦም ነይሮም፣ ጸጋይ ይኹን ወላ፣ ኢትማር፣ እዚ ህዝቢ እዚ ብራዕዲ ዝተነጥቀ ህዝቢ እዩ። ልክዕ። እዋን እዚ ምናልባት፣ ከምቲ ትደልዮ ዘለኻ ጥርኑፍ ዓይነት ምንቅስቃስ ክካየድ ኣሸጋሪ ክኸውን ይኽእል እዩ፣ ግን ንህዝቢ ኤርትራ ይንቀሳቐስ የለን፣ ተቃውሞ የለን ክትብል ተኾንካ፣ ነቲ ዝቃወም ዘሎ ህዝቢ ቁሩብ ምድኻም ወይ ኣብኣ ትምለስ ትጋገ እኮ ኢኻ ዘለኻ። ኣይሰማዕኩን ኣይረኣኹን እየ ዝብል ዘለኹ ኣነ። የለን ኣይበልኩን። ኦኬ፣ እሞ፣ የቐኒየለይ። ኣነ ኣሎ ኢለ ስለ ዝኣመን ንኻልኦት ጽቡቕ። ከምኡ እሞ ሓብሩና ከመይ ከም ዘሎ፣ እሱ እኮ እዩ ዘድሊ ዘሎ። እቲ ምንቅስቃሳት ዝብርትዕ እኮ እንታይ ድዩ ትጽቢትና ደኣ? እዎ፣ እቲ ምንቅስቃሳት ከም ዓቐም ቃልስና ኢና ክንብርትዕ ንኽእል። ትሩ። ናተይ ናትካ ከምቲ ዓንቶ ወይ ጸጋይ ዝበሎ ኣብነት ነቲ ህዝቢ ኣብ ውሽጢ ሃገር ዘሎ እዩ። ለውጢ እንተ ደኣ ክመጽእ ኮይኑ ኣብ ውሽጢ ሃገር እዩ። ኣብ ውሽጢ ሃገር ዘሎ ጸገም ናይቲ ህዝቢ ምልዓል እዩ ዝዛረበና ዘሎ። ኦኬ። Alright, thank you መድሃኒ። እብል ኣለኹ፣ ንስኻ ኣይሰማዕኹን ትብል ኣለኻ፣ ሶ፣ ኦኬ። ናብዚ ኣነ ዝፈልጦ የብለይን፣ ስለዚ እንታይ እሞ ክብለካ እየ? ወላ ሓንቲ ኖ፣ ኖ፣ የቐኒየለይ። በቃ ኣነ ንሳ ንኽእርም ኢለ፣ ምናልባት ንሰማዕትና ከዓ ንኩላህና ክሊር ኸውን። ኦኬ፣ thank you። ኦኬ፣ ጸጋይ ነጋሽ ኣብ ናይ ዘወልዲ ክንምለስ ውክልና ኣለኩም ድዩ ትብል? ክልተ ሕቶታት እንዲ ሓቲቱ፣ እታ ንባዕላ እተን እታ ክልተ እንታይ ሽሙ እየን ነይረን? ርእይቶ። ርእይቶ፣ ኣሚን፣ ርእይቶ እየን ነይረን፣ ደሓን። እወ። ነዛ ሓንቲ ግን ህዝቢ ጽበየኹም ስለ ዘሎ ሕጸብ ኢልካ መልሲ ሃቦ። ክሕጽራ እየ። ሓደ እቲ መራሕቲ ውድባት ክፈላለዩ ከለዉ እቲ ውድባት ከዓ ብትኹል ይፍንጣሕ ማለት ጥራሕ እምበር፣ እተን ፖለቲካዊ ውድባት ክሳብ ሕጂ በቲ ዘለዋ ዓቕመን ክቃለሳ ዝጸንሓ እየን። ነመጉሶን ኢና። እቲ ቃልሲ ይቕጽል እዩ ዘሎ። ስለዚ ኣብቲ ዝነበርኦ፣ ካብቲ ተመክሮ ናታተን ከኣ ኢና ንቕጽል ዘለና ንሕና። ስለዚ ዝተተሓሓዘ እዩ። ኣብኣ ቁሩብ ክእርማ ማለት እዩ፣ ብጌጋ ከይርዳእ ዝወልደይ። እታ ካልኣይቲ፣ ምናልባት፣ ገሊጸ ጸኒሐ፣ ሓደ ሰነድ ኣለና። ነቲ ሰነድ እቲ ክንገልጽ ኢና እታ ኣብዚ ቀሪብና ዘለና። ሕቶታት ንዝቐርበልና ግን ክንምልስ ናይ ግድን ስለ ዝኾነ ደኣ እምበር፣ ነቲ ሰነድ ኣዳሊናዮ ዘለና ናብ ከተማታት ወሪዱ ኣሎ። ኣብ ከተማታት፣ ክትዓት ይካየደሉ ኣሎ። ምምይያጣት ይካየደሉ ኣሎ። ስለምንታይ? ንድፊ ስለ ዝኾነ፣ እማሜ ስለ ዝኾነ። ስለዚ፣ እቲ መስርሕ ከዓ ካብ ከተማታት፣ ምስ ጸደቐ፣ እተን ከተማታት ንዘጽደቐኦ ውሳኔ እውን፣ ናብ ዞባ ክሰግር ከሎ ወከልቲ ይመርጻ። ኣብቲ ዞባዊ፣ ወይ ከዓ ብደረጃ ሰሜን ኣሜሪካ ከዓ ካብ ነፍሲ ወከፍ ከተማ ዝተዋፅኡ፣ ከክልተ ወከልቲ እዮም ዘቑምዎ ነቲ ባይቶ ወይ ከዓ ዘጽፍዎ ነቲ ገሊጽካልና ነርካ ኢኻ ዘቐዲምካ፣ እወ። ሓደ፣ ሕራይ፣ ሕራይ። ካልኣይ፣ እወ፣ ገሊጸ ስለ ዝነበርኩ። እወ። ካልኣይ፣ ውክልና ኣለኩም ዶ? ወይ ዓንተ ቦታ ይብል ነይረ ኣነ፣ ቦታዊ ባይቶ ኣለና፣ ዞባዊ ባይቶ ኣለና፣ ፈጻሚት ኣካል ከኣ ኣላትና፣ ኣነ ከኣ ኣቦ ወንበር ናይቲ ፈጻሚት ኣካል እየ። ስለዚ ውልቀ ሰብ ስለዚ ኣይኮንኩን። ውልቀ ሰብ ኣይኮንካን። ያ። ንሕና ኩላትና ውልቀ ሰባት ኣይኮንናን። ናይ ሓደ ናይ ህዝባዊ ምልዕዓል ኤርትራውያን ንፍትሒ፣ ተወኪልና። ተወኪልና ነዚ ሓሳብ እዚ ክንገልጽ፣ ነዚ ሓሳብ እዚ ናብ ህዝቢ ነቕርብ፣ እቲ ምንቅስቃስ ዘፍቀደልና ሰባት ኢና። የቐንየልና። ኦኬ። እዚ ዝበልካዮ ናይትኩም ናይ ዶኩመንት ንምግላጽ ከርክበሉ እየ። ኣይረሳዕክዎን ዘለኹ። ኣብ ላይን ዘለኻ መን ክብል? ኣብርሃም ካብ ቶሮንቶ ናዝ። መርሓባ ኣብርሃም። ከመይ ኣለኻ? ጽቡቕ። ጽቡቕ። ከም ርእይቶ እያ ናተይ። እታ መን ሽማ ትማርክ ዝብሎ ጸንሐት። ኣብ ኤርትራ እዚ እቲ ህዝቢ፣ ተጨኪኑ ራዕዲ ኣትይዎ ስለ ዘሎ እዩ እምበር ተቃውሞ ኣሎ ዘስምዕ ኣዛርብ ነይራ። ተቃውሞ ኣለኒ ኣነ ነቲ ንሳ ትብሎ ዘላ። ምኽንያቱ፣ ህዝቢ ብራዕዲ ተታሒዙ ክንብል እንድሕር ኮይና፣ ከም ኣብነት፣ ፕሬዚደንት ናብ ሓደ ኣኼባ ወይ ናብ ሓደ ቦታ ክኸይድ ከሎ ደገፍ ናይ ህዝቢ 99 ካብ ሚእቲ ንርኢ ኢና ኣብ ዓድና ኣብ ውሽጢ። እንታይ ሕጂ ክገብር ከሎ ፕሬዚደንት ክገይሽ ኢኻ ዝበልካ? ኖ፣ ኣብ ዝኾነ ኣኼባታት ክሳተፍ ወይ ገለ፣ ዝኾነ ክህልዎ ከሎ፣ መግለጺታት ክህልዎ ከሎ፣ ህዝቢ ተኣኪቡ ደገፉ ከስምዕ ኢና ንርኢ። 99 ካብ ሚእቲ ኣብ ውሽጢ ኤርትራ። ኣብ ኦኬ። ደገ ኮንኩ ዘለኹ። ሕጂ እዚ ህዝቢ እዚ ተጨፍጪፉ፣ ራዕዲ ሒዝዎ ኣሎ እንድሕር ትብለና ኣላ ኮይናሲ፣ ራዕዲ ሒዝዎ ኣብ ገዝኡ ኮፍ ደይብል፣ ደገፉ ከስምዕ ኢና ንርኢ ዘለና። ነቲ መንግስቲ ክሕግዝ ኢና ንርኢ ዘለና። ስለዚ ሲ ከመይ ገይራ እሞ ራዕዲ ሒዝዎ ኣሎ ኣብ ዓዲ ዘሎ ህዝቢ ክትብለና? እቲ ዝወፅእ ዘሎ እውን ኣነ ሓደ ካብኣቶም እየ። ተመሊሱ ነቲ ህዝቢ፣ ነቲ መንግስቲ ክድግፍ ደኣ እምበር ክቃወም ዝረኣናዮ ሰብ የለን። እንተለዉ ከዓ ብኣጻብዕ ዝቁጸሩ ጥራይ እዮም። እሞ እንተ ደኣ ንስኻ ካብቶም ዝሃደሙ ኮይንካ ደኣ እንታይ ሃዲሙካ? እንታይ ከ ሕጂ ናብቲ መንግስቲ ተመሊስካ ትጽጋዕ ኣነ፣ ኣለኻ? ደህደመኒ ምኽንያት ናብራይ ከመሓየሽ በቃ ብሕጽር ዝበለት እሱ፣ እሱ ግን እህዲሙ ናብራኻ ከተመሓየሽ ብሕጊ ዲኻ ወጺኻ? ብዘይ ሕጊ እየ ወጺአ። ኦኬ። ስለዚ ኣብቲ ዓዲ እንታይ የርእየካ ኣሎ? ሕጊ ከም ዘየለ እዩ ዘርእየካ። እንድሕር ንስኻ ከም ኤርትራዊ መጠን ፓስፖርትኻ ፍቓድ ኣውጺኻ ካብቲ ዓዲ ብድላይካ ክትዛወር ትኽእል ኮይንካ፣ ዘይትኽእል ኮይንካ ከመይ ገይሩ እቲ ሕጊ ክህሉ ዝኽእል? እወ፣ ሕጂ እሞ ኣብኡ እኮ ኣብቲ ሕጊ ኣነ ይዛረብ የለኹን። ኣነ እንታይ እብል ኣለኹ? ሰብሲ ብራዕዲ ክዛረብ ኣይከኣለን ንዝብል እየ ተቃውሞ ዝገልጽ ዘለኹ ኦኬ። ነዚኣ መን ሽማ። ኦኬ፣ ኣብርሃም። ኣይተማር ናባኻ እዚኣ። ቴንክ ዩ፣ ኣብርሃም። ኦኬ። ኣይ። ናባኻ እያ ክትምልስ እያ ድያ? ትቕጽል ዶ? እወ። እወ። እታ ሕቶ እውን ድሕር ብግቡእ እንታይ ገይራ እያ ኮይነስ ኣብ ውሽጢ ዘሎ ህዝቢ ሲ ፕረዚደንት ዝኾነ ክሳይ ክገብር ከሎ ድዩ ገለ ደገፉ ዝበዝሕ ህዝቢ ይገልጽ እዩ። ስለምንታይ ኢና ተጨቂኑ ኣሎ ንብል ኢሉ እሞ፣ I think ናይ ሓወይ ኣመለኻኽታ፣ ናይ ውልቁ ክኸውን ይኽእል እዩ። ንሕና ከዓ ብሓደ ውልቀ ሰብ ኣይኮንናን ህዝባዊ ምልዓል፣ ዋላ ከም ተቓለስቲ ንሕና ሲ ውልቀ ሰብ እንታይ ኣሎ፣ ጥዒምዎ ኣሎ ድዩ፣ ከፊእዎ ኣሎ ድዩ ኮንና ንግምግም ዘለና። ህዝቢ ኤርትራ ከፊእዎ ኣሎ ድዩ፣ ህዝቢ ኤርትራ ጥዒምዎ ኣሎ ድዩ እንዲና ክንምልስ ዘለና ኩሉ ግዜ። ኣብ ሓደ ኣዳራሽ ህዝቢ ኣኪብካ፣ ደይረአ ብረት ኣብ ጎኒ እዝኖም ጌርካ ኣጣቕዑ እንድሕር ኢልካ፣ ደየጣቕዕ ከም ዝቕተል ፍሉጥ እዩ። ተጣቕዑ እዮም ኩሎም፣ እንታይ ደኣ ክገብሩ፣ እንታይ ምርጫ ኣሎ? ኣብ መንጎ እዚኦም ሓሙሽተ ሰባት ዝጠዓሞም፣ ካብቲ ዘሎ ስርዓት ዝረብሑ ዘለዉ ብዝኾነ መልክዕ፣ ፋይናንሻሊ ዝረብሑ ድዮም፣ ካልእ ምትእስሳራት ዘለዎም ድዩ፣ ወይ ኢዶም ዝተጫማለቑ ኣብቲ ገበን ናይ ህዝቢ ኤርትራ ድዩ፣ ከጣቕዑ ዝኽእሉ እዮም፣ ዋላ ብዘይ ብረት እውን። ንሕና ግን ብዛዕባ ዝበዝሐ ህዝቢ ኤርትራ ስለ ንዛረብ ዘለና፣ ብዛዕባ ዝበዝሐ ህዝቢ ኤርትራ ከዓኒ፣ ንስኻ ምናልባት ብወግዒ ዝተፈላለየ መንገዲ ወፂኻ ክትከውን ትኽእል ኢኻ። ናትካ ኣይኮነን ወይ ከዓ ናተይ ኣይኮነን እቲ ዘገድስ፣ ናይ ህዝቢ ኤርትራ እንድዩ ዘገድስ ዘሎ። ህዝቢ ኤርትራ ግን ብ300 ኣብ ጃልባ ክጥሕል ዝመርጽ ህዝቢ ኣሎ ድዩ? ኣብ ሲናይ ኣብ በደዊን ብሽጋራ ክሓርር ዝመርጽ መንእሰይ ኣሎ ድዩ? መንእሰያት እኮ ኣብ ግዜ ገድሊ ሃገርና ናጽነት ክነውጽእ ኢሎም ካብ ምዉቕ ናብርኦም፣ ካብ ምዉቕ ቤት ትምህርቶም፣ ካብ ዓዶም፣ ካብ ኩሉ፣ ካብ ማሕረሶም፣ ካብ ዝፈትዎም ስድራ ቤቶም ሃገርና ነጻ ክነውጽእ ኢሎም ንበረኻ ከይዶም። ሃገር ከኣ መጽያ። ሃገር መጽያ ግን እዚ ሕጂ ዘሎ መንእሰይ ግን እንታይ ይገብር ኣሎ? ዓቕሚ ስለ ዝጸበቦ፣ ስለ ዝተሸገረ፣ ስለ ዝተጨነቐ፣ ፈቐዶ በረኻ ዘይፈልጦ ምስ ዘይፈልጦ ተመሊሱ ከማን፣ ክበኣስ ዘይክእል ዓይነት መንእሰያት ኣፍሪና ኣለና ኣብዚ ሕጂ ድሕሪ፣ ናጽነት ናይ ሃገር ኢልና ንዛረበሉ ግዜ ማለት እዩ። ስለዚ እቲ ሕጂ ሲ ብተግባር ክንሪኦ እንድሕር ኮይንና፣ ብዛዕባ ህዝብና እንድሕር ንግደስ ኮይንና፣ ህዝብና ሲ መነባብሩ ኣብ ከመይ ወዲቑ ኣሎ? ህዝቢ ኤርትራ ሕጂ ዶ ዝጠዓመ ብብዝሒ ኢና ንዛረብ ዘለና? ዝጠዓመ ናብራ ነብር ኣሎ ወይስ ቅድም? ዋላ ኣብቲ ግዜ መግዛእቲ ዝበሃለሉ ዝነበረ ግዜ፣ ናይ ቀበሌ ከማን ዝበልዓሉ ዝነበረ ግዜ። ሕጂ ግን እወ ብወፃኢ ዝመፆ ሰብ ምናልባት፣ ዝሓሸ ተደሪሩ ይሓድር ዝህሉ ይኸውን። ብሓፈሻ ብዛዕባ ህዝቢ ኤርትራ ክንዛረብ ከለና ግን ኣብ ዝተሓተ ደረጃ ወዲቑ እዩ ዝርከብ። ስለዚ ናይ ውልቀ ሰባት ኣይኮናን፣ ናይ ውልቀ ሃብታማት ኣይኮናን፣ ናይ ውልቀ መራሕቲ ጥዒሞም ዘሎ ኣይኮናን ንዛረብ ዘለና። እቲ ዝበዝሐ ዝተወፀዐ ህዝቢ ኣብ ዘይፈልጦ ካብ ሞት እዩ ናብ ሞት ዝሃድም ዘሎ። ኣብዚ ሞት እዩ፣ ኣብቲ ሞት እዩ ኢሎም እንድሕር ዝወፁ ኮይኖም መንእሰያት እንታይ እታ ፍልልያ ማለት እዩ? ኣብ ቤት ማእሰርቲ ክንደይ ኣሎ ኣብ ኤርትራ? እዚኣ ድያ እዛ ኤርትራ ክትከውን ተባሂላ ዝነበረት? ሕጂ እቲ ዝፈልጦን ዘይፈልጦን፣ ዝረኣዮን ዘይረኣዮን፣ ዝገበረን ዘይገበረን ይህሉ ኸውን እንዲ፣ እዚ መድረኽ እዚ፣ ንኹሉ ሓደ ሓዋዊስዎ እዩ ዝርከብ ዘሎ። እሱ ከዓ ቁሩብ ኣብቲ ህዝቢ ምድንጋራት ይፈጥር ይህሉ ኸውን። ብፍላይ ከምዚ ሕጂ ኣብ ሜድያ ወፂና ክንዛረብ ከለና እውን ብዙሕ ምድንጋራት ይፈጥር ይኸውን እንዲ። ንኣብነት ንሕና ኣብዚ ህዝባዊ ምልዕዓል ተጠርኒፍና ንቃለስ ዘለና ድዩ? ኣብ ኩሉ ንፍትሒ ኢሉ ዝቃለስ ዘሎ ኣብ ሙሉእ ዓለም ኤርትራዊ ነታ ተባሂላ ዝነበረት ኤርትራ ንውሉድ ወለዶታት ብሰላም ብፍትሒ ህዝቢ ኤርትራ ክነብር እዩ። ስድራ ስዋኣት ክቐስሙ እዮም፣ ደቂ ስዋኣት ክቐስሙ እዮም፣ ስንኩላን ክቐስሙ እዮም ተባሂላ ሓደራ ዝተገብረላ ሕድሪ ስለ ዝተጠልመ እዩ። ብውልቀ ሰብ ግን ዝጠዓመካ ክትከውን ትኽእል ኢኻ። እቲ ሕድሪ እንታይ ከም ዝነበረ ዘይትፈልጦ ክትከውን ትኽእል ኢኻ። እምኒ ዘይደርብኻ እውን ክትከውን ስለ ትኽእል ብውልቀ ሰባት ኣይኮንናን ንዛረብ ዘለና፣ እዚ ብምሉእ ህዝቢ ኤርትራ ኢና ንዛረብ ዘለና። ግርም። ስለዚ I thank you፣ ሓፍትና ኤተማር። ቁርብ ኣብቲ ዶኩመንት ትንክፍ ክብል ምስ ካልእ ሕቶታተይ እንዳሓወስኩ። ኣቶ ጸጋይ፣ ቀንዲ መንፈስን ትሕዝቶን ናይቲ ንህዝቢ ንዘተ ቀሪቡ ዘሎ ሰነድ ዝምልከት ብሕጽር ዝበለ ዶ ምገለጽካልና? We'll give you 5 minutes. ኣገዳሲ ሕቶ እዩ። እሱ እዩ እውን እቲ ናብ ህዝቢ ክነቕርቦ ንደሊ ዘለና። እዚ ሰነድ እዚ ከምቲ ኣብ መጀመርያ መግለጺ ዝገለጽክዎ፣ እማሜ እዩ። ግን ከዓ ኮምፓስ እዩ ወይ ከዓ ባሱላ እዩ። ነቲ ንኸዶ ዘለና፣ መኣዝን፣ ዝሕብር እዩ። ከባቢ 20 ገጽ ኣለዎ። ካብ ናይ ሕጅን ድሕሪ ምርግጋጽ፣ ፍትሓውነት ዘለዎ ስርዓት ኣብ ኤርትራን፣ ዝገልጽ እዩ። ስለዚ ነቲ ህዝባዊ ምንቅስቃስ፣ ባህርያት ናይ ህዝባዊ ምንቅስቃስ፣ ግደ ናይ ውልቀ ሰብ ይሕብር። እቲ ቀንዲ ነገር ከዓ እዚ ንድፊ እዚ ነቲ ኣሸጋሪ ዝኾነ፣ ንኣብነት ብዙሕ ኣሸጋሪ ዝኾነ ነገራት ኣሎ ኣብ ቃልስና፣ ኣብ ተመክሮታትና፣ ብሓንሳብ ክንሰርሕ፣ ብሓንሳብ ንቕድሚት ክንከይድ ከም ኤርትራውያን ክገብረና ዘይከኣለ ነገራት ኣሎ። ንሱ ከመይ ጌርና ንሪኦ? ከም ሓደ መካቲ ማዕበል ወይ ቀጻሊ ሓደገኛ ንሓንቲ ጀልባ፣ ኣብ ሓደ ቃላይ፣ ኣብ ሓደ ውቅያኖስ ንክትቀዝፍ ከላ ዘጋጥማ መኸተታት ጌርና ንሪኦ። ስለዚ ነዚ መኸተ እዚ ኣብቲ ጉዕዞ ፈንጢሱ ክሓልፍ ዝኽእል፣ ወይ ከዓ ከም መሳርሒ ኮይኑ ዘገልግል ንድፊ ኢና ኣዳሊና ዘለና። እዚ ንድፊ እዚ ከዓ ናብ ከተማታት ወሪዱ ኣሎ። ህዝቢ ክመያየጠሉ፣ ክካትዓሉ፣ ከዕምቆ፣ ከጽድቆ። ስለዚ ከርሰ ነገሩ እንታይ እዩ? ካብ ታሕቲ ናብ ላዕሊ። እንታይ ማለት እዩ ካብ ታሕቲ ናብ ላዕሊ? እቲ ውሳኔታት ወይ እቲ ሓሳባት፣ እቲ ውሳኔታት እቲ ዝጸድቕ ዝኾነ ይኹን ነገራት ካብ ታሕቲ ይጅምር፣ ናብ ላዕሊ ከዓ ይመጽእ ማለት እዩ። ስለዚ ንሕና ፈጸምቲ ኢና ጥራሕ። እቲ ብታሕቲ ዝተወሰነ ውሳኔታት ኣብ ምፍጻም፣ ኣብ ምውህሃድ ጥራሕ ኢና ንሰርሕ። ካባና ዝወርድ ትእዛዛት የለን። ስለዚ ካብ ታሕቲ ናብ ላዕሊ ክንብል ከለና ብመሰረቱ ፒራሚዳዊ ኣቀራርጻ እዩ ዘለዎ እቲ ኣገባብ ኣካይዳና ማለት እዩ። እዚ ከዓ ኣብቲ ነዊሕ ጉዕዞ ንክብሪ እምነትናን፣ ናይ ህዝብና ከረጋግጽ ዝኽእል ከም ሓደ ኣገዳሲ ናይ ኤርትራዊ ሰነድ ጌርና ንሪኦ። ስለዚ እንታይ እየን ንሳተን? ብህዝቢ ካብ ታሕቲ ዝብገስ፣ ብህዝቢ ዝውነን ውሳኔታት፣ ብኡ ከዓ ዝረግእን ዝፍጸምን ውሳኔታት ይኹን ኩሉ ተሓታትነት ብምልኣት ናይ ህዝብን ብህዝብን ዝኾነ፣ ብውልቀ ዕግበት ዝበጋገስ ውልቃዊ ናጽነት ከም መሰረታዊ መባእታዊ ነገር ጌርና ክንሪኦ፣ ናይ ዝኾነ ይኹን ዜጋ ክብሪ ወዲ ሰብ ዘውሕስ፣ ከውሕስ ናብ ዝኽእል ደረጃ መስርሕ ዝመርሕ፣ ስለዚ ነዚ ከርሰ ነገር ሒዙ ከም ሓደ ናብ ዓወት ዝመርሕ ናይ ዓወት ካርታ ወይ ከዓ ስትራቴጂ እዩ ማለት እዩ። ሕጂ ኣብዚ መስርሕ እዚ፣ ነቲ ብቐዳማይ ንሪኦ፣ ብኻልኣዊ ንሪኦ ኩሉ፣ ፍልልያት እንዳጽንዐ በብመድረኹ ዘላቒ ፍታሕ እንዳገበረ ንክኸይድን፣ ካብ ዝተሓተ ናብ ዝለዓለ ክብ እንዳበለ ክኸይድን፣ ዘኽእል መሳርሒ እዩ። ስለዚ ኣምራት ኣለዎ ናብ ዓወት ዘብጽሕ፣ እቲ ዕላማታት ኣለዎ፣ ስትራቴጂ ኣለዎ። ግን እዚ ብምሉእ ተጠርኒፉ እንታይ እዩ? ንህዝቢ ከም ህዝቢ ብኤርትራዊ ደረጃ ናብ ሓደ ዘምጽእን ንናይ ኤርትራዊ ጉዳይ ብሓደ ከላዝብ ዝኽእል፣ ብሓደ ከስርሕ ዝኽእል፣ ከም ሓደ ማለት እዩ፣ ባህሊ ናይ ሓባር ኣሰራርሓ ዘረጋግጽ እዩ። ስለዚ፣ እዚ ከም ሓደ ሰነድ ጌርና ክንርእዮ ከለና፣ እዚ ሰነድ እዚ ከም ዝበልክዎ ንድፊ እዩ። ኩሉ ሰብ ከኣ ኣብኡ ተርኡ ክጻወት፣ ከበርክት፣ ንዕድም። ስለዚ፣ ንሕና ውድብ፣ ፖለቲካዊ ውድብ ኣይኮንናን። ንሕና ሲቪካዊ ማሕበር እውን ኣይኮንናን። ንሕና ወይ ከኣ ንሕና ክብል ከለኹ እቲ ህዝባዊ ምልዕዓል፣ ህዝባዊ ምልዕዓል ኤርትራውያን ንፍትሒ ማለት እየ። ሓያል ህዝቢ ንምህናጽ እዩ እቲ ሰነድ ዕላምኡ። ሓያል ህዝቢ ክንብል ከለና፣ ሓያል ህዝቢ ብኤርትራውነቱ ዝተኣሳሰረ፣ ከምቲ ዓንተ ናዝ ዝብሎ ዝነበረ፣ መሰሉ እናተጋህሰ፣ መሰሉ እናተገፈፈ፣ ሃገሩ እንዳዓነወት ክሪኣ ስቕ ዘይብል እሞ ንኸይብል ከዓ መሳርሒ ክኾኖ ዝኽእል ትካላዊ ኣገባብ ኣሰራርሓ ዝወነነ ማለት እዩ ሓያል ህዝቢ። ስለዚ እዚ ሓያል ህዝቢ እንታይ ይገብር ማለት እዩ? ሓያል ኣመራርሓ ክፈጥር ይኽእል፣ ሓያል ኣሰራርሓ ክፈጥር ይኽእል። ንመላእ ህዝቢ ኤርትራ ከዕግብ ዝኽእል፣ ፍትታዊ ሓድነት ከረጋግጽ ዝኽእል ግዝኣተ ሕጊ ንምርግጋጽ ከዓ ሓጋዚ ተራ ይህልዎ። እዚ ህዝባዊ ምንቅስቃስ እዚ ንስልጣን ዝጥምት ኣይኮነን፣ ወይ ኣብ ህዝቢ ናይ ስልጣን ተጫራቲ ክኸውን ኣይክእልን እዩ። እንታይ ደኣ እቲ ንስልጣን ክህብን ክኸልልን ዝኽእል ህዝቢ፣ ናቱ ብቕዓት፣ ናቱ ክእለት፣ ናቱ መሰል ፈሊጡ እቲ ስልጣን ክህብ ከሎ ስልጣን ናይቲ ህዝቢ እዩ። እቲ ህዝቢ ግን ንገለ ውድብ፣ ንገለ ሰልፊ ክህባ ክእል ንዝተወሰነ እዋን። እዚ ክህብ ዝኽእል ብደረጃ ሃገራዊ ረብሓ፣ ብደረጃ ጉጅላዊ ረብሓ፣ ሃይማኖታዊ ረብሓ ገለገለ ዘይኮነ፣ ኦኬ። ብደረጃ ሃገራዊ ረብሓ ክህብን ክኸልእን ዝኽእል፣ ህዝቢ ንኽንረጋግጽ እዩ። ስለዚ ኦኬ። ነዚ ኣተሓሳስባ እዚ፣ ንምርጋጽ ኣብ መስርሕ ናይ ዝቃልሲ ዘለና፣ ነዚ መስርሕ ቃልሲ እዚ ከዓ፣ ከምቲ ኣቐድም ኣቢለ ዝበልኮ፣ እዚ ሓደ ክፍሊ ናይ ሓደ ኣካል፣ ናይ ሓደ ሙሉእ ኣካል እዩ። ካልእ ብዙሕ ክፍልታት ኣለዋ። እዘን ክፍልታት እዚኣተን፣ ናብ ሓደ ክወሃሃዳን ሓደ ኣገባብ ኣካይዳ ክህልወን፣ ናይ ምግባር እውን ዝኣመተ እዩ ማለት እዩ። ስለዚ እቲ ዕላምኡ ብስሙር ህዝባዊ ተሳትፎ፣ ክሳብ ናብ መሰጋገሪ፣ ናይ ስልጣን ኣብ ኤርትራ ይእምት። እቲ ዝለዓለ ናቱ ትሕዝቶን እቲ ዝለዓለ ክብሪ ዝህቦን ከዓ ኣብ ኤርትራ ልዕልና ሕጊ ክረጋገጽ፣ ሕጊ ፍትሒ ክህብ። ስለዚ እታ ፍትሒ ከዓ ኦኬ፣ ኣቶ ጸጋይ መዛዘሚ ግበረላ። ኦኬ፣ ኦኬ። ስለዚ እዚ እዩ፣ እዚ እቲ ዕላማታት። ነዚ ዕላማታት እዚ ከዓ ኣብ ኣህጉራዊ ደረጃ ካብ ቦታዊ ወይ ከተማዊ ደረጃ ጀሚሩ ብደረጃ ኣህጉር ጥርናፌታት ንክግበር ኣብ መስርሕ ዘሎን ነዚ መስርሕ እዚ ግሁድ ንክኸውን፣ ክውን ንክኸውን ዝኽእል፣ እዩ እቲ ንድፊ ኣዳሊናዮ ዘለና። ግን ሙሉእ ኣይኮነን፣ ዝተወደአ ነገር ኣይኮነን። ናይ ብዙሓት ርእይቶታት፣ ናይ ብዙሓት ዓቕሚ ዘድልዮን ክሕወሶን ዘድሊ እዩ። ኣብ መወዳእታ ተጻፊፉ ግን ሓደ ቀዋሚ ዝኾነ ንግዜኡ ክኸውን ዝኽእል ከነዳሉ ኢና ማለት እዩ። ስለዚ እቲ ሰነድ ነዚአን ብሕጽር ኣቢለ ናይ 20 ገጽ፣ ሰነድ ከምዚ ገይረ ኣሕጺረ ክገልጾ ይኽእል ማለት እዩ። የቐንየለይ። በዚ ዓይነት እዚ ክመሓየሽ ይኽእል፣ ክልወጥ ይኽእል፣ ዝጎድል ይጎድል፣ ዝድይብ ይድይብ ማለት እዩ። እወ። ኦኬ፣ ቴንክ ዩ። ኣብ ላይን ዘለኻ መን ክብል? ኣነ ኣስመሮም ይበሃል። ከመይ ኣለኻ? ሰላም ኣስመሮም፣ ከመይ ትኾን? ካበይ ኢኻ ትድውል ዘለኻ? ካብ ዊኒፔግ። ዊኒፔግ፣ ኦኬ። Go ahead. ያ፣ ያ፣ መጀመርታ ሓው ጸጋይ ሰላም እንዳበልኩ። ህዝብናስ ይፈርሕ እዩ ዘሎ፣ ይርዕድ እዩ ዘሎ ትብል ጸኒሓ ሓፍትና ወይን እሞ፣ ብኸመይ ትሪኦ ነዚ መንእሰይ፣ ዝውሕዝ ዘሎ ናብ ዓዱ ተመሊሱ ቫኬሽኑ ብዓዱ ዘሕልፍ ዘሎ ነዚታትኒ፣ ብኸመይ መልክዕ ትሪኦም? ምስቶም ዝፈርሑ ድያ ተእትዎም? ንኹሎም ከመይ እቲ ነገር ማለት እዩ? ምኽንያቱ ኦኬ። ኣሜሪካን ተተረዲኣ ተረዲኣ ትሕተኻሲ፣ እንተ ደኣ ህዝቢ ፍርሕን ራዕድን ሃልይዎስ ከመይ ደኣ እዩ ተመሊሱ ናብ ዓዱ ቫኬሽናት ዘሕልፍ ዘሎ ኢኻ ትብል ዘለኻ? እወ፣ ካልኣይ ነገር ድማ ህዝብና ከፊእዎ ንብል ኣለና። ህዝብና ከፊእዎ ንኽንብል ከለናስ ምስዚ፣ ንሕና ዘለናዮ ኩነታት እንዳወዳደርና ድና ከምኡ ዝብል ዘለናስ ዋላ ምስቲ ከባቢና ዘሎ ህዝቢ እውን ቁሩብ፣ ከባቢኻ ጸልወካ እንድዩ። ምስቲ ከባቢና ዘሎ ህዝቢ እንዳረኣኣናሲ፣ ገምጋም እውን ክንወስድ ዘለና ኮይኑ ይመስለኒ። ከመይ ጌርና ኢና ህዝብና ከፊእዎ እዩ ዘሎ ኢልና ከምዚ ዓቢ ክስታይ ጌርና ክስታይ ነቕርቦ ዘለና? እዚኣ ቁሩብ ኦኬ፣ ኣይ ቴንክ ዩ። ሰሚዖምኻ ኣለዉ፣ ክምልስዋ እዮም። ኦኬ፣ ቴንክ ዩ። ኣይ። ዑስማን፣ ናባኻ እያ ትወድቕ ዘላ እዛ መዓት። ናብ መን? ናባይ? ናብ ኤታ ማርያ ተሓቶ መፅያ። እወ፣ እታ ቀዳመይቲ ከመይ ጌርኪ ህዝብና ተወፂዑ ብፍርሒ ተራዒዱ ትብልዮ ዘለኺ፣ እዞም ኩሎም ካብ ዓዶም ሃዲሞም ዝመፁ ተመሊሶም ናብ ኤርትራ ቫኬሽን ድዮም ክዕልፉ ዝኸዱ ዘለዉ? ኣበይ ዘሎ ፍርሒ ይብለክ ኣሎ። እታ ካልኣይቲ ኸዓ፣ እዋ፣ እዋ፣ ሶሪ። ህዝብና ጸጊምዎ፣ ሸጊርዎ፣ ራዕዲ ሒዝዎ እንዳበልና ክንዛረብ ከለኺ ሲ፣ ምስተን ናይ ካልኦት ሃገራት ዘለዎ ኣረኣእኺ ሲ ገምጋም ከምኡ ምውሳድ ኣድላዪ እዩ። ምስ ናይ ጎረባብትና ዘለዋ ሃገራት ትብል ኣለና። እዚአን ሕፅር ዝበለ ተመሊስክን ጽቡቕ ነይሩ። ተዘይሎ ዋላ ጸጋይ እውን ክምልሶ ክእል እዩ። ኖ፣ ኖ፣ ሕራይ፣ ክብል ኣብ መንጎ ቁሩብ ስለ ዝቆራረጸኒ ዘሎ እየ፣ ግን ነቲ ክሰምዖ ዝኽእል ዘለኹ ምስኡ ክምልስ ዝፍትን ዘለኹ፣ እንድሕር ጎዲሉ ምስ ጸጋይ ክምልኣለይ እዩ። ኣብታ ቀዳመይቲ ሕቶ፣ መንእሰያት፣ ዋላ ዝወፅእ ዘሎ ህዝቢ ተመሊሱ ዓዲ ቫኬሽን ይሕልፍ ኣሎ ብለክ ኣሎ። ስለዚ ኣበይ ዘሎ ፍርሒን ራዕዲን እዩ እዚ? ቫኬሽን ስን ዓዱ ይምለስ ኣሎ። ስለዚ እንድሕር ሕማቕ ኣሎ ኮይኑ ሲ፣ እንታይ ደኣ ካብኡ ወፂኡ ከምዚ ኮይንና ኢልካ ወፂኻ ተመሊስካ ናብኡ ትምለስ ገለ እንዲ ሕቶ። እዚ ሲ ብብዙሕ መንገዲ ክንሪኦ ኣለና። ከም ግቡእ ሲ፣ ሃገርና እዩ፣ ዓድና ዝተወለድናሉ ዝዓበናሉ እዩ፣ ህዝብና ቤተሰብና ዘለዎ እዩ። ስለዚ ሰብ ካብ ሰብ ሲ፣ ኩላትና ሓደ ኣይኮናን። ብኸምኡ ወፂኻ፣ ገለ ቤተሰቡ በዚ ሕጂ ስርዓት ገይርዎ ዘሎ ሂባ ውፁ ምስ በሉ ካብ ሱዳን ናይ ጣዕሳ ወረቐት መሊእኩም ዶ፣ 2% መሊእኩም ዶ፣ ናብ ዓድኩም ክትምለሱ ትኽእሉ ኢኹም፣ ገለ መለሳት ኢሎም ኣተኣታትዮም ኣለዉ። እቲ ሲስተም ኣተኣታትይዎ ስለ ዝኾነ ስርዓት ሲስተም ኣብ ውሽጡ ከሎ ሓኒቑ ሒዝዎ ምርከብ። ውፅእ ምስ በሉ ከዓ እታ ማሕንቆ ከዓ በየናይ መንገዲ ከም ዝሰርሕ ብካልእ መንገዲ ከም ዝሰርሕ እኒኦ ከዓ እታ ማሕንቆ ከዓ ይሕዛ። ሕጂ፣ ህዝብና ኣብ ገለገሊኡ ኩላህና ሓደ ዓይነት ደረጃ ምቕሓር ወይ ከዓ ኩላህና ሓደ ዓይነት ደረጃ ኣፍልጦ ኣለና ክንብል ኣይንኽእልን ኢና። ነዚ ዝርድኦ ሰብ ኣሎ፣ ዘይርድኦ ሰብ ኣሎ። ተረዲእዎ ከሎ ውልቃዊ ጥቕሙ ዝመርፅ ሰብ ኣሎ። ተረዲእዎ ከሎ ከዓ ክንዲ ውልቃዊ ጥቕሙ ከዓ ንናይ ሓባር ንህዝቢ ኤርትራ ኢሉ ዝቃለስ መዋእሉ ከዓ ኣሎ። ስለዚ ንኩሉ ሰብ ብሓደ ክንግምግሞ ኣይንኽእልን ኢና። ዕድመ ኣሎ። ዕድመ ንባዕሉ ሲ ኣተሓሳስባኻን እንታይ እዩ ዝፃወደልካ ዘሎ ንክትርድኦ እውን ኣበየናይ ዕድመ እንታይ ትብል ኣለኻ ከዓ ፍልልይ ኣለዎ። እዚ ኩሉ ኣብ ግምት እቲኻ ክንዲ ምንታይ እዮም እቶም ናብ ዓዲ ተመሊሶም፣ ዕረፍቲ ዝወስዱ ዘለዉ? ኣብ ከከባቢና ንሪኦም ኣለና እንዲና። ደይከይድ ሰብ ዝበዝሕ፣ ንዓዱ ደይከይድ ሰብ ዝበዝሕ። ግን፣ ኣብ ክንዲ ነቶም ዝምለሱ ዘለዉ ኤርትራ ናይ ውሕዳት ዝምለሱ ንዓዶም ጥራይ ክትከውን ይግባኣ እዩ። ስለምንታይ ኩሉ ህዝቢ ኤርትራ ንዓዱ ዘይመላለስ? ብምሉእ ህዝቢ ኤርትራ። ስለምንታይ ከ ገሊኡ ምእታው ዝፍቀዶ፣ ገሊኡ ምእታው ዘይፍቀዶ ኮይኑ ከ? ነዛ ዓዲ ሕቶ እዚኣ ዘይንምልስ። ምእታው ዝፍቀዶን ምእታው ዘይፍቀዶን ኤርትራ፣ ኤርትራዊ እዩ፣ ሃገሩ እዩ፣ መንነቱ እዩ፣ ትውልዲ ዓዲ እዩ፣ ስድራ ቤቱ ዘለዎ፣ ኩሉ ዘለዎ እዩ። ስለምንታይ እዩ ንገሊኡ ፍቁድ ዝኸውን? ስለምንታይ እዩ ንገሊኡ ፍቁድ ዘይኸውን? ንገሊኡ እታ ቤት ማእሰርቲ እታ ኤርፖርት እያ ክትጸንሖ። ተገይሩ ስለ ዝኾነ፣ ፍሉጥ ስለ ዝኾነ። ንገሊኡ ከዓኒ ዋላ ሓንቲ ኣይበሃሎን እዩ ማለት እዩ። ስለዚ ነዚ ሰብ ከምዚ ገይሩ እዚ ገዛ እሱ ሓደ ካብቲ መመቓቐሊ ሜላታት እዩ። ምኽንያቱ ሰብ ምእንታን ከይቃወም ኣብ ደገ ወፂኡ፣ ሰብ ምእንታን ዓድና ሕማቕ ኣሎ ከይብል ኣብ ደገ ወፂኡ እንታይ ይግበረሉ? ኦ፣ ዓድኹም ክትምለሱ ምእንታን ቤተሰብኩም ክትርእዩ፣ ኣብ ዓዲ ገዛ ክተስርሑ፣ ሬሳኹም ንዓዲ ከእቱ፣ እዚ ኩሉ ናይ ሓደ ናይ ውልቀ ሰብ ሬሳ ኣብ ዓዲ ኣይኣቱን እዩ ዝተባሃለ እኮ መልእኽቲ ነይርዎ እዩ። ምእንታን ሰብ በቲ እምነቱ ክተሓዝ ምእንታን፣ ኣብ ሬሳ ዓዲ ምኻድ ከይኣቢ፣ በቲ ስድራ ቤቱ ክተሓዝ ምእንታን። እዚ ኩሉ መትሓዚ ተገይሩ፣ ኦፍ ኮርስ ውሑዳት ሰባት ከዓ ነዚ ክኽተሉ እዮም ማለት እዩ። ብዝተፈላለየ ጥቕሚ ሃልይዎም ድዩ፣ ናይ ሓፋሽ ናይ ረብሓ ህዝቢ ዘይርእዩ ክኾኑ ይኽእሉ እዮም። ብዝተፈላለየ ምኽንያታት ነናቶም ጥራይ ጠሚቶም ክኸዱ ይኽእሉ እዮም። ግን ኣዝዮም ውሑዳት እዮም። ምስቲ ንብሎ ዘለና ቁፅሪ ኣየናይ ህዝቢ እዩ፣ ክንዲ ምንታይ ዝኸውን ህዝቢ ንዓዲ ዝመላለስ ዘሎ እንድሕር ርኢናዮ ውሑዳት እዮም እቶም ዝመላለሱ። እዚኣቶም ከዓኒ ገለፅቲ ናይ ህዝቢ ኤርትራ ይኾኑ፣ ገለፅቲ ናይ ቃልሲ ይኮኑ። እዝን እዝን ኢልካ ምኽንያት ክትበሎም ኣይትኽእልን ኢኻ። ዝተፈላለየ ነናቶም ምኽንያታት ክህልዎም ይኽእል እዩ፣ ግን እዚኣቶም ኣይገልፅዎን እዮም ንህዝቢ ኤርትራ። ኦኬ፣ ኣብታ ካልኣይቲ ንስገር። ኣብታ ካልኣይቲ ሕቶ፣ እስኪ ድገመለይ ፕሊስ፣ ታይፕ ከይገብረ ሓዋዊሱ ነታ ማለትሲ ኣብ ኤርትራ፣ ህዝቢ ኤርትራ ራዕዲ ሒዝዎ ሽግር ኣሎ፣ ፀገም ኣሎ ክንብል ከለና ሲ ምስተን ኣብ ጥቓና ዘለዋ ሃገራት ኮምፔር ኮንትራስት ክንገብር ኣይግብኣናን ድዩ? In other words፣ ሕሽዎን ከፊእዎን ንኽንብል ሲ ምስተን ኣብ ጥቓና ዘለዋ ሃገራት ኮምፔር ጌርና ዲና ወይስ ብድብድቡ ኢና ከም ዝብል ዘለና እዩ ዝብል ዘሎ። ኦኬ፣ ኣብ ኤርትራ ሲ ሽግር ኣሎ ንብል ዘለና እንታይ ኢና ንብል ዘለና ማለት እዩ? ሓደ ብምንፅፃር እዩ። ህዝቢ ኤርትራ ውሕድ ህዝቢ እዩ። 5-6 ሚልዮን ከም ዘለዎ ሕጂ ገምጋም ሓፋሽ ዝኾነ ገምጋም 6 ሚልዮን ዋላ ንበሎ፣ ዋላ 5 ሚልዮን ንበሎ። ኤርትራ ከም ሽግራት ኣለዋ። ሳዕቤናት ኣለዋ። ከምቲ ቀደም ፖለቲካ እውን ቀጻሊ ኤርትራ ሃብታም እያ፣ ባሕሪ ኣለዋ፣ ወደባት ክስታያት ኣለዋ፣ ዋላ ማዕድናት ኣለዋ ተባሂልና እንዲና ኩሉ ሰብ ነዚ ኣሚኑ እንዲ ክስታይ ገይሩ። ከም ሓቂ ከዓ ኣሎ እዩ፣ የለን ማለት ኣይኮነን። እዚ ጸጋታት ናይ ኤርትራ እዚ ብግቡእ ምሕደራ፣ ብሓደ ፍትሓዊ ዝኾነ ስርዓት ንህዝቢ ዘመሓድር ነይሩ እንተ ዝኸውን፣ ካብ ካልእ ዓለም ደኣ ናብ ኤርትራ ምስተሰደዱ ህዝቢ እምበረይ፣ እዚ ኤርትራ ንደገ ዝበሃል ክስደድ ኣይምግብኦን እዩ ነይሩ። ኤርትራውያን መንእሰያት ክመሃሩ እዩ ዝግብኦም ኣብ ዓዶም ኮይኖም። ኣብ ዓዶም ኮይኖም ተማሂሮም ዝተፈላለየ ናይ ዓዶም ፕሮፌሽንስ ዝበሃል ከማን ኣብ ዓዶም እዮም ክሕዝዎ ዝግብኦም ነይሮም። ሕጂ ግን ኤርትራዊ በንጻሩ እንታይ ይኸውን ኣሎ? ወፂኡ ናብ ኩሉ ገሊኡ፣ ኣብ ምድረ በታታት ተሪፉ፣ ገሊኡ ባሕሪ ተሪፉ፣ እቲ ናብቲ ዝሓሰቡ ክበፅሕ ዝበፅሐ ኸ ኣብ ምንታይ፣ ኣየናይ ኤርትራዊ ድመሃር ኣሎ ሎሚ እንተሪእና? ብምንታይ ቀፂሉ ዝኸውን ኤርትራዊ መሃር ኣሎ? ሓደ ሞራል የለን ናይ ትምህርቲ ኣይፀንሖምን፣ ምክንያቱ ኣገልግሎት ንባዕሉ ሸፊንዎ ስለ ዝኾነ። ካልኣይ ነገር እቲ ኣብዚ መፂኡ ዝሰርሖ ዘሎ ሰብ ንሪኦ ኣለና ስራሕ። ሳልሳይ ነገር ብዓዲ እውን ስለ ዝውጥጦ፣ ምክንያቱ ሕጊ ስለ ዘለዎ፣ ንዝወፅእ ሰዋቱ ክሕጊ ስለ ዘለዎ፣ ኣብዚ በፂሐ ኣለኹ፣ ኣብዚ ኣለኹ ንዝብሉ ስለ ዘለዎ፣ ምስ ስድርኡ እውን ተናቢ ስለ ዘለዎ ከዓኒ ሸቂሉ እዩ ዝሓድር ዘሎ። ሕጂ፣ ምስ ናይ ካልኦት ሃገራት ኣብ ከምዚ ናህና ደረጃ ዘለዋ ሌንገር ክንሪኦ ከለና ኣይናፃፀርን እዩ ምስ ቁፅርና። ንውሰደን እንዶ በዓል ዱባይ ኣቡዳቢ እንታይ ኣለዎ? ኦኬ። እዚ ፍሪ ትሬድ ዞን ዝበሃል ኣለዎ ምሽ? ናታቶም ኦይል ኣለዎ። ብሰንኪ እቲ ምሕደራ ናይቲ፣ ኣከያይዳ ናይቲ ሲስተም ናይቲ ስርዓት ግን ንህዝቦም ኣርቢሖም ሲ ንኻልእ ከማን ንስደተኛታት ከማን ከሸቅሉ ይኽእሉ ኣለዉ። ብዙሕ ነገራት ከማን ክገብሩ ይኽእሉ ኣለዉ። ሕጂ እቲ ኤርትራ ሲ ብኸምዚ ሓደ ምዕሩይ ዝኾነ፣ ስርዓት ተተኺሉ ነይሩ ተትኸውን ከምቲ ኣብ ግዜ ገድሊ፣ ከምዚኣ ክትከውን ኤርትራ፣ ከምዚኣ ትመስል ኤርትራ ዝበሃሎ ዝነበረ፣ ሲንጋፖር ክንገብራ ኢና ኤርትራ ዝበሃል ዝነበረ መጀመርያ፣ ቴስዓታት ሲ እቲ ኣከያይዳ ንህዝቢ ዝሓቆፈ፣ ንህዝቢ ዕላማ ዝገበረ፣ ውልቃዊ ዕንደራታት ዘይብሉ ኣከያይዳ ከይዱ ነይሩ እንተዝኸውን ሲ፣ ኤርትራ ምስ በዓል ዱባይ ምተሰርዐት ኣጸቢቓ። ኦኬ። ስለዚ፣ ሙሉእ ክሳይ ጌርያ እንተኮይነስ፣ ከነጻጽሮ ከሎ ኣይነጻጸርን እዩ ከማን ምስ ትሕዝቶና፣ ምስ ዋሕዲ ህዝብና ሲ ኣዝና ላዕሊ ኢና ክንፍቀድ ዝግባአና። ኦኬ። ኣይኮነ እንዶ ክንስደድ ዋላ ክንመውት ኣብ ከም ዝደለናዮ ደረጃ ክንወድቕ። Thank you፣ እትማ፣ ብሕጽር ዝበለ ዶ፣ ንእሽቶ ክምልእ ናብ እ? ሓሳብ። ብሓደ ደቂቕ ቁሩብ ክምልእ ኣላኒ። ኦኬ፣ go ahead። ናይ ኣብርሃምን ናይ ኣስመሮምን ርእይቶ ወይ ሕቶ ዝመሳሰል እንድዩ። ንሕና ግን ሕጂ ኣብቲ ቫኬሽን ዝኸዱ ዶ ዝመፁ ዶ ነዚ ዝኾኑ ዶ፣ ኣብዚ ጉዳያት እዚ ኣቲና ኣይኮንናን ሕጂ ክንመያየጥ ዝግባአና። እንታይ እቲ መዐቀንታት፣ እንታይ እቲ ምርኣያ ናይ ሓደ ዲሞክራሲያውነት ወይ ናይ ሓደ ህዝቢ ኣብ ሰላም ይነብር ኣሎ፣ ኣብ ፍትሒ ይነብር ኣሎ፣ ብተስፋን ብሞራልን ንሃገሩ ክሃንጽ ይነብር ኣሎ እቲ ሃገር ክንብሎ እንታይ እቲ መዐቀንታት? ሕጂ ኣነ እንታይ ምበልኩ እቲ መዐቀንታት ሓደ ቀንዲ መዐቀኒ ኤርትራ ቅዋማዊ ናይ ሃገር ቅዋም ኣለዋ ዶ የብላን? እቲ ሃገር ሲ ኩሉ ህዝቢ ዝርድኦ ዝፈልጦ ብኡ ዝመላለስ ክሓትት ከሎ ብኡ ዝሓትት መሰሉ ክገሃስ ከሎ ብኡ መሰረት ዝሓትት ቅዋም ኣለዋ ዶ የብላን? ሓደ ሕቶ ሓደ መዐቀኒ እዚ የብላን። እቲ ህዝቢ ዝፈልጦ ኣገባብ ሕጊ ድንጋጌ ኣሎ ዶ? እቲ ህዝቢ ብምሉእ ዝፈልጦ ዝተሳተፎ ከዓ ኣብ ምውሳኑ ኣሎ ዶ? ከዓ የለን። ኦኬ። ነፃ ዝኾነ ቤት ፍርዲ ኣሎ ዶ? ዋ። ሓደ ቅዋም ናይ ሃገር እንተዘየሎ ነፃ ዝኾነ ቤት ፍርዲ ክህሉ ኣይትፅበዮን ኢኻ። ስለ ዝኾነ ከዓ 15 ዓመት ዝተኣስሩ፣ 20 ዓመት ዝተኣስሩ፣ 30 ዓመት ምናልባት እውን፣ I don't know፣ ዝተኣስሩ ሰባት ናብ ሕጊ ዘይቀረቡ ኣለዉ። ናብ ሕጊ ኣይቀረቡን። ቤተሰቦም ክርእይዎም ኣይክእሉን። እዚ ከም መዐቀኒ ክኾንና ይኽእል ዶ? እወ፣ መዐቀኒ። ቤት ትምህርቲ፣ ሕጂ ቤት ትምህርቲ ቅድሚ 1974፣ 72 ዝነበረ ዓይነት ናይ ትምህርቲ፣ ኳሊቲ ናይ ትምህርትን፣ እዚ ድሕሪ ናጽነት ናይ ኤርትራ ዘሎ ዓይነትን ኳሊቲ ናይ ቤት ትምህርትን ሓደ ድዩ? ይመሳሰል ዶ? ኣሎ ዶ እቲ መንፈስን እቲ ናይ ትምህርቲ፣ ናይ ኣወሃህባ ኳሊቲ ኣሎ ዶ? የለን። ዩኒቨርሲቲ ኣሎ ዶ? ላዕለዋይ ደረጃ ናይ ላዕለዋይ ሳይንቲስትስ ክፈርዩሉ ዝኽእሉ? ኖይስ ኣሎ፣ ብጃኹም ባክግራውንድ መን ከም ዝኾንኩም ማይክ ሚውት ግበርዎ። ኦኬ። ናይ ጽባሕ ተረካቢ ዝኸውን፣ ናይ ጽባሕ ሃገሩ ክመርሕ ዝኽእል ዜጋ ዘፍርየሉ ትካል ኣሎ ዶ? የለን። ርሑቕ ከይከድና ሲ ኣብ ግዜ ብረታዊ ቃልሲ ካብ ሱዳን ንሕክምና ናብ ሜዳ ይኣትዉ ነይሮም። ሎም ግን ህዝቢ ኤርትራ ካብ ኤርትራ ናብ ሱዳን ይኣቱ ኣሎ። መዐቀኒ ክኾንና ይኽእል ዶ? እወ። ሕጂ እዚ ናይ ናቕፋ ኣገባብ ሓንሳእ፣ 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 ሓንሳእ ኣብ ካልእ ትሕምብስ ኣለኻ። ምኽንያቱ ነናይ ገዛእ ርእሱ ዘለዎ ሕቶታት ኣለዎ። ግዜ ኸኣ እንዳኣኸለ ከይዳ ኣሎ። ኣብ ናቕፋ ካብ ምእታው ኣብተን ዝበልካየን ብሓደ ደቂቕ መግለጺ ናብአን እንተወዳእካ ይሓይሽ። ምኽንያቱ ናብ ካልእ ክንሰግር መታን። እወ፣ ሕጂ እዚ ኩሉ ደማሚርካ ኣነ ክጅምር እየ ደልየ እቲ፣ ድምፂ ብዙሕ ይግበር ኣሎ መቸም። ያ፣ ካበይ ከም ዝኾነ። ዝጸንሐት ደማሚረ እዚ ስለ ዝኾነ እቲ መሰረት እቲ ኢተማር ዝጸንሐት ነገራት ክረአ ግድን እዩ ዝኸውን ዘሎ። ስለዚ ናብዚ፣ ኣንጭዋ ሓሊፋ፣ ኣንጭዋ ዓንቂፋ፣ እዚ ኩሉ ዝታት እንዳሃለወ ቫኬሽን ዝኸዱ ቫኬሽን ዝምለሱ ኢልና ክንዘራረብ ግዜ ክነጥፍእ ዘለና ኮይኑ ይስምዓኒ። ኦኬ፣ ታንክ ዩ። ኣብ ዶኩመንታትኩም ቁሊሕ ኢለ ከም ዝረኣኹ ዶኩመንታት ሰትኩምለይ፣ ንኹሉ ኤርትራዊ ብዘይገድስ ሃይማኖት ኮነ ኣውራጃ፣ ቀቢላ ኮነ ጎሳ፣ ብዘየገድስ ቦሎንቱ ኣብ ህዝባዊ ምልዕዓል ኤርትራ ንፍትሒ ክጥርነፍ ክዓይን ንጽውዕ ትብሉ። ኣባላት ናይ ህግደፍ ከ ኣብዚ ኢንክሉድድ ድዮም? ጸጋይ። እወ፣ ኣንተ እውን ኣቕሪበ ነይረ። ንሕና ህግደፍ፣ EPDP፣ ሃገራዊ ድሕነት፣ ሃገራዊ ግንባር እንዳልና ነተን ውድባት ኣብ ኤርትራ ዘለዋ፣ ከም ጉጅለ ኣይንርእን ኢና፣ ከም ውልቀ ኢና ንርኢ። ኣባል ናይ ህግደፍ ኮይኑ ነዚ ዕላማታት እዚ ዝቕበል እንድሕር ኮይኑ መርሓባ። ሕቶታት እንተልይዎ ሕቶታት ክምልስ መርሓባ። ኦኬ። ኣብ ቃልሲ ክሳተፍ መርሓባ። ስለዚ ህግደፍ ምዃኑ፣ EPDP ምዃኑ፣ ብዘየገድስ ኩሉ። እሱ ንዓና ዝምልከት ጉዳይ ኣይኮነን። ዝምልከት እቲ ኣገዳሲ ጉዳይ ናይ ህዝባዊ ጉዳይ ቃልሲ እዩ። ከም ዜጋ፣ ዝኾነ ዜጋ ውሳኔ ናቱ ወሲኑ ምስ ህዝባዊ ምንቅስቃስ እዚ ክሳተፍ ይኽእል እየ፣ ዘይተረድኣኒ ኣሎ ከዓ ክርድኦ ይኽእል እየ ንዝብል ንሕና መርሓባ ምስኡ ኦኬ። ክንዘራረብ ማለት እዩ። ታንክ ዩ። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ፣ ፕሊስ። ኣብ ላይን ኣእትየካ ዘለኹ። ኦልራይት፣ ጉድባይ። ጽቡቕ። ኣብቲ ዶኩመንት ትኸውን ቅሉሕ ኢለ እንተረኣኽዎ፣ ሓደ ነገር ሪኤ ነይረ። ንሱ ኸኣ እንታይ እዩ ዝብል? ምንቅስቓስና ኣብ ውሽጢ ሃገር ምስቲ ስሩዕ ሰራዊት ናይ ኤርትራ ኮይና ነዚ ዘሎ ስርዓት ከም ዝእለ ንገብር ትብል። ሓቀይ ድየ? እወ። ክሳብ ሕጂ ርክብ ዘለኩም ኣይመስለንን። እንተልዩኩም ክትገልጸልና ትኽእል ተንካ ውሽጢ ሃገር ጽቡቕ። ይኹን እምበር፣ ስሩዕ ሰራዊትና ትብሎ ዘለኻ ነዚ 300,000 ዝኣክል፣ ብረት ዝሓንገጠ ሰራዊት ናይ ህግደፍ ኢኻ ትዛረብ ዘለኻ መስለኒ። ከም ሃገራዊ ሰራዊት ኢና ንሪኦ ንሕና። ደሓን፣ ብድላይካ ረኣዮ፣ እዚኦም ንህግደፍ ዘገልግሉ ዘለዉ እዮም፣ ናይ ህግደፍ ስርዓት እዮም። ዝኾነ ኮይኑ፣ እዞም 300,000 ሰባት ወታደራት እዚኣቶም፣ 3,000 ኣቦን ኣደን ኣለዎም፣ 300,000 ውላዳት ኣለዎም፣ ሰለስተ ገለ ኣዝማድ ኣለዎም። ብጠቕላላ ነዚኦም ተስሒብካ እንተ ሓሲብካ 1.5 ሚልዮን up to 2 ሚልዮን ዝበጽሕ ህዝቢ ናብቲ ዓዶም ኣለዎም ማለት እዩ። እዚኦም ከኣ እዮም እቶም ሓይሊ ዘለዎም ንመንግስትን ንስርዓትን ክኣልዩ ዝኽእሉ። ይኹን እምበር ብረት ዓጢቖም እንከለዉ ደቆምን ደቂ ደቆምን ክእሰሩን ቅጥቀጡን እንዳረኣዩ ዓይኖም ዓሚቶም ዝኸዱ ሰባትሲ እዚኦም ለውጢ ከምጽኡ ኢልካ ትጽበዮም? እወ፣ ከምጽኡ ይኽእሉ እዮም። ከመይ? ምኽንያት ታሪኻዊ መርትዖታት ክቕርበልካ እየ። ኣብ ቃልሲ ህዝቢ ኤርትራ ምስ ሃይለ ስላሴ ጠጠው ዝበሉ ሰራዊት ነይሮም፣ ጠጠው ዝበሉ ነጭ ለባሽ ወይ ሚሊሻ ነይሮም። ኣብ ግዜ ደርጊ ከምኡ፣ ኤርትራውያን ምስ ደርጊ ኮይኖም እቲ ዝለዓለ ዕንቅፋት ኣብ ልዕሊ ብረታዊ ቃልሲ ህዝቢ ኤርትራ ዘካይዱ ነይሮም። ግን እንታይ ኮይኑ? ኣብ መወዳእቱ እቲ ቃልሲ ካብ ውሽጢ እንዳሓየለ፣ እንዳሓየለ ክኸይድ ከሎ፣ እዞም ኮማንድስ ብዝለዓለ ደረጃ ኣብ ብረታዊ ቃልሲ ተሰዊኦም፣ ተቃሊሶም፣ ኣቃሊሶም። ነጭ ለባሽ ከምኡ ተቃሊሶም፣ ኣቃሊሶም፣ ውግኣት ጸይሮም፣ ስውኣት ቀቢሮም። ስለዚ እንታይ እዩ፣ በዚ መድረኽ እዚ ክንዕቅኖ ከለና፣ ዋ፣ በዚ መድረኽ እዚ ንዕቅኖ ከለና ሓታ፣ ንሕና ግን ነዚ መድረኽ እዚ ኣብ ምቕያሩ ኢና ዘለና። ክቕይር ዝኽእል ከኣ እዚ ህዝቢ እዚ ምንቅስቃሳት እዚ ክቕይር ይኽእል እዩ፣ ክቕየሩ ይኽእሉ እዮም። ስለዚ ኩሉ ግዜ ረብሖኦም ኣብ ሰላም ኤርትራ እዩ። ረብሖኦም ኣብ ቅዋማዊት ኤርትራ እዩ። ረብሖኦም ኣብ ልኡላውነታ ዝረጋገጸት ሰላማዊት ኤርትራ እዩ። እንተኾይኑ ኣቶ ጸጋይ ነጋሽ፣ እንተ ኸኣ ኮይኑ ኣቶ ጸጋይ ነጋሽ ከቋርጸካ እየ። እንተ ኮይኑ እዚኦም ረብሖኦም ኣብ ህዝቢ ኤርትራን ኤርትራን ትብሎም ዘለኻ እንተ ደኣ ኮይኑ፣ ነቲ ዓንተወይ ኣቐዲሙ ጠቒስዋ ናይ በለ ናይ ወዲ ዓሊ ምንቅስቃስ ዘፍረሱ እዚኣቶም እኮ እዮም። ስለዚ ከመይ ጌርና ኢና እዚኣቶም ሲ ምንቅስቃስ ዝኣክል ብልጭ ኢላ ዘጥፍእዋ ሰባት ከለዉ፣ ደቆም፣ ደቂ ደቆም ኣንስቶም እውን እንዳተሓርደ ብረት ሓንቂጦም ስቕ ኢሎም ዝርእዩ ዘለዉ ሰባት ሲ፣ I think there must be other way ንህዝቢ ከተለዓሉ እምበር፣ ነዚኦም እምነት ሒዝካ ንመንግስቲ ከተልዕል፣ I doubt it። ከምዚ ጌርካ ረኣዮ፣ መደብ እዩ እዚ። እዚ መደብ እዩ። ንሕና፣ ኩሉ ከም እምነትና ህዝቢ ኤርትራ ኣብ ናይ ሓባር ረብሕኡ ኣብ መወዳእታ ክዓስል እዩ ዝብል እሙንቶ ስለ ዘለና፣ ኣካል ህዝቢ ኤርትራ ስለ ዝኾነ እዚ ሃገራዊ ሰራዊት ኣብኡ ጠጠው ክብል እዩ። እቲ ክንገብሮ ዘለና ሆምወርክ ጥራሕ ክንገብር ኣለና ንሕና። ኦኬ። ተስፋ ንገብር። ንሕና እኮ ዘካትዓና ዘሎ እኮ እቲ ኩነታት ምስ ረኣኻዮ ብጣዕሚ ዘሸግር እዩ ናይ ኤርትራ ኩነታት። ኣቦን ኣደን ዘይተኣማመንሉ ግዜ፣ ውሉድን ውላድን ዘይተኣማመንሉ ግዜ በጺሑ። ካብ ናይ ደርጊ ዝኸፍአ እምበር ካብ ናይ ደርጊ ዝበለጸ ኩነታት ኣይኮነን ዘሎ ናብ ኤርትራ። እዚ ህዝቢ እዚ ኸኣ ኢና ጅግና ቆራጽ ኢልና ንዛረበሉ። ኣብ ሰዓት እዚ ግን፣ ከምኡ ኢለ ንክዛረብ ከማን ኣየስክፈኒ እዩ ሓንሳብ ሓንሳብ። Go ahead፣ ኤተማር። እዋ፣ ኣነስ እንታይ ድየ እንድሕር እቲ ሽግራት ጥራይ ኣምጺኻ፣ እዚ ከምዚ ክኸውን እንድዩ፣ ኣብ ከምዚ ኩነታት እሞ ከመይ ጌርና ከምዚ ክንገብር ገለ ኢልና እንድሕር፣ ከምኡ ዓይነት መንፈስ ኣተኣታቲናሲ፣ ዋላ ናጽነት ኤርትራ እውን፣ ኣይንግበር ኣይኮነን፣ ኤትማር ሓፍተይ። ካልእ መንገዲ ክንምህዝ ኣለና ነዚ ህዝቢ እዚ ንኸለዓሎ። ሓደ፣ ኣብዚ ግዜ እዚ ዘሎ ሪቮሉሽን፣ ሳይበር ሪቮሉሽን። ንሕና ንጓዓዞ ዘለና ብወረቐትን ብገለመለን ጥራይ ኢና ንኸይድ ዘለና። ኣብ ካልእ ሃገራት ብሓንቲ ቴሌፎን እዮም መንግስቲ ዝግልብጡ ዘለዉ። ንሕና መጀመርያ ክንገብሮ ዘለና ናህና ድሌት ንህዝቢ ብኸመይ ከነራኸቦ ንኽእል? ዝዓበየ መራኸቢ ናይ መንእሰያት ኮይኑ ዘሎ ሕጂ ዌብሳይት እዚ፣ ፌስቡክ እዩ። ኣብ ፌስቡክ ኣቲና ሪቮሉሽናይዝ ክንገብሮ ዘይንኽእል እንተኾይንና፣ በዚ ንጋባእ ይኹን ማዕበል ይኹን ገለ ዝኸይድ ዘሎ፣ I think it's gonna take a longer time. It takes a longer time ከዓ ነቲ ህዝቢ ናብ ሓንጎሉ ክንኣትዎ ማለት እየ እምበር፣ ነቲ ህዝቢ፣ ከናእስ ወይ ነቲ ቃልሲ ከናእስ ኢለ ኣይኮንኩን። ግን ነዊሕና ግዜ ሕጂ ኸ ክንደይ ክንጽበ ኢና? Go ahead፣ ቀጽሊ። ነዊሕና ግዜ ግን ጽቡቕ ኣለኻ እንዲኻ፣ ግዜ ነዊሕና እንዲ፣ ካብቲ ግዜ ስለ ዝነውሓና፣ እቲ ኣገባብ ኣቀላልሳና ጉድለት ስለ ዝነበሮ፣ ፋሕፋሕ ስለ ዘበለና ርኢና ገምጊምና ኢና ሕጂ ህዝቢ ክንሕይል ኣለና። ህዝቢ እንድሕር ሓይሉ ጥራይ እዩ። ክንደይ ግዜ እዩ ዝወስድ? ዋላ ሓንቲ እንታይ ዝበሃል የብልና። ኩሉ ግዜ ግን ህዝቢ ሓይሉ፣ እቲ ህዝቢ ድሕይል ከዓ ንሕና እሞ በብበቲ ከባቢና ዘለና መጀመርያ ንጀምር። ንሕና እሞ እዞም ኣብ ደገ ዘለና ፋሕፋሕ ምባል ንግደፎ። ኣትሊስት በቲ ብውሕዱ ዘተኣሳስረና ተኣሳሲርና ንሓደ ዓላማ ንኽኢድ። ኣብ ዝተኣሳሰረ ህዝቢ፣ ኣብ ዝተኣሳሰረ ቃልሲ እቲ ሓይሊ ዝመፅእ። እዚ ሓይሊ እዚ ከዓኒ ንውሽጢ ክፀሉ ከም ዝኽእል ንፈልጥ ኢና። እንድሕር ኬድካ ሓደ ሓደ ግዜ ዋላ ኣብ ዓዲ በፂሖም ዝመፁ ሰባት ክትብል ከለካ እኮ ኣብ ቲቪ ኤረ ብዛዕባ ወፃኢ ዝረአ እንታይ እዩ? እቶም ዘጣቅዑ፣ ዝደገፉ ገልምታት ጥራይ ነቲ ውሽጢ ዘሎ ህዝብና ይርእይዎ። እቲ ደገ ዘሎ ሰብ እኮ ይደንበዓና ዘሎ እቲ ውሽጢ ዘሎ ህዝቢ ማለት እዩ። በዚ ዘሎ ክረአ ከሎ ከዓኒ ኣብ ውሽጢ ዘሎ ከዓኒ፣ ዓዲ ድሓን ከም ዘላ ልምዕ ዝበላ ኣግራብ ዘለዎ ከዓ የርእዩ። እዚ ሜላታት ናይ ስርዓት ነቲ ህዝቢ ንምድንጋር ኢሉ ዝገብሮ እዩ ነቲ ሰብ ቁሩብ ክሳይ ዝገብረሉ ዘሎ። ሕጂ ኣብቲ ናይ ሓቂ እንድሕር መፂኻ ግን እታ ፍታሕ ንሳ እያ። ካልእ ፍታሕ ክነምፅእ ኣይንኽእልን ኢና። ተፀበይቲ ምዃን እንድሕር ገዲፍናዮ፣ ንሕና እንድሕር ተጠርኒፍና፣ ተኣሳሲርና፣ ሓይልና እንድሕር ተቓሊስና፣ ብውሽጢ ለውጢ ክመፅእ ይኽእል እዩ። ሰራዊት ኩሉ ግዜ ሰራዊት ኤርትራ እዩ። ሕጂ ተሓኒቑ ነቲ ስርዓት ጥራይ የገልግል ክህሉ ይኽእል እንዲ ኣሎ ከዓ ንምርጫ ስለ ዘይብሉ። ፅባሕ ንግሆ ግን ከምቲ ዓንተወይ ፀጋይ ዝበሎ ዋላ ምስ ኣምሓሩ ኮይኖም እኮ ንተጋደልቲ ዝወግኡ ኤርትራውያን ነይሮም እዮም። እዚኦም ግዳ እዚ ናይ ሕጂ ሰራዊት ግዳ ምርጫ ስለ ዘይብሉ ብዙሕ ሜላታት ብዙሕ ስልትታት ገይሩ ፋሕፋሕ ኣቢልዎ ስለ ዘሎ እዩ። መጀመርያ እጃምና ንግበር፣ ኩላትና እጃምና ንግበር፣ ንተኣሳሰር፣ ንቃለስ፣ ህዝቢ ንሕይል። እቲ ለውጢ ከዓ ባዕሉ ክመርሓና እዩ፣ ባዕሉ ከዓ ናብ ዝሓሸን መድረክ ከብፅሓና ምዃኑ ፍሉጥ እዩ። ንኣብነት ንሪኦ ዶ የለና ንሕና ሕጂ ህዝቢ ኤርትራ እኮ፣ መስርሕ ስለ ዝኾነ ኣይርዳእናን ክህሉ ይኽእል እዩ እምበረይ እቲ ኣዝዩ ፋሕፋሕ ኢሉሉ ዝነበረ ከማን እንዳሃሰሰ ይኸይድ ኣሎ። ንሕና ኣይንፈላለ ንብል ኣለና፣ ኩላትና ክንተኣሳሰር ንብል ኣለና። ከምዚ ንሃና ዓይነት ህዝባዊ ምልዓል ዘለዎም ውድባት ንተኣሳሰር ይብሉ ኣለዉ። እቲ ፋሕፋሕ ምባልሲ፣ ኪሉ ዳርጋ ካብ ንተኣሳሰር፣ ኣይንፈላለ ብሓደ ኮይንና ንቃለስ እዩ ዝመስል ዘሎ። እዚ ፕሮሰስ እዚ ንባዕሉ ከዓኒ ህዝቢ እንዳሓየለ ከዓ ናብ ዝለዓለ ደረጃ ጥርናፈ ከብፅሓና እዩ። ናይቶም ኣብ ደገ ዘለና ብሓይሊ ምጥርናፍን፣ ምትእስሳርን ከዓ ናብ ውሽጢ ዘሎ ኣፀቢቑ ክፀልኦ እዩ። እቲ ውሽጢ ዘሎ ህዝብና ከዓኒ፣ ብርእሰ ተኣማንነት ንከምዚ ዓይነት ሓይሊ ካብ ደገ ሓይሊ እዩ ዘሎ ብክሳዱ ተሓኒቑ እዩ ዝኾነ። ኦኬ። ስለዚ ሲ መጀመርያ በዚ ዘለና ኣብ ተዛማዲ ሰላም ዘለና ንሕና መጀመርያ ነቲ ቃልሲ፣ ንሕይሎ ፀቢቕና ንህዝብና ንሕይሎ። ህዝቢ እንድሕር ባዕለይ ነፍሲ ወከፍና እዛ ንውድባት ድየን ዝጠቕማ ደ የለዋ ኮይነን እዞም በዓል ክስቶም ድዮም ሕጂ ከዓ ከምዚ ዝገብሩ ሃልዮም እሳ ክንገድፋ ኣለና። ንሳ ቆሪፅና ኣነ ክጥርነፍ ኣለኒ ምስዞም ኣሕዋተይ ዝተኣሳሰሩ ዘለዉ ኢልና እንድሕር ተሰይና ሲ ንኩሉ ነገር ክንበፅሖ ንኽእል ኢና። ኦኬ፣ እዚ ተስፋ ንገብር ኣብ ካልኣይ ግዜ ክነምፅኣኩም ከለና ምስተን ከማኹም ዝኣመሰላ ካልኦት፣ ምንቅስቃሳት ሓደ ዓይነት ናይ ስምምዕ ወይ ናይ ሓቢርካ ናይ ምስራሕ መንገዲ ሒዝኩም ክትቀርቡና ተስፋ ንገብር። ኣቶ ፀጋይ፣ ርእይቶኹም ኣብዘን ናይ ፖለቲካዊ ሰልፍታት ዘለዋ መርገፂአን እንታይ ይመስል? ንሕና፣ ኣንጻር ወይ ምስ ዝብል ኣብተን ፖለቲካዊ ውድባት ፖሊሲ ወይ ቅዋም ክህልወና ኣይክእልን። ስለምንታይ? እቲ ምጥርናፍና ህዝባዊ እዩ ኢልና እዩ። ህዝባዊ ከዓ ንዝተወደበን ዝተይተወደበን ጠርኒፉ ዝኸይድ ዘሎ እዩ። ስለዚ በብውልቀ ክንመዝኖ ንኽእል ነገራት ኣሎ። ከም ኤርትራዊ ምልዓዓል ወይ ኤርትራዊ ህዝባዊ ምልዓዓል ንፍትሒ ግን ንሕና እቲ ኣዝዩ ዘገድሰና እንታይ ብዕራይ ናብ ዘበለ የብል ዕርፊ ጽንዕ እዩ። ብዕራይ ናብ ዘበለ መበለ ይኽእል። እታ ዕርፊ እንድሕር ኣጽኒዕካያ ግን እቲ ብዕራይ ናብ ስደቱ ይምለስ። ምናልባት ቋንቋ ሓረስታይ ክኸውን ይኽእል እዩ። ስለዚ እቲ ህዝቢ ደጋጊምና ንገልጾ ዘለና እቲ ህዝብና ብሓባር ንሓባር ረብሕኡ ከለሊ እንድሕር ክኢሉ፣ ንሓባር ረብሕኡ ብሓባር ጠጠው ክብል እንድሕር ኣብ ዝኽእል ደረጃ ክበጽሕ ክኽእል ኣለዎ ካብ በልና፣ ሕጂ እቲ ቃልሲ ንህዝቢ ንምሕያል እዩ። ቃልስና ንህዝቢ ምሕያል እዩ። እተን ፖለቲካዊ ውድባት፣ ሰልፍታት ክገብርኦ ዘለወን ስራሕ ይግበራ። ስራሕ ኣለወን፣ ክገብርኦ ዘለዋ ይግበራ። ብወገንና ከዓ ስራሕ ኣለና ነቲ ህዝቢ ንምሕያል። ስለዚ እንታይ እዩ? ዝኾነ ይኹን ጉዳይ፣ ፖለቲካዊ ጉዳይ ድዩ፣ ማሕበራዊ ጉዳይ ድዩ፣ ቁጠባዊ ጉዳይ ድዩ፣ ንህዝቢ ኤርትራ ዝጎድእ፣ ንህዝቢ ኤርትራ ዘየረብሕ፣ ንናይ ኤርትራ ልኡላውነት ዘየኽብር፣ ንናይ ህዝቢ ኤርትራ ሓድነት ዘየኽብር እንተ ደኣ ኮይኑ፣ እዚ ህዝባዊ ምንቅስቃስ እቲ ዕርፊ እዩ። እቲ ዕርፊ እዩ። እቲ ዕርፊ ከዓ ንሕና ኩላትና እቶም ህዝቢ ንጨብጦ፣ ንዕኡ ንኺድ። ስለዚ እዚ ኢና ንብል፣ እንተዘይኮይኑ ሚዛን ንሕና ኣብ ግዝያዊ ተርእዮታት ሚዛን ክንህብ ኣይንደልን። ናይ ነዊሕ ዕላማ ኣለና። እሳ ከዓ እቲ ካብ ነዊሕ ክንገልጾ ዝጸናሕና እዩ። ብዛዕባ ህልው ኩነታት ፖለቲካዊ ጉዳያት ናይ ውድባት በዚ ህዝባዊ ምንቅስቃስ ኣቢልና እንመዝነሉ ክስታይ ኣይኮነን። ንሕና ህዝቢ ንኽንጥርንፍ እዩ ዕላማና፣ ህዝቢ ንኽንሕይል እዩ እቲ ዕላማና። እዚ ዕላማ እዚ ከዓ ኣብ ኤርትራ ሓደ ኣወንታዊ ለውጢ ንምርግጋጽ እዩ። ስለዚ እቲ ብዕራይ ናብ ዘበለ የብል፣ እቲ ዕርፊ ይጽናዕ፣ እቲ ዕርፊ ከዓ እቲ ህዝቢ እዩ። ይቐኒለይ። ኦኬ፣ ወይዘሮ ኤተማር፣ ርእይቶኺ ብዛዕባ ኮንፈረንስ ናይ ናይሮቢ እንታይ ይመስል? ድገመለይ። ናይ ናይሮቢ ኮንፈረንስ ኣብ ደንበ ተቃወምቲ ዘካየድዎ ከመይ ትርእዮ? ናይ ናይሮቢ ኮንፈረንስ? ናይ ናይሮቢ፣ ናይ ኬንያ። እዋ፣ እዋ፣ እዋ። እዋ፣ ከምዚ ጸጋይ ክብሎ ዝጸንሐ እንድዩ፣ እታ ሕቶይ እንታይ እያ መስለካ? ሕጽረልኪ፣ ሓደ ቅድሚት፣ ሓደ ስጉምቲ ንቕድሚት ዶ ንድሕሪት ዝኸዱ ዘለዉ ይመስለኪ ብሓጺሩ? እቲ ህዝባዊ ምልዕዓልሲ፣ ንዝኾነ፣ ከምቲ ሽሙ እንታይ ዝሕብሮ ዘሎ፣ ንዝኾነ ንህዝቢ ኤርትራን ንሃገር ኤርትራን የርብሕ እዩ ተባሂሉ ዝኸይድ ስጉምትታት ብኣወንታ እዩ ዝጥምቶ። እቲ ስጉምትታት እንታይ ይመስል? መጽናዕቲ ክገብር፣ ይዕዘብ ህዝቢ ስለ ዝኾነ፣ ክውስን ስለ ዘለዎ ህዝቢ መወዳእታ ንናቱ ረብሓ ድዩ ዝግበር ዘሎ እቲ ምትእኽኻብ፣ ዋላ ንኻልእ ረብሓ ድዩ ዝግበር ዘሎ እቲ ምትእኽኻብ? ኣብዚ ኢና ሕጂ ንሕና ህዝቢ ክንሕይል ንብል ዘለና። ብዓይኒ ንቶም ዝተኣኻኸቡ ደውፅዎ መግለፂ ጥራይ ዘይኮነስ፣ ህዝቢ ተኣኪቡ ርእይቶታቱ ገይሩ ወሲኑ፣ እዚ ንዓና ንህዝቢ የርብሕ ኢሉ፣ መደምደምታ ዝበፅሓሉ ፕሮሰስ ኢና ንሕና ክንፈጥር ንደሊ ዘለና። ስለዚ ከምቲ ዓንተ ወይ ቁሩብ ጠቒሰዮ ዝነበርኩ፣ ካብቲ ምፍልላይ፣ ካብቲ ፋሕፋሕ ምባል መድረኽ ወፂና ናብ ንተኣኻኸብ፣ ንዛተ፣ ተኣሳሲርና ንቃለስ ዝብል መድረኽ እንድሕር ንሰግር ሃሊና፣ ብኣወንታ ንጥምቶ። እዚ ገና ኣብ ፕሮሰስ ወይ ኣብ መጀመርያ መስርሕ እንዲ ዘሎ፣ ናብ መስርሕ ዘሎ ነገር ከዓ ኣብ መስርሕ ከሎ፣ መደምደምታ ክትበሉ ይትኽእል ኢኻ። ናበይ እዩ ዝኸይድ ዘሎ? እቲ ውፅኢቱ ምስ ረኣኻ፣ ዕግበታትካ ክትገልፅ ትኽእል። ድሕሪኡ ደገፋትካ ድዩ ወይ ኣብዚ ናብዚ እንታይ ጉድለት ኣለዎ ኢልካ ክትገልፅ ትኽእል። ስለዚ እዚ ንባዕሉ ኣብ ፕሮሰስ ስለ ዘሎ፣ ኣብ ፕሮሰስ ከሎ እዚ ህዝባዊ ምልዕዓል ኮፍ ኢሉ ዝገምገሞ ወይ ዝደምደሞ መደምደምታ የለን። ግን፣ ካብ ፋሕፋሕ ምባል ናብ ምትእኽኻብ ዝኸይድ ስጉምቲ ግን ከም ህዝቢ፣ ከም ህዝባዊ ምልዓል ብኣወንታ ይጥምቶ። ካብ ውድባት ፋሕፋሕ ኢለን ተባኢሰን ኣብ ኒውስ ክንሰምዕ፣ ኣብ ኒውስ ተኣኻኺቦም ኮንፈረንስ ገይሮም ብጉዳይ ህዝቢ ዘትዮም፣ ናይ ህዝቢ ክሳይ ፍታሕ ንኸምፅኡ ከምዝን ከምዝን ተበፂሑ ኣሎ ክበሃል ከሎ ብኣወንታ ንጥምቶ። ብዓብዩ ግን እቲ ኣብ መስርሕ ዘሎ ነገር ውፅኢት ምስ ኣርኣየ ከዓኒ ህዝቢ ኤርትራ፣ እቲ ህዝባዊ ምልዕዓል ብዓብዩ፣ እቲ ህዝቢ ከዓኒ ኣብ ደደለዎ ኮይኑ ኣብ መደምደምታ ይበፅሓሉ። ናይ ህዝቢ ሕቶ እዩ። ኩሉ ግዜ ወሳኒ ህዝቢ እዩ ስለ ንብል፣ ህዝቢ እዩ ዝውስኖ ነዚ ውፅኢት ናይ ዝግበር ኣኼባታት፣ ናይ ናይሮቢ ድዩ ዋላ ናይ ዝኾነ ውድባት ምትእስሳራት ድዩ፣ ህዝቢ ይውስኖ በቲ ውፅኢት ናይቲ ስራሕ እዩ ማለት እዩ። Thank you። ጸጋይ? እወ። ትምልኦ ነገር ኣለካ? ኖ፣ ኖ፣ እታ ኣቐድማ ኣቢለ ዝበልኳ፣ ኢተማር ክትብሎ ዝጸንሐት እያ። ንሕና ኣብ ናይ ውድባት እዋናዊ ንጥፈታት ሚዛን ክንህብ ኣይንኽእልን ኢና። ኦኬ። ንዓይ ከም ዝመስለኒ ዝነበረ፣ እዞም ሕጂ ንንቀሳቐስ ኣለና ትብሉ ዘለኹም ሓድሽ መድረኽ ሒዝኩም፣ ነቲ ኣረጊት ናይ ዝነበረ ኣካይዳ መስርሕ ነዊሕ ክወስደና ስለ ዘይከኣለ ኢኹም ትኸዱ ዘለኹም። ነዚ ርእይቶ ክትህብሉ ዘይትኽእሉ እንተኾንኩም፣ ብዛዕባ እተን ጌጋ እየን፣ ፌል ገይረን ንብለ ዘለና፣ እንታይ ኢና ደኣ እሞ ንዛረብ ዘለና ናብዚ? መእረምታ እኮ ኢኹም ትመፁ ዘለኹም፣ ብኻልእ ኣዘራርባ ንስኻትኩም ብዝሓሸ መንገዲ ኣብ ኤርትራ ፍትሕን ሕግን ክፈትሕ ኢና ትብሉን ኣለኹም። ተመሊስኩም እቲ ናታተን ጉድለት እዝን እዝን ክኸውን እዩ ዘይትብሉ ተደኣ ኮይንኩም ደሞ እንታይ ኢና ንዛረብ ዘለና እሞ? ጸጋይ። እቲ ነዊሕ ዓመታት ዝወሰደ ጉድለታትን ክንዲ ግእምባ ተኣኪቡ ዘሎ ክስታይን፣ ብራቮ። ንሕና፣ ኣብ ሓደ እዋን፣ ንኹሉ ክንምልሶ፣ ሽግርና። ኣይንኽእልን ኢና። ናይ ህዝቢ ምንቅስቃስ እዚ ርእይቶ ክንህብ ከለና ናይቲ ህዝቢ ርእይቶ ክኸውን ኣለዎ። ንሕና ልኡኻት ናይቲ ህዝቢ ኢና። ስለዚ፣ ንሕና ኣብ ምግምጋም ናይ ውድባት ደረጃ ኣይበጻሕናን። ንሰን ከመይ ጌርና ክንሰርሕ እውን ኣብ መጽናዕቲ ኢና ዘለና። ኦኬ። ንሕና ዘገድሰና ዘሎ ግን እቲ ናይ ፋሕፋሕ ህልውና፣ ናይ ነንሕድካ ምውቓዕ፣ ናይ ነንሕድካ ምርግጋሕ፣ ምንጽጻግ፣ ምፍንፋን ባህሊ ንዕኡ ኢና ክንውግድ ንቃለስ ዘለና። እዚ ናይ ምፍንፋን፣ ናይ ምንጽጻግ፣ ነንሕድካ ምውቓዕ፣ እሞ እዚ ክትገብር ከኣ ንርእስኻ ድኺምካ ንህዝቢ ዘድክም ኣገባብ ኣካይዳ ንዕኡ ንምእራምን ኣብ ክንድኡ ናይ ሓባር ኣሰራርሓ፣ ናይ ሓባር ኣረኣእያ ንኽነረጋግጽ ንቃለስ ኣለና። እዚ እቲ an alternative ወይ መተካእታ ናይቲ ዝጸንሐ ኣገባብ ኣሰራርሓ። ናይ ነፍሲ ወከፍ ውድብ ኣብ ኣኼባ ዝገበረቶ ውሳኔ፣ ዝበጽሓቶ ጉዳይ ክንመዝን ግን ንሕና ፖለቲካዊ ውድብ ኣይኮንናን፣ ህዝባዊ ምንቅስቃስ ኢና። እቲ ህዝባዊ ምንቅስቃስ ከኣ ኣባላት ውድባት ኣለዎ፣ ዘይኣባላት ውድባት ኣለዎ። ስለዚ ኣብቲ መስርሕ ደኣ ኢና ነቲ ክእረም ዘለዎ እንዳኣረምና፣ ነቲ ክሕይል ዘለዎ እንዳሓየልና፣ ኣብ መወዳእታ ከኣ እቲ ህዝቢ ነተን ውድባት፣ ክመዝነን ከሎ ስልጣን ክህበንን ክኸልአንን ብኡ ደረጃ እዩ ዝዕቀን። ብቑዓት ኦኬ። ውድባት ስልጣን ክቕበላ እየን። ዘይብቑዓት ውድባት ከኣ ንህዝቢ ዘየገልግል ኣገባብ ኣሰራርሓን ኣካይዳን እንተልይወን ከኣ ስልጣን ኣይረኽባን እየን። እዚ እቲ ናይ መወዳእታ ሽቶ። ኣብኡ ንኽንበጽሕ ኢና ንኸይድ ዘለና ንሕና። ናይ ነዊሕ ጉዕዞ ኢላ እምበር፣ እዚ ናይ ሓጺር፣ ቲት ፎር ታት ወይ ከኣ፣ ንዝግበር ነገራት፣ እንዳመከትና እቲ ንምክቶ እቲ መሰረታዊ ጉዳይ ኣብኡ እንዳመከትና ኢና ንኸይድ ዘለና። ስለዚ እቲ ኣገባብ ኣቀራርባ ኣብዚ ጉዳይ እዚ ክትርድኣልና ተስፋ ንገብር። ዘይኮይኑ ጌጋታት እንድሕር ኣልዩ ሲ ነቲ ጌጋታት ባዕሉ ይፈልጥ፣ ንሕና ኣብዚ ጉዳይ እዚ ክንኣቱ የብልናን፣ ጸግዒ ክንሕዝ የብልናን እንዳልና ንኸዶ ምኽንያት ስለ ዝኾነ ኣይኮነን። ኖ። ብዓይኒ ብዙሓን ኣቶ ጸጋይ፣ እቲ ናይዘን ቀዳሞት ዝነበራ ውድበታት ፌል መግረቢአን ኣብ ውሽጢ እቲ ናታቶም ጉጅለ ምሕዝነት፣ ኣብ ውሽጢ ምሕዝነት ምሕዝነት ምፍጣር እዩ። ፎር ኤግዛምፕል፣ ጸጋይ ነጋሽ ተደኣ ናይ ሓንቲ ናይ ኤፒዲፒ ኣባል ኮይንካ እሞ ኣነ ናትካ ዓርኪ እንተ ደኣ ኮይነ፣ ናይ ግድን ንስኻ ዝተራኸብካዮ ዋላ እኳ ነቲ ሃገር ዘይጠቅም ይኹን ዓርኪ ስለ ዝኾንካ ንዓኻ ክድግፈካ ክብል፣ እዚ ኣብ መንጎ እታ ሓንቲ ግሩፕ ፍሪክሽን የምጽእ እብሉ። እዚ ኸዓ ሓቂ እዩ። ኣብዚ ናይ ምንቅስቃስ ትኸዱ ዘለኹም ከምዚ ዝኣመሰለ ነገር ከየጋጥም እንታይ ዝሓሰብኩሞ ስትራቴጂ ኣሎ? መጀመርያ ነገር፣ ደጋጊምና ከም ዘብራህናዮ፣ ንሕናን ንሳቶምን ወይ ንሕና ከም ሓደ ኢንቲቲ፣ እቲ ካልእ ኸዓ ከም ካልእ ኢንቲቲ እንዳገበርና ንርእዮ፣ ኣረኣእያ የብልናን። እታ መልሰይ ትረዳእያ፣ ንዊሕ ኣይትኸድ። ኣብ ውሽጢ ምሕዝነት፣ ምሕዝነት እንዳፈጠሩ ፌል ገይሮም እዚ ጭብጥ እዩ። ንስኻትኩም ከ ከምኡ ከይትኾኑ እንታይ ዝሓሰብኩሞ ሓሳባት ኣለኩም እየ ዝብለካ ዘለኹ ኣነ። ናብኡ ክበጽሕ እንድዩ፣ ናብኡ ክበጽሕ እንድዩ፣ ደሓን ክገድፎ ክሕጽሮ እየ። ንሕና እቲ ቁልዕነትን ተሓታትነትን ኣገባብ ኣሰራርሓ ክሳብ ዘሎ፣ እዚ ዝኣምን ኣብዚ ዝሰርሕ ምስጢራውነት ስለ ዘየለ፣ ኣብ ውሽጢ ሓደ ካልእ ውሽጢ ክፍጠር እውን ስለ ዘይፍቀድ፣ እቲ ግሉጽነትን ተሓታትነትን ክህሉ ይኽእል እዩ፣ ክህሉ ኣይክእልን እዩ ክንብል ኣይንኽእል ኢና። ግን ክንስዕሮ ንኽእል እዩ። ረጊጽናዮ፣ ጥሒስናዮ ክንሓልፍ ንኽእል እዩ። ስለዚ እንታይ እዩ? ኩሉ ግዜ ተጻብኦ ክህሉ እዩ። ኩሉ ግዜ ተቃውሞ ክህሉ እዩ። ኣብ ዝኾነ ነገር ኣሎ። እዚ ኸዓ ንዓና ከሐይለና፣ ዝያዳ ከሐይለና እምበር ከዕንቅፈና ኣይክእልን እዩ። ስለዚ ኣየጋጥመናን ማለት ኣይኮነን፣ ግን ክሳብ ቁልዕነትን ተሓታትነትን ዘለዎ ኣካይዳ እሞ ካብ ታሕቲ ዝውሰን ውሳኔታት እንዳኸድና፣ እቲ ህዝቢ ወናኒ እዩ፣ እቲ ህዝቢ ክፈላለ ኣይክእልን እዩ፣ ናይ ሓባር ረብሓ ክሳብ ዘለዎ ኣብ ናይ ሓባር ረብሕኡ ክዓስል እዩ ዝብል ኣወንታዊ ኣረኣእያ ጥራሕ እዩ ዘለኒ። ኦኬ። ወይዘሮ ኤተማ ትውስኽሉ ነገር ኣለኪ? ቁሩብ ኮኔክሽን ሕማቕ ጸኒሑኒ፣ ብዙሕ ኣስተያየት ኦኬ። ኣይሰማዕኩን። ዓንቶይ ጸጋይ ነጋሽ፣ ባጤራ ዝብል ኣልዒልካ ነርካ መስለኒ። ሓቀይ ድየ? ኣሪምካኒ ኢኻ ግን ናባኻ ከይድ። እወ፣ ርእሳ ዝሓሰት እያ ኢለ ነይረ። እዚኣ ክትምልሶ ትኽእል ኣፍልጦ ኣሎ ድዩ? ክንሰግራ ማለት እየ። ማለት እቲ ኣገባብ ኣካይዳ ናይ እቲ ባጤራ፣ ኩሉ ገንዘብኩም ሃቡና እሞኒ ኣስቤዛ ዘድልየኩም ከኣ ከክንድዚ ክንህበኩም ኢና ምባል ንሓደ ህዝቢ፣ ንሓደ ዜጋ፣ ንሓደ ታሪኽ ዘለዎ ህዝቢ፣ ሓደ እሞ ናተይ መንግስቲ ዝብሎ መንግስቲ ከምኡ ክገብር፣ ምስቲ ናይ ትምህርቲ፣ ምስቲ ናይ ሕጊ፣ ነፃ ቤት ፍርዲ ዘይምህላው፣ ፍትሒ ዘይምህላው ኣተሓሒዘ ክሪኦ ስለ ዝደለኹ ጥራሕ እዩ። ኦኬ። ካብኡ ንላዕሊ ክከይድ ክኽእል ኣይኮነን። ግን እዚ እንዳረኣና ከለና ከኣ እቲ መንግስቲ ከኣ ሕጂ በየን መጸ ከይበልናዮ ሓደ ደቦል ኣውዲቑ ደሞዝ ይውስኽ ኣለኹ ንኹሉ ኢሉ። እዚ ናይ ደሞዝ ምውሳኽ ናይ መምሃራን ኮይኑ ገና መብጽዓ እዩ ዘሎ፣ ተወሲኹ ኮንኩን ዝብል ዘለኹ ግን ክውስኾም ተባጽሖም ናይ መምሃራን ኮነ ሓካይም ኮነ ሰራዊት ኮነ ሲቪል ሰርቫንትስ ነቲ ናይ ሃገር ኢኮኖሚ፣ ክሳብ ምንታይ ኣድማዒ ይመስለካ? መጀመርያ ደሞዝ እንድሕር ወሲኹ ነቲ ህዝቢ ጽቡቕ መርሓባ። ምኽንያቱ፣ እቲ ዝወሃቦ ደሞዝን እቲ ዘውፅኦ ወጻኢታትን ይመዓራረ ስለ ዘየሎ፣ እንድሕር ኣመዓራሪዎ መርሓባ። ተግባራዊ ክገብሮ ድዩ? ኣብ ጉዕዞ ክንሪኦ ንኽእል ነገራት እዩ። መብጻዕ እዩ ዘሎ ስጋዕ ሕጂ። ኣብ መብጻዕ እዩ ዘሎ። ንሕና ግን እንታይ እዩ ሕጂ እውን እቲ ስርዓት ክኢላ እዩ ኣብ ከምዚ፣ እዚ ናይ ዲሰፕሽን ክእለት መዓት እዩ ዘለዎ። ካብ ሓደ ኣገዳሲ ናይ ተሪኦ እንድሕር ተራእዩ እሞ ህዝቢ ክጥምቶ ዝኽእል፣ ህዝቢ ክሪኦ ዝኽእል ነገራት ኩሉ ግዜ እዚ እንታይ እዮም ዝብሎ፣ መናወራ፣ ካብቲ ቀንዲ ነገር ንኸውፅእ፣ ኣብ ካልእ ክጥምት ከም ዘለዎ እቲ ህዝቢ ናብ ካልእ ክርኢ፣ ናይ ምግባር ክእለት ኣለዎ። ስለዚ እዚ ሓደ ካብኡ ክኸውን ይኽእል እዩ። ንሕና እቲ ኣብቲ ጉዕዞ እቲ ስራሕ እዚ ዝገብሮ ምቅይያራት መዓ ቅዋም ከተግብር እየ ኢሉ። ሕጂ ቅዋም ከነተግብር ኢልና ከተግቢሩ ኣይተግበረን። ሓደ ካብኡ። ኢንፋክት ኮሚቴ ተቋቂሞም ተባሂሉ ስጋዕ ሕጂ እቶም ኮሚቴ እንታይ ገብሩ ከም ዘለዉ ሰማዕና ነገር የለን። ስለዚ ንሕና ኣብ ከምዚ ዝኣምሰል ዲሰፕሽን ወይ መናወራ ግዜና ከነጥፍእ እውን ኣይግባአናን። እቲ ናይ ህዝባዊ ቃልሲ፣ ናይ ህዝባዊ ምጥርናፍ፣ ናይ መስርሕ እናደልደልናዮ ነቲ ሽግር ናይ ህዝብና፣ ነቲ ስቃያት ናይ ህዝብና ክንሕፅር ጥራሕ ክንርኢ ክንክእል ኣለና። ኣብቲ ተርእዮታት ወይ ከዓ እቲ ስርዓት ዝፈጥሮ፣ ተርእዮ እዚ ዲሰፕሽንስ ኣብኡ ግዜ ክነጥፍእ ኣይግባአናን በሃላይ ኣይኮነ። እንተ ገይርዎ ግን ጽቡቕ፣ ዝበለጸ ጽቡቕ። ምናልባት ንእሽተይ ክሰላና። ኦኬ። ኣራይ። ኣብቲ ሕጂ ደሞዝ ዝውስኽ ኣሎ፣ ከም ዝግበር ኣሎ፣ ገለ ዝበሃል ነገር፣ I think ብዙሕ ግዜ ሰሚዕናዮ ኢና። ዓመት ዓመት፣ ሓድሽ ዓመት መጸሲ፣ ነቲ ህዝቢ፣ ዘዳናግር፣ ገዛውቲ ምስራሕ ክጅመር እዩ። ሕጂ ደሞዝ ክንዲ ተወሲኹ ኣሎ። ጸቕጢ ናይ እዚ ሂማን ራይትስ ምስ መጾ፣ ሃገራዊ ኣገልግሎት ን18 ወርሒ ከምቲ ኦሪጂናል ተባሂሉ ተመሊሱ ኣሎ። እዚ ብዙሕ መግለጺታት እዩ ዝወፅእ። ብተግባር ግን ተገይሩ ድዩ? ኣሎ ሓደ ኣይተተግበረን። ካልኣይ ነገር ናይ ህዝቢ ኤርትራ ሕቶ ክኸውን ዘለዎ፣ ናይ ደሞዝ ሕቶ፣ ናይ ገለ ደሞዝ ጽቡቕ እንዲ ገንዘብ ክህልወካ ኢኮኖሚካሊ፣ የመሓይሸልካ እዩ ናብራኻ። ቀዳማይ ነገር ይግበር ኣሎ ድዩ ኣይግበር ኣሎን ድዩ እንፈልጦ ነገራት የለን። ካልኣይ ነገር ሕቶ ህዝቢ ኤርትራ ኢኮኖሚካል ሕቶ ኣይኮነን። ከምቲ ስርዓት ባዕሉ ወይ በቶም መጋበርያታት ገይሩ ክንዛሕ ዝደልዮ፣ ናይ ቁጠባ ስደተኛታት እዮም እዚኣቶም ካልእ ሽግር የብሎምን ዝብል ዘሎ። ቁጠባን ፖለቲካን ፈላሊኻ ዝረአ ኣይኮነን። ሓንቲ ሃገር ብፖለቲካ ምዕብልቲ እንድሕር ኮይና፣ ምዕሩይ ዝኾነ ፍትሓዊ ኣመሓዳድራ እንድሕር ሃልይዋ፣ ብኮንስቲቱሽን፣ ብሕጊ ትመሓደር ሃገር እንድሕር ኮይና ሲ ኢኮኖሚካል ሽግር ኣለዋ ክትብላ ምናልባት ናይ ሓፂር እዋን ክራይሲስ ህልዎም ይኸውን፣ መሊሶም ይጥዒ፣ ይትስኡ፣ ይልዕሉ ከዓ የመሓይሽዎ ከዓ ኢኮኖሚቶም። ሕጂ እዚ ሲ፣ ህዝቢ ኤርትራ ወይ ከዓ መንእሰያት ሲ፣ ናይ ኢኮኖሚ ሽግር ስለ ዘለዎም እዮም ዝሃድሙ ነይሮም። ሕጂ ግን 2000 ስለ ዝተገበረሎም ንሓደ ሃገራዊ ኣገልግሎት ሲ ኣይሃድምን እዩ ተባሂሉ እንዲ። እቲ ምእሳር፣ እቲ ምቕጥቃጥ፣ እቲ ሕጋውነት ዘይምህላው፣ ዝላይ ሰብ ክኣስረካ ምኽኣል፣ እቲ ኮንስቲቱሽን ዘይምህላው፣ ኩሉ ግዜ እቲ ክንስሕቶ ዘይብልና ሲ፣ እታ ኤርትራ፣ ንኤርትራ ተባሂሉ ዝተኸፍለ ዋጋ ሲ፣ እዛ ኤርትራ እዚኣ ድያ ክትከውን ዝግባኣ ነይሩ ብመሰረቱ? ኦኬ። ኣበይ ኣሎ እቲ ህዝባዊ ባይቶ ዝበሃል? ኣበይ ኣሎ እቲ ውሳነታት ናይ ህዝቢ ሲ ብህዝቢ እዩ ክውሰን ዝበሃል? ክንደይ እዮም ዝውስንዋ ዘለዉ? ዓሰብ ንኽራይ፣ ክትወሃብ ድያ ኣይክትወሃብን ድያ ገለ መለታት ሲ ሓሙሽተ ሰባት እዮም ዝውስንዋ ዘለዉ። ኤርትራ ናይ ሓሙሽተ ሰባት ድያ ክትከውን ዝግባእ? ግርም። ኣብ ቤት ፍርዲ ላድዮም፣ ኣብ ቤት ማእሰርቲ ላድዮም ዘለዉ እሱራት ተሓቲቱሎም ዘይፈልጥ፣ ኣበይ ኣሎ እቲ ናይ ሕጊ፣ እቲ ናይ ቤት ፍርዲ ስርሓት ዝበሃል ሓጋዚ ኣካል ዝበሃል? ኣበይ ኣሎ እቲ ህዝባዊ ባይቶ ዝበሃል? እዚኣቶም እዮም እቶም ዓበይቲ ነገራት ምስ ተመለሱ፣ ናይ ገንዘብ ሕቶ፣ ናይ እኽሊ ሕቶ፣ ናይ ትራንስፖርቴሽን ሕቶ ኩሉ ድሕሪኡ ዝመጽእ እዩ። መጀመርያ እቶም ዓበይቲ ፖለቲካ፣ ምዕሩይነት፣ ፍትሓውነት ኣብቲ ሃገር ክንተክል ክንርኢ ኣለና መጀመርያ። እሱ እዩ ኣተኩሮ ክገብረሉ ዘለዎ ህዝቢ። ኦኬ። ገዛ እንድሕር ደስ ዝብለካ ኮይኑ ሓደ መንግስቲ ሲ እንታይ እዩ እዚ? ራይት፣ ክቡራት ሰማዕትና፣ 88.1 ዳርጋ ግዜ እንዳኣኸልና ንኸይድ ኣለና። ን5 ደቂቕ ሕቶን ርእይቶን እንተ ደኣ ኣልይኩም ዕድል ክህብ እየ፣ ብመንገዲ፣ 902-494-2487፣ ኣትሊስት ሓደ ክልተ ሰለስተ ሕቶ ዝኾና ክቕበል እኽእል እየ፣ ግዜ ፈቕደለይ ይኸውን። ካብኡ ንኔው ግን፣ ኣሕዋት ኣብዚ በቲ ዝከኣልዎ መጠን ቃልሲ ኣብ ዲያስፖራ ይፈጽሙ ኣለዉ። ዓወት ክቀናጸፉ እንትምነየሎም። ኢደ ኢድካ ኢልካ ናይ ኩላህና ስራሕ ስራሕ እዩ። ሎሚ መጀመሪኦም ደኣ እምበር መወዳእትኦም ኣይኮነን። ኣብዚ ኣብ መጻኢ ከኣ ተስፋ ንገብር ሓቢሮም ምስ ካልኦት ከምኦም ዝኣመሰሉ ሰሚሮም ክመጹና። ባይ ዘ ወይ፣ ዝሓለፈ ሰንበት ብዛዕባ ናይ ቬትራንስ ደይ ተዛሪበ ነይረ። ኢሜይል ኣድረስ ከፊተ እየ፣ ክልተ ሰለስተ ሰባት ዝመለሱ ኣለዉ። ዘይተረድኣኩም ሃልዩ ከኣኒ Eritrean without S፣ Eritrean_veterans@yahoo.ca፣ veterans with S። ናይ ኤርትራ ቬትራንስ ኩላህና ቬትራን ኢና። እዞም ሕጂ ኣብዛ ቅድሚ ምሳይ ኮይኖም ዝዛረቡ ዘለዉ ብቴሌፎን፣ they are veterans። እዚኦም ህዝቢ እዚኦም ብኽብርን ብሓጎስን ዝዝከረሉ መዓልቲ ክንገብር ኣይንኽእል ዲና? ኣይንኽእልን ብዝብል ኣቕሪብና ነርና። ህዝቢ ኸኣ ይጽሕፍ ኣሎ። ሆፕፉሊ ሓንቲ መዓልቲ ምስቶም ቬትራንስ ዘለዉ ተዘራሪብና ኣብ ሓደ ቁም ነገር ክንበጽሕ ነዚ ዘተሓሳሰብክና ኸኣ ኪኪ ጸጋይ፣ I thank you. Still we gonna push for it. ማሴ፣ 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 ማሴ። ኣይ፣ ማሴ፣ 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 ማሴ። ክምርዓው ከለና ክትገብሩልና ኢኹም እዚኣ። ትብዓት ምን ተቆመ ስጋ ተሸፊኑ ዚኣርግ ይመስሎ። Calling number is 494-2487. We got 5 more minutes to go. Call us. Thank you. ኣሚኑ ኣለኹለኩ ብል ቁንጥሩ ወኒኑ ናይ ጽባሕ መን ይፈልጥ ፈጣሪ ተዘይኮይኑ ስለ ዘንፋቐር ሕጂ እዩ እዋኑ ስለ ዘንሳነ ሕጂ እዩ እዋኑ ስለ ዝንከባበር ሕጂ እዩ እዋኑ። Hey, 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 a chance, call me, 494-2487. ሓደራ፣ ሓደራ፣ ኣይነታልም፣ ዝነብር የለን ንዘልዓለም። እዛ መሬት ሓዋሁ መንጸፋ፣ ፍቕርን ስኒትን እዩ ትርፋ። ጽባሕ ንግሆ ነንገድፋ። 88.1 ድምፂ ኤርትራ ካብ ምድዋል ካብ ተቆጠብኩም፣ ዋላ እቲ ግዜ እውን ኣኺሉ ድሓን እንኳዕ ኣይደወልኩምና ኢና ንብል። ክልተ ኣሕዋት ኣቶ ጸጋይ ነጋሽ ወይዘሮ ኤትመር ንጉሴ እቲ ዓቢ ስርሖም ናይ ገዛእ ርእሶም ዝገብርዎ ጉዳያት ሰንበት መዓልቲ ገዲፎም፣ ምናልባት ኣብቲ ዓዶም ከምዚ ዝብርሩ ዘለዉ በረድን ህቦብላን ነይሩ ተኾይኑ ንፍዕሉ ስርሖም ገዲፎም ኣብዚ ምእንቲ ሃገር መሳና 2 ሰዓት ፈረቓን ዝኣክል ምዝራቦም ብጣዕሚ ምስጋና ዝግብኦም እዩ። ናይ ግድን እዩ ክሪቲካል ዝኾኑ ሕቶታት ሓንሳ ሓንሳ ክመጽእ፣ ግን እንታይ እዚ ነቶም ተጋባእቲ ናታቶም መምዘኒ ክሳዕ ክንዲ ምንታይ እዮም ነቲ ህዝቢ ክበጽሖ ዝኽእሉ ብኸመይ ዝብል ነዚ ኸዓ ብብቕዓት ምምላሶም፣ ብጣዕሚ ዝምኮስ እዩ። ካብ ተበጊስና ካልኣይ ሳልሳይ ግዜ እውን ኣብ ጥዕምና ግዜ ከነምጽኦም ኢና። ከምኡ እቶም ናይ ንጋባእ ዝብሉ እውን ከምኡ ከነቕርቦም ኢና። ሕጂ ግን ንኣቶ ጸጋይ ጀሚረ ነይረ ብወይዘሮ እንተ መወድኢ፣ ብሕፅር ዝበለ ናይ ሓደ ክልተ ደቂቕ መደምደምታ ክትዛረብዮ ወይ ከተመሓላልፍዮ መልእኽቲ ኣብ ህዝቢ ኤርትራ እንተልዩኪ። ሓራይ፣ የቐንየለይ። ኣነስ እንታይ እየ ከመሓላልፍ ደሊ? ብስመይን ብስም ህዝባዊ ምልዓል ሰሜን ኣሜሪካ ንፍትሒ፣ ሓደራ ክብሎ ዝደሊ፣ ሓደ፣ ህዝቢ ኤርትራ ሓያል ህዝቢ እዩ። ሕጂ ኣብ ሕማቕ ግዜ ማለት እቲ ድሕሪ ብዙሕ ሕማቕ ምርኣይ ምናልባት ኣብ ከምዚ ፋሕ ኢልናዮ ዘለና ኩነታት ወዲቕና ክንከውን ንኽእል እንዲና፣ ግን እዚ ይኮነን መወዳእታ ናይ ህዝቢ ኤርትራ። ተኸፊሉሉ ስለ ዝኾነ፣ ተሓሊፍዎ ስለ ዝኾነ፣ ዋላ እኳ፣ ጸላም ስርዓት ኣጋጢሙና ናብ ከምዚ ኩነታት እንተወደቕና፣ ሕጂ እውን እቲ ሓይሊ ኣብ ኢድና እዩ ዘሎ። እንተ ደኣ ተሓባቢርና፣ እንተ ደኣ ተኣሳሲርና፣ ብዘይጠቅም እቲ ስርዓት ዘምፅኣልና፣ ፋሕ ብትን ኣብ ውሽጢ፣ ክንኣልዮ እንተፈቲና፣ ክንቀራረብ እንተፈቲና፣ እቲ መልሲ ኣብ ኢድና እዩ ዘሎ። ንሕና ምስ ሓየልና፣ ምስ ተኣሳሰርና፣ ኣበርቲዕና ምስ ሰራሕና፣ ቅድሚ ሕጂ ዝተሰርሐ ቅያታት እውን ብኸምኡ እንዲ ተሰሪሑ፣ ሕጂ ከዓ እቲ ሓይሊ ኣብ ኢድና ስለ ዘሎ፣ እቲ ስልጣን ኩሉ ግዜ እዚ ናይ መሰልካ ምሕላው ሕቶ ስለ ዝኾነ፣ ካልእ ሰብ ክገብረልና ክንፅበ የብልናን። ኩላትና ካብ ነፍሰይ ጀሚርካ ማለት እዩ። ልክዕ ከምቲ ኣብ ውልቃዊ መዓልታዊ መነባብሮና ንገብሮ ፃዕርታት ንክነመሓይሽ ንህይወትና፣ ካብ ካልእ ብዙሕ ዘይንፅበ፣ ኣብዚ ከዓ ካብ ካልኦት ከይተፀበና፣ ውድባት ድዮም ክገብሮ፣ ውልቀ ሰባት ድዮም ክገብሮ፣ እሶም ድዮም ከምዚ ገይሩና፣ እዚታት ኩሉ ናይ ድኻም መንፈስ ስለ ዝኾነ፣ ነዚ ኣጥፊእና፣ እንታይ ክቕይር ይኽእል ኣነ ኢልና ካብ ነፍስና ንሕተት። ካብ ነፍስና፣ እንታይ ክቕይር ይኽእል ኣነ ኢልና ከዓኒ ተፀንቢርና በበቲ ዝከኣለና ብሓንሳብ ኮይና ተኣሳሲርና፣ ክንቃለስ ንፈትን። ኣብ ሙሉእ ዓለም ሕጂ ደለይቲ ፍትሒ ኤርትራውያን ኣብ ኩሉ ኣሎ። ኤሮጳ ኣሎ፣ ኣብ ሰሜን ኣሜሪካ ኩሉ ተወዲቡ ኣሎ፣ ኣብ እስራኤል ኣሎ፣ ኣብ ኢትዮጵያ ኣሎ፣ ኣብ ኩሉ ስለ ዘሎ ኣጆኻ ኩልኻ እቲ ደላይ ፍትሒ ዋላ እቲ ክረኣዮ ደይከኣለ ህዝቢ ኤርትራ ንግዜኡ ዓይኑ ተሸፊኑ ዘሎ በዚ ናይ ስርዓት ምትላላትን ተሸፊኑ ዘሎ ከዓኒ ጽባሕ ንግሆ፣ ታሪክ እውን የተሓትተካ ስለ ዝኾነ ኣበየናይ ፀግዒ ኔርካ እውን፣ ንደቅኻ ድዩ ንወለዶታትካ ዝተርፍ ነገር ስለ ዝኾነ ኣብ ጎኒ ህዝቢ ተፀጊዕና ንህዝቢ ፍትሒ ንምምፃእ ንቃለስ። ስለዚ፣ እዚ መወዳእታ ኣይኮነን። ናጽነት ሃገር እውን መፂ እንዲ ሓርነት ናይ ህዝቢ ግን ኩላትና ክንሳተፎ ኣለና። ሓደ ወገን ጥራይ ከምፃልና ኣይንፀብቕ። ደለይቲ ፍትሒ ጥራይ ንምሉእ ህዝቢ ኤርትራ፣ ኩላህና ካብ ነፍስኻ ጀሚርካ ደላይ ፍትሒ ኮይንካ ከይተሳእካ ካልእ ደላይ ፍትሒ ክገብረልካ እቲ ነገር ኣይትፀበ ወይ ከዓ ነቲ ሓርነትካ ባዕልና ክንቃለስ፣ ንጀምር። ከምኡ ምስ ገበርና ከዓኒ ተኣሳሲርና ኣብ ዓወት ከም ንበፅሕ፣ ብወገነ ይኹን ብወገን ህዝባዊ ምልዓል ጥርጥር የብልናን። ተዓጢቕና ኢና ተሲእና ዘለና። ኣጆኹም ኣጆና ከዓ ንበሃሃል ብንኽእሎ ብኩሉ ብሞራል፣ ብገንዘብ፣ ገንዘብ እውን የድልየካ እዩ። ምክንያቱ፣ ናብራና እንዳመለስና ኢና ነዚ ቃልሲ እዚ ንገብሮ ዘለና። ስለዚ ተደይተሓጋጊዝና ኣጆኹም፣ ኣጆና እንተደይተባሃሂልና እቲ ምፍልላይ ሽርሒ ዝመፅእ ዘሎ በቲ ስርዓት እንተዘይተባሂልናሉ፣ እንዳስተባሃልና እንተዘይተቃሊስናሉ ኣብ ዓወት ክንበፅሕ ስለ ዘይንኽእል ኩልኻ መንእሰይ ዘለኻ ዓብዪ ንእሽተይ ኩሉ ብሄር ሃይማኖት ከይፈላለና ደቂ ኣንስትዮ ከምቲ ቀደም ንገብሮ ነበርና ኩላና ተዓጢቕና ነዚ ሓርነትና ክውን ንግበሮ። ባዕልና ኢና ነምፅኦ ሓርነት። ናይ ደገ ሓገዝ ክትረክብ ትኽእል እንዲኻ ኣብ ዝኾነ እዋን። ናይ ደገ ሓገዝ ኣይፅላእን እዩ፣ ፅቡቕ እዩ። መጀመርያ ግን ንሕና ብውሽጥና ንበገስ። ነቲ ሕድሪ ናይ ስውኣት ክውን ንግበሮ። ነዚ ጸላም ስርዓት ነልግሶ ባዕልና፣ ሓርነትና ባዕልና ንጓናጽፍ። እሳ እያ እታ ክሳይ ክብላ ዝደሊ። Thank you. 2016 ዓመተ ራህዋን ሰላምን ቅሳነትን ይግበረልና። ኣብ ሙሉእ ዓለም ዘለኻ ኣሜን። ኤርትራ ከዓ ክብል በዚ ኣጋጣሚ ይቐኒየለ። ንእሽቶ ፍርቂ ደቂቃ ኣፍቅደለይ፣ ናብ ትኽኢልካ። ንዓኻ እኮ እዩ ሕጂ ናትካ ተራ እዚኣ ሕጂ ዘድሕሪያ። ናተይ? ኦ፣ ኦኬ። ኦኬ። ብኣኻ ስለ ዝጀመርኩ፣ ሕጂ ኸዓ ደሓር ኤትማር መጽያ፣ ሕጂ ኸዓ ብኤትማር ዕጾ፣ ደሓር ናባኻ መጽእ። Thank you. Go ahead. Thank you. Thank you. ኢተማር ኣቕሪባቶ እንዲያ እቲ ለበዋን ምሕጽንታን ናብ ህዝቢ። ኩሉ ግዜ እቲ ቃንዛ ይቐንዝወና ኣሎ፣ እቲ ስቃይ የሳቕየና ኣሎ። ርሒቑ ክርሕቕ ኣይክእልን እቲ ኣብ ኤርትራ ዘሎ ሽግራት። ግን ብስቕታ ክፍታሕ ዝኽእል ነገራት የለን። ዓቕምና ብዘፍቅዶ ንእሽቶ ዝበሃል ነገር ከ የለን። ንእሽቶ ኣበርክቶ ዝበሃል ነገር የለን። ዝነዓቕ ኣበርክቶ ከኣ የለን። ስለ ዝኾነ፣ ኩላትና፣ እቲ ንኽእሎ ዓቕሚ ከነበርክት ኢና ንጽውዕ። ብኻልኣይ መንገዲ፣ እዚ ህዝባዊ ምልዓል ኤርትራውያን ንፍትሒ፣ ዋላ ኣብ ምስረታ ናይ ገለ 2 ዓመት ግዜ እውን እንተሕለፈ፣ ገና ውልዶ እዩ ዘሎ። ከም ሓንቲ መርከብ ኣብ ሓደ ማዕበል፣ ታሽም ትቐዝፍ ዘላ ወይ ከዓ ተንሳፍፍ ዘላ ዓይነት ጌርና እውን ክንሪኦ ንኽእል። ክትሪኦ ከለኻ፣ ኦኬ። ወዲእኻ ድያ? እቲ ኩነታት እንዳሓሸ ይኸይድ ኣሎ፣ እቲ ናይ ህዝቢ ተቐባልነት። ተቐባልነት ጽቡቕ እዩ፣ ግን ከኣ ተግባረ ስራሕ ከኣ ይድለ ኣሎ። ስለዚ እዛ ማዕበል እዚኣ ኣብቲ ወደባ ክትበጽሕ፣ እቲ ዝግብኦ ሽቶ ክትበጽሕ ናይ ነፍሲ ወከፍ ኣበርክቶ ትደላ። ናይ ምሁር፣ ዘይተማሃረ፣ ናይ ኩሉ ዜጋ ማለት እዩ። ናይ ኩሉ ዜጋ ኣበርክቶ ትደልላ። ካልእ እቲ ሰነድ ኣብ ከተማታት ይወርድ ኣሎ። ኩለን ከተማታት ኣብ ሰሜን ኣሜሪካ ግን ረኺበንኦ እየን ማለት ኣይኮነን። እሞ ነዚ ሰነድ እዚ ሓደ እተን በጺሑኩን ዘሎ ከተማታት እቲ ስራሕ ክጅመር ኣለዎ። ኣብ ከተማኽን ነቲ ሰነድ ኣጻፊፍክን ንዕኡ ከተግብር ዝኽእል ውክልና እውን ወይ ነቶም ዘለዉ ወካይል፣ ዝጸንሑ ወካይል ወይ ሓደሽቲ ወካይል ናይ ምምራጽ ኣገባብ፣ ክካየድ ይከኣል። ናይተን ኣባላት ዝኾና ማለት እዩ። ከተማታት ግን ነቲ ሰነድ ዘይረኸብኦ ክህልዋ ክእላ እየን። ወይ፣ ሰባት ማለት ኣገዳሲ ኣበርክቶ ኣብዚ ቃልሲ እዚ ዘለዎም ሰባት ነዚ ሰነድና ዘይረኸብዎ ክህልዉ ይኽእሉ እዮም። ስለዚ፣ ኢተማር ባዕላ ክትነግር እያ። ናተይ፣ ናይ ኢደይ 303-847-9130 እዩ። በዚ ደዊልኩም እንተ ደኣ ኣድራሻ ኢመይልኩምን፣ ኣድራሻኹም ሂብኩምና እቲ ሰነድ ክንሰደልኩም ንኽእል ኢና። ካልእ ተወሳኺ ሓበሬታ ተደሊኹም እውን ክንሰደልኩም ንኽእል ኢና። ናይ ኢተማር ስልኪ ክብኣ ከለኸ ክደግማ ስለ ዘይክእል ባዕለይ። ኢተማር ኣለኺ ዶ? ኣይስማዕኳን ኣለኹ። እወ፣ ቁጽሪ ስልኪ ኸ፣ ቁጽሪ ስልኪ ኸ። ኦ፣ ቁጽሪ ስልኪ፣ እወ፣ ቁጽሪ ስልኪ፣ 716-903-9720። ኦኬ። ስለዚ ደዊልኩም ወይ ቴክስት ኦኬ። ጌርኩም ክትሓቱና ትኽእሉ ኢኹም። ኣብ መወዳእታ፣ ናዝ ቅድሚ ምኻድና ደሓን፣ ሓንሳእ ቅድሚ ምኻድና ሓደ ሰብ ኣብዚ ኣሎ። ናይ ሓንቲ ደቂቕ ዕድል ክበካ እየ ኣቲኻ ዘለኻ። መን ክብል? ሓንቲ ደቂቕ እኽልቲ ኣይኮነትን። Well, I don't have enough time. You've been all day and we are finishing now. ያ ኣና፣ ብዙሕ ፈቲነ ክኣቱ ግን ኣይተኻእለን። Anyway፣ መብዛሕትኡ እስኻ እኮ ባዕልኻ ሓዲድካዮ። ኢሳቅ ግን ቁሩብ ኣብቲ፣ እቲ ህዝባዊ ምንቅስቃስ ገለ ዝበሃል ዘሎ፣ ኣነ እቲ ፍልልያቱ ምስ ንጋባእ ዳርጋ ኣይተራእየንን። ሓደ፣ ካልኣይ ድማ እቲ ንጋባእ ንባዕሉ ክግለጽ ከሎ በዓል ሚዛን ክገልጹ ከለዉ፣ ኣብ ሰሜን ኣሜሪካ ምትእኽኻባት ተጀሚሩ ከም ዝነበረ ገለ ሕጂ እቲ ናተይ ተረድኦ እንታይ ነይሩ ማለት እዩ። እዚ ናይ በዓል ጸጋይ፣ ብመጀመርያ ሰላም ጸጋይ፣ ሶሪ፣ ቅድም ከምኡ ክብል ነይሩኒ። ግን እቲ ናይ በዓል ጸጋይ ምትእኽኻብሲ ዋላ ኪዳነ ክገልጾ ከሎ፣ ናተይ ተረድኦ ክብል ክኸውን ይኽእል እየ። ክፋል ናይቲ ወይ ድማ ኣካል ናይቲ ንጋባእ ኮይኑ እዩ ዝረኣየኒ ነይሩ። ሕጂ ግን ሓደ ከም ዘይኮነ ዳርጋ ክግለጽ ጸኒሑ መስለኒ። ኦኬ። ጽቡቕ ኣሎ። ሕጂ ሲ እንታይ እዩ እዚ ሓድሽ ዓይነት ኣገባብ ቃልሲ ድዩ ዝመጽእ ዘሎ ዋላ እንታይ እዩ? ቁሩብ ንዝንግዕና ዘለና መድረኽ ዝበሃል ብኬንያ ተኣቢሉ፣ ብካናዳ ንኹን ብኻልእ እውን ንጋባእ። ሕጂ ከኣ እዚ ናይ በዓል ጸጋይ ከኣ ንሰምዖ ኣለና ማለት እዩ፣ ፍልይ ዝበለ እዩ። ቅድም ቅድም እዛ ካብ ታሕቲ ናብ ላዕሊ ትብል ገና ንዓይ ኣይተዋሕጠትለይን ኣላ። ካብ ላዕሊ ናብ ታሕቲ እዩ ዝመጽእ ዘሎ ኮይኑ ዝረኣየኒ ዘሎ። ምኽንያቱ ኣነ ጥርሙዝ ማይ ክሰድልካ እያ ትዋሕጠልካ ተደሊኻ። ኣነ እሳ ትገብር ኢኻ። ሶ፣ እዛ ካብ ታሕቲ ናብ ላዕሊ ትብል ገና ኦኬ። ምኽንያቱ ካብ ታሕቲ ናብ ላዕሊ ዝበሃል ህዝቢ ባዕሉ ተበጊሱ ባዕሉ ክለዓል ከሎ እዩ እምበሪ፣ ንዓ ተላዓል ኢልካ ክትለዓሎ ከለኻ ሲ ካብ ላዕሊ ናብ ታሕቲ ዝመጽእ ዘሎ እዚ ኮይኑ እዩ ንዓይ ዝረኣየኒ ዘሎ። ስለዚ፣ I don't know፣ ኦኬ፣ ወይ እታ ግዜ ኣኺላ እያ፣ ሓይላ። ወሃቦ፣ ኣኖ ግዜ የብልካን። ተወዲኡ እምበር እንታይ የብልካን ደኣ። ኦኬ፣ በል። ስለዚ፣ ካልኣይ ግዜ ተምጺኻ፣ ካልኣይ ግዜ ሓቶም። ካልእ ግዜ ክንሓቶም ተዘይኮይና፣ ሕጂ 46፣ ሓንሳእ ዕድል ሃቡና፣ ሓንሳእ እሞ፣ ሓንሳእ። Thank you. ኦኬ። ተረዲእኩም ተኾይኑ ዘሎ፣ ብሓደ ደቕ መልሲ ክትቦ ትኽእሉ ተኾይንኩም፣ ኣብዚ ኪዳነ ሓጎስ ቀሪቡ ክዛረብ ከሎ፣ ኣብዚ ከተቋዒመን ኣለዋ ክብልሃል ከሎ፣ ንሕናስ ኣካል ናይ ንጋባእ መሲሉና ነይሩ። ሕጂ ግን፣ ናይ በዓል መኒሽሙ ከዓ ዝተፈልየ እዩ። ስለዚ ስለምንታይ እዩ? ሓንቲ ኣምፅያ ዝነበርኩ ሕቶ ናይ መጥርነፋት እያ ክትመፅእ ኣቢላ ኣቢላ። Go ahead. እወ፣ ሓደ እቲ ዝተፈላለየ እዩ ክበሃል ከሎ፣ ፍልልያት በየናይ መዐቀኒ? ብርግጽ ንሕና ካብ 2013 ጀሚርና፣ 14 ጀሚርና ኣብ ምስረታ ጸኒሕና። እቲ ምስረታ ከዓ ካብ ታሕቲ ናብ ላዕሊ እዩ ኢልና። እዚ ሓውና ኖ ኣይኮነን ኢሉ። ኣነ ካብ ደንቨር ተወኪለ እየ መፅእ። ህዝቢ ደንቨር እዩ ንዓይ ዝውክለኒ። ንኢተማር ህዝቢ ባፈሎ እዩ ዝውክላ። ስለዚ ካብተን ከተማታት ቆይመን ዘለዋ ካብ ታሕቲ ተወኪልና ዝመፃና ኢና። ስለዚ ካብ ላዕሊ ንሕና ንኮሎራዶ ንዑ ተጠርነፉ ይኮንና ዘለና። ኣክቹዋሊ ኮሎራዶ ተጠርኒፉ ወካሊ እዩ ሰዲዱ። ካልኦት ተን 16 ከተማታት ከዓ ከምኡ ገይረን ወከልተን ልኢኸን እየን ተጠርኒፈን ዘለዋ። ስለዚ እዞም ወከልቲ እዚኦም ካብ ታሕቲ እምበር ካብ ላዕሊ ዝመፁ ኣይኮነን። ነተን ካልኦት ከተማታት ተጠርነፋ ተለዓዓልና ክንብል ከለና ከዓ በዚ መልክዕ እዚ፣ በዚ ኣገባብ እዚ ህዝቢ ዝፈልጦ ኣኼባ ኣብታ ከተማ ተኻይዱ እቲ ህዝቢ ወከልቱ ንክመርፅ ኢና ነተባብዕ ዘለና እምበር፣ ኣብዚ ከተማ እዚ ወካሊ ክንገብር ኢና እሞ በዚ ኣገባብ እዚ ኣንታ ህዝቢ ነዚ ወካሊ እዚ ሰሚዕኻ በዚ ተጠርነፍ ንብል የለናን። ስለዚ ሕጂ እውን ኣይተዋሓጠትልካን ክትከውን ትኽእል እያ፣ ግን ካብ ታሕቲ ናብ ላዕሊ እያ ኣገባብ ኣካይዳ። ሓደ። ክልተ፣ እታ ምስ፣ ጸጋይ ነጋሽ ግዜ ወዲእና ኢና። 3 ደቂቃ ሓሊፍና ኣለና ካብ ግዜና። I'm sorry፣ ግን ክውዳ ኣይወዳእኽዋን። እወ፣ ሞብለካሲ እዚ ብድሕረይ ዝመጽእ ሰብ ኣሎ፣ ጠጠው ኢሉ ዝጽበየኒ ናቱ ተራ ነዚ ሸው ካይድ። እወ፣ ሞታ ሕቶ ሞታ ስለዚ እያ መጽያ። ግን እታ ምስ ናይ ኪዳነ ሓጎስ እዩ ዝበላ እታ ንጋባእ ንሕና ዝተፈላለየ ኣይኮነን፣ ኣብ ሓደ ክጥመር ዘለዎ ኢልና ኢና ንኣምን። ዝተፈላለየ ከዓ ኣተሓሳስባን ኣካይዳን ኣይረኣናሉ። ክሳብ ሕጂ ብቐሊሉ ክጠራነፍ ዝኽእል ኢልና ኢና ንኣምን። የቐንየልና። ኦኬ። እምበኣር ናይ ሎሚ ምሸት መደብና ኣብዚ ንውግእ ንውድእ ንውግእ ከኣልና። ኣቶ ጸጋይ ነጋሽ፣ ወይዘሮ እትማር፣ ተስፋ ገብር ደጊምና እውን ከነምጻእኩም ኢና። ኣብ ግዜ ዝፈቐደሉ ግዜ፣ ዓወት ከኣ ንምነየልኩም። እቲ ዓወትኩም ዓወት ናይ ኩልና እዩ። ጽቡቕ ምሸት። ብጣዕሚ ነመስግን። ንዓኻ ንመሳርሕትኻ። ንዓኻ ንመስከረም፣ ኣለም። Thank you very much. እሞ መቸም ጡብ ኣዴኻ ድገም ዝበሃል ነገር ኣሎ። ምናልባት ናዛይ፣ ጡብ ኣዴና ድግመና። ኣሃ። ኦኬ። ኦራይት። ኦኬ፣ ባይ ባይ።